ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። እዚ 88.1 ድምፂ ኤርትራ ካብ ከተማ ሃሊፋክስ ዝመሓላለፍ ዘሎ ሬድዮ እዩ። ሙዚቃ ክሰምዑ ኣጸናሕኩም። ሓርበኛ እትብል ሃብቶም ዮሃንስ፣ ኪኪ ጸጋይ ሓቢሮም ገጸ በረከት ንሓርበኛታት ዘበርከትዋ ክትከውን እንከላ፣ በቲ ዝተገብረ ጻዕቲ እቶም ኣባላት ናይ ሓርበኛታት ስጋዕ ሕጂ ዓቢ ጻዕቲ ኣካይዱ ኣለዎ። ኣብ ዘዘለዎ ቦታ ኣብታ ቀዳመይቲ ሰሙን ናይ ኣውግስት ኸዓ ካልኣይ ዓመት ናይ ሓርበኛታት ከኽብሩ እዮም። ከምቲ እንሓስቦን እንኸዶን ንእምቶም ዝነበርና ክኸውን ኣይከኣለን። መብዛሕትና ነቲ ናይ ሓርበኛታት ግደ ብፈኩስ ብቐሊል ነገር ርኢና ኣብቲ ሓሸውየ ናይ ፖለቲካ ስለ እንኣቱ እዩ። ናይ ሓርበኛታት ግደ ካብ ፖለቲካ ተፋልዩ ዝረኣይ ኣይኮነን። እዚ ሕጂ ሃገር ኢልና ንሕበረሉ ዘለና፣ ንኾርዓሉ ዘለና መሬት ብደም ናይቶም ሓርበኛታት ስውኣትን ስንኩላትን ህልዋትን ከርተት ድብሉ ዘለውን ዝመጸት ምዃና ክግንዘብ ኣለዎ። መንግስቲ ኤርትራ ዘንጊዕዎ ድዩ ወይስ ብፍላጥ ስጋዕ ሕጂ መዓልቲ ሓርበኛታት ትበሃል ብዒላ ኣይትፈልጥን እያ? መንግስቲ ካብ ዘይገበሮ ኸዓ ንሕና እቶም ሓርበኛታት ናህና ግደ እዩ። ዝገበርናዮ ታሪክ ክስነድ፣ ዝሰራሕናዮ ተኣምር ንደቅናን ደቂ ደቅናን ክነፍልጥ፣ ብሬድዮ ጥራይ ዘይኮነ ኣብ ስደት ዘለና ክሳዕ ሓዲኡ ዝኸውን ኣብ first week of August ተኣኻኺብና ኣብ ዘዘለናዮ ቦታ ክንዘናጋዕን ክንዛረብን ታሪኽናን ደቅናን ደቂ ደቅናን ነንስናን ክንነግር ናህና ግደ ስለ ዝኾነ ዝሓለፈ ሰሙን ትማሊ ማለት እዩ ኣብ ዓዲ እንግሊዝ ናይ ሓርበኛታት ምእትኽኻብ ተገይሩ ነይሩ። እቲ ዝመጸና ወረ ተሃልዩ ካብ ናይ ዝሓለፈ ዓመት ብዝበለጸን ብዝደመቐን ከም ዝነበረ እዚ ፕሪፓሬሽን እዩ። ምቅርራቡ ዝመጽእ ዘሎ፣ first week of August ኸዓ ብዝዓበየ ክገብርዎ ምዃኖም ኣሚቶምልና። ብካናዳ ሸነኽ ኣብ ሎንዶን ኦንታሪዮ ገና ይሓተትኩን ዓሚ ናብኡ እየ ኣኼባ ገይረ ነይረ። ሕጂ እውን ክሓትት ክፍትን እየ። ኣነ ስለ ዝኸይድ ኣቐዲመ፣ ኣብ ጁን ገጸይ ኣብዚ ዋላ ኣብ ጁን ተኣኺብና ሓደ ፕሪፓሬሽን ክገብር ክጠልብ እየ። ካልኦት ሸነኻት ብዙሑን ይግበር ኣሎ በብወገኑ። ኣብ ቦስተን ይኹን ብሕልፊ ብሕልፊ ኣብ ካሊፎርኒያ ብፀዓት ናይ ሕድራይ ፍስሃ ሓርበኛ ፈዳይን ብዙሓት መንእሰያት ኣኪቡ፣ ብዛዕባ እዚ፣ ኣኼባታት ኣካይድ ከም ዘለውን ወሬታት ኣለና። ዝኾነ ኮይኑ ግን በብዘለናዮ ንጻዕር፣ ነዛ ሙዚቃ ብምቕራቡ፣ ሃብቶም ዮሃንስ፣ ደፋፊኣ ናብዚ ጉዳይ ዘብጽዓታ ኸዓ ኪኪ ጸጋይ፣ ምስጋና ነቕርብ። ቃልሲ ናይ ህዝቢ ኤርትራ ነዊሕን መሪርን ከም ዝነበረ ካብ ዓይኒ ኩልና ስውር ኣይኮነን። ካብ ቱርኪ ድዮም ጀሚሮም፣ ካብ ጢልያን ድዩ፣ ካብ እንግሊዝ ድዩ፣ ካብ ኢትዮጵያ ድዩ፣ ህዝቢ ኤርትራ ነታ መሬት ህይወቱ ኣሕሊፉላ እዩ። ኣብዚ ዘሎ ግዜ እዚ ዝስማዕ ዘሎ መድራታት ምስቲ ናይ ህዝቢ ኤርትራ ታሪኽ ዘይክይድ፣ ጢልያንስ ኣይገዝኣትናን፣ እንታይ ደኣ ብሽርት ምስ በዓል ሃፀ ዮሃንስ ተመሓሒዙ ህዝቢ ኤርትራ፣ 150 ዝኸውን ሽሕ ሰራዊት ናይ ጢልያን ተሰሊፉ ንኤርትራ ኣብ ልዕሊ ጢልያን፣ ንጢልያን ኣሕሊፉ ሂብዋ ዝብል መደር ዝስማዕ ኣሎ ካብቶም መራሕቲ ናይ ሃገራት። እዚ unfounded ዘይኮነ ሓሶት ቃላት እዩ ካብ ድምፂ ኤርትራ። ልክዕ እዩ፣ ከምተን ካልኦት ሃገራት ናይ ኣፍሪቃ፣ ጸላኢ መጺኡ ክገዝእ እንከሎ ብዙሓት ደቂ ዓዲ ዓሳክር ናይ ጸላኢ ከም ዝኾኑስ ፍሉጥ እዩ። እዚ ኸዓ ናይ ኢኮኖሚ፣ ናይ ቁጠባ ጉዳይ እዩ። ደቆም ክዕንግሉ ክሰርሑ ናይ ግድን እዩ። ገሊኦም ከዓ ብግፋ ብሓይሊ ወታደራት ይኾኑ ነይሩ እዮም። ናይ ኤርትራ ዝተፈለየ ካብቶም ካልኦት ሃገራት ኣይኮነን። ይኹን እምበር 150,000 ዝኾኑ ሰራዊት ዳ ይሰለፉ እምበር ክንዲ ዕፅፎም ዝኾኑ ኤርትራውያን ከዓ ኣብ ሰራየ፣ ኣብ ኣከለጉዛይ፣ ኣብ ሓማሴን፣ ኣብ ሰንሒት፣ ኣብ ሰምሃር፣ ኣብ ብኩሉ ቦታታት ከዓ ብረት ዓጢቖም ንጢልያን ዘባዳበድዎ ዝነበሩ ጀጋኑ ኤርትራውያን ከም ዝነበሩ ኣብ ታሪኽ ክስፈር ኣለዎ፣ ክፍለጥ ከ ኣለዎ። ነዚ ታሪኽ እዚ እንተዘኣ ዘይንፈልጥ ኮይና ኣብቲ ማርነት ናይ ኤርትራውን ክበጽሕ ንበቅዕ ኣይመስለንን። ርሑቕ ታሪኽ ናይ ህዝቢ ኤርትራ እንተ ደኣ ክንፈልጥ ንደሊ ኮይና ኣብ ፈቐዶ ገደማታት ኣብ መንደቕ ተወቒሩ ኣብ ብራና ተጻሒፉ ዝርከብ ታሪኽ ኣሎ። በዚ ሕጂ ንሕና መራሕቲ ኢና እሞ ንሕና ንፈልጥ ኢና፣ ተመራሚርናሉ ኢና እንዳበልካ ዘይኮነ ስርሕ ዘረባ ምዝራብ ግቡእ ኣይኮነን። ካብኡ ስዒቦም እውን ናይ ኢትዮጵያ መግዛእቲ መግዛእቲ ይኮነን ነይሩ። እዚ እውን ብሽርሒ ዝተሰርሐ ስራሓት እዩ። ንሕና ባዕልና ኢትዮጵያውያን ንኢትዮጵያ ኢድና ሂብናያ ዝብል ኣዘራርባ እውን ኣሎ። ዋ፣ እዚ እንተ ደኣ ኮይኑ እሞ እቲ 30 ዓመት ቃልሲ ደኣ እንታይ ኣምፅኦ ዝብል ሕቶ ክምለስ ግቡእ ነይሩ፣ ግን ኣይተመለሰን። ህዝቢ ኤርትራ ሃገሩ ዝኸብር፣ ሃገሩ ዝፈቲ፣ ኣሕዋቱ ዝፈቱ፣ ምእንቲ ሃገሩ ዝመውትን ዝስዋእን ዝተሰውአን ስለ ዝኾነ ታሪኽና ናህና ብገሊኦም ንሕና ተፈላሲፍናሉ ኢና ዝብሉ፣ ንኤርትራ ታሪኽ ብሓድሽ መልክዕ ንምቕራብ ምፍታን ጌጋ እዩ። ኤርትራ መዓት ፈለስፋታት ኣለዋ። ፈቆዶ ኩርናዓት፣ ፈቆዶ ፓልቶካት፣ ፈቆዶ እንዳ ሻሂ፣ ፈቆዶ ባራት ኣትዮም ብዛዕባ ኤርትራ ዝፈላስፉ መዓት ስኢና በዚሖም እኳ። ኤርትራ ዘድልያ ዘሎ መሪሕ እዩ። መርሕነት ኤርትራ ካብ ተፈላሲፍና ኢልካ ኣብ ፍልስፍና ምእታው ኣብቲ መርሕነት ዓይንኻ ርኢኻ ህዝቢ ኤርትራ ኣብ ምንታይ ጸገም ወዲቑ ከም ዘሎ፣ እቲ ቃልሲ ትርጉም እንታይ ከም ዝኾነ፣ እቲ ሓርነት ዝበሃል እንታይ ምዃኑ ናብኡታት ገጽኩም ተተማዕዱ መሓሸ ነይሩ ይብል። የቐንየለይ። እዚ ናዝ የማነ ካብ ድምፂ ኤርትራ ኣብ ካናዳ፣ ሃሊፋክስ ካናዳ ዝርከብ ሬድዮ እዩ። ንኹሎም ኣመንቲ ምስልምና ሎሚ ካልኣይ መዓልቲ ረመዳን ስለ ዝኾነ ብሽመይን ብሽም ሰማዕተይን ረመዳን ኣልሙባረክ ይብል። ናይ ሎሚ ምሸት ጋሻና ንረብዓይ ግዚኡ ነቕርቦ ዘለና ሓርበኛ ሳልሓዲን ዓብደላ እዩ። ሓርበኛ ሳልሓዲን ካብ ተመክሮኡ ዝወዓሎን ዝረኣዮን ኣብ መፋርቆ ስሳታት ኣትሒዙ ተሪኹልና። ሎሚ ኸዓ ካብ ዝሓለፈ ሰሙን ዘይወዳእናዮ ሕቶታት ክትረኸልና እዩ። መጻኢ ሰንበት ሎሚ ክንውድኦ ንኽእል ኣይመስለንን፣ ግን መጻኢ ሰንበት ከምቲ ልሙድ ነጻ ማይክሮፎን ኮይኑ ናተይ ሕቶ ዘይብሉ ሓው ሳልሓዲን ዓብደላ ካብ ሰማዕቲ ን3 ሰዓት ዝኣክል ሕቶን ርእይቶን ክቕበል ክንሓቶ ኢና። እንተ ደኣ ግዚኡ ምቹእ ኮይኑ ብናይ ረመዳን ምኽንያት ዘይጽግሞ እንተኾይኑ፣ ሕቶታትኩም ብኹሉ ሽዑ፣ ብስነ ስርዓት ክትሓቱ ንመባጻዕ። ሕቶን ርእይቶን ከምቲ ልሙድ ብስልኪ 902-494-2487፣ 902-494-2487 መደወሊ ክኸውን ከሎ፣ ብመርበብ ኢንተርነት ከኣ፣ በቲ ለይትን መዓልትን ሃገራዊ ግደ ንምፍጻም ኣብ ጎድኒ ድምፂ ኤርትራ ተሰሊፉ ዘቃልሕ ዘሎ ዮሃንስ ጸጋይ ስኒት.com ጌርካ ምስማዕ ይከኣል። ንብዙሓት ሰባት ከም ዝዛረብ እቶም ሓገዝ ንስኒት.com ንብዙሓት እውን ደዊልኩምለይ ብቴሌፎን እውን ነጊረኩም እየ። ኣብ ስኒት.com ኣቲኹም ሓገዝ ንድምፂ ኤርትራ ክትህቡ ኮይንኩም ኣብ ሰዓት እዚ ሓገዝ ንስኒትና.com ክኸውን ስለ ዝግባእ፣ ስኒትና.com ኣብቲ ዌብሳይት ሆም ፔጅ ምስ ኣተኹም፣ ዶኔሽን ኦር ዶኔት ዝብል ኣሎ። ኣብኡ ዝዓቕምኹም እንተ ደኣ ዶኔት ጌርኩም ዳርጋ ንድምፂ ኤርትራ ትሕግዝዎ ከም ዘለኩም ምዃኑ በዚ ክሕብር ይኽእል። ሓው ሳልሕ ከመይ ትቐኒ? ሳልሕ ዲን ኣለኻ ዶ? ሳልሕ ዲን ዓብደላ ከይጀመርና ወፂኻ ኢኻ መስለኒ። ሳልሕ ዲን፣ ኦልራይት። ኣልኣሚን ዓብደለጢፍ ብቋንቋ ትግረ ገይሩ ብትግርኛ ትርጉም እንታይ ይብል? ክፉእኺ ኣይደልን ወላ እንተረሓቕኪ፣ ካባይ እንተረሓቕኪ፣ ካባይ ተተፈለኺ ክፉእ ክትረኽብስ ኣይደልን እየ። ንስኺ እንታይ ጌርኪ? ዕድለይ ደኣ ኸሊእኒ እምበር ንስኺ እንታይ ጌርኪ? ናይ ዕድል ጉዳይ ደኣ እምበር ንስኺ ዝበደልክኒ የብልክን። ስለዚ ካባይ እውን እንተረሓቕኪ ክፉእ ክትረኽበኪስ ኣይፈቱን እየ። እኪትኪ ሓዘ ይብል ብትግረ። ክፉእኺ ኣይደልን እናበለ ጃብር ማሕሙድ ዝደረሰሉ ገይሩ ኣልኣሚን ዓብደለጢፍ ከፃወተልና። الدنيا سماها سماها وحق ثمن حرج. الدنيا سماها انت، سماها انت، وحق ثمن حرج. لا ما ثمن لركبة، لا ما ثمن لركبة، بالقنبر وبسو. يا حميتيني من ما ترينيني، يا حميتيني من ما ترينيني، انت موديكي، موديكي، قنبرين بديكي. ኦኬ፣ ሳልሕ ዲን ሰምዓኒ ኣለኻ ሕጂ? እወ፣ ሰማዕካ ኣለኹ። ኦልራይት። መጀመርያ ረመዳን ኣልሙባረክ። ስታት ኣይሰማዕካዮን መስለኒ ኩሉ። الله يبارك فيك. ሸክረን። ብዛዕባ ሓርበኛታት ሙዚቃታት ትሰምዓ ኣለኻ። ብዙሕ ግዜ መኽፈቲን መዕፀውን ንዓ ንገብራ ኣለና። ትሰምዓ ዘለኻ ሓቀይ እታ ሙዚቃ? እወ፣ ይሰምዓ ኣለኹ፣ ይሰምዓ እየ። ንምስማዕ ጥራይ ዘይኮነ፣ ንሕና ኸዓ እቶም ሃገራት ኣዕራብ ዘለኹም፣ ብኣፓን በዓል ንስኻ ከም በዓል ዓሊ ዓንተር፣ ብሕልፊ ዓሊ ዓንተር ኣብቲ ከባቢ ናይ ብዙሓት ሰባት ዝርከብ ሲ፣ ኣብ መጀመርያ ሰሙን ናይ ኣውገስት መዓልቲ ሓርበኛታት ንኽብዕል በብወገኑ ኮይንና ንዕድም ኣለና። ብኣኻትኩም ሸነኹም ከምኡ ዝኣመሰለ ተግባራት ተትገብሩ ክንደይ ጽቡቕ ነይሩ እየ ዝብል። እሞ እዚ ኣብ ግምት ንኽተእትዎ። ዝገርም ጽቡቕ፣ ብሓቂ ጽቡቕቲ ሓበሬታ እዚኣ። ክንዘራረበላ ኢና ምስ ብጾትና። እንታይ ክግበር ከም ዘለዎ። ብሓቂ ጽቡቕ ሓበሬታ እዚኣ። ኦራይት፣ እምበኣር ኣብቲ ጉዳይና ክንኣቱ። እሺ፣ ሕራይ። ዝሓለፈ ሰሙን ኣብ ናይ ሓርበኛ ዓብደላ እድሪስ ኢና በጺሕና ነርና። ከም ኣዘራርባኻ እቲ ብዓብደላ፣ ከም ወገናዊ፣ ሃይማኖታዊ፣ ኣድሓርሓሪ ቃላት፣ ኣብ ልዕሊ ዓብደላ ዝተሰንዘረ ቦታ የብሉን፣ ሓቂ ኣዘራርባ ኣይኮነን ዝብል መልሲ ኢኻ ሂብካ ነርካ። ሓው ሰላሕዲን ኣብ ሓደ እዋን ቦጦሊንታት ሓይልታት ብረት ሃቡና፣ ብሕልፊ ከቢድ ብረት ጸላኢ በቲ ሓደ ወገን ከኣ ሻዕብያ ጽና ስለ ዘለዉ ብረት የድልየና እዩ ዝብል ኣብቲ ናይ ወታደራዊ ሓላፊ ዓብደላ እድሪስ ብሕልፊ እተን ኣብ ሳሕል ዝነበራ መስ ኣቕረባ መልሲ ዝረኸብኦ ንሕና ብረት የብልናን፣ በቲ ዘለኩም ብረት ተቓለሱ ዝብል እዩ ነይሩ። ይኹን እምበር ኣብ መንጎ እቲ ስርሒት ናይ ወያነን ሻዕብያን ሓቢርካ ንጀብሃ ምህራም ዓቢ ሽግር ስለ ዘምጽአ ናይ ጀብሃ ወታደራት፣ ኣሜን፣ ተጋደልቲ ንድሕሪት ከነንሳሕብ ኢና ዝብል ሓበሬታ እንተሰደዱ፣ ንድሕሪት ከይተንሳሕቡ ኣብኡ ዝተኸዘነ ብረት ኣሎ፣ ነቲ ብረት ገዲፍኩሞ ንድሕሪት ከይትምለሱ ብዝተኻእለኩም መጠን ነቲ ብረት ኣውጽኦ ዝብል መልሲ ካብ ዓብደላ እድሪስ ይመጽእዎም። ካብ ተመክሮኻን ኣፍልጦኻን ኣብቲ ግዜ እቲ ብረት የለን ክበሃል ጸኒሑ፣ እንደገና ተመሊሱ ኣብ ሳሕል ተኸዚኑ ዝጸንሐ ብረት ኣፍልጦ ሃልዩካ ስለምንታይ፣ ንምንታይ ተሓስበ እዩ ነይሩ? እዎ። እሺ፣ ኣነ፣ ቀዳማይ ነገር እዚ፣ ንመጀመርታ ግዜ ዝሰምዖ ዘለኹ ብረት ኣብ ሳሕል ተኸዚኑ ኣሎ ዝበሃል ነገር ንመጀመርታ ግዜ ዝሰምዕ ኣለኹ። ሓቂ ሓሰት እዩ ክብል ኣይክእልን እዩ። ግን እንታይ እዩ ዝፈልጥ ኣነ፣ ሰንትራል ስቶር ናይ ተጋድሎ ሓርነት ኤርትራ ብብረት፣ እቲ ቀንዲ ሰንትራል ስቶር በዚ ወገን ርብዳታት ገለ እዩ ነይሩ። ትሕቲ ምድሪ ተኳዒቱ፣ ወይለ እቲ ቦታታት ብኡ እዩ ነይሩ። እቶም ኩሎም እቶም ናይ ሓለፍቲ ናይ መኽዘናት፣ እቶም ሲነር ሓለፍቲ ዝነበሩ ኣብቲ ኤርያ እዮም ነይሮም። ግን እዚ ክኸውን እንከሎ ኣሎ፣ ኣድላይ ግዜታት ኮይኑ እንከሎ ብህጹጽ ከድሊ እንከሎ፣ ከምዚ ንኣብነት ጠያይቲ፣ ቦምባታት፣ ናይ ሃውን፣ ቦምብስ፣ እዚ ዝኣመሰለ ነገራት ኣብቲ ኤርያ ሓይልታት ዘሎ ኣብኡታት ንኣብነት ንኣሽቱ መኻዝን ይግበር ነይሩ። እዚ እቲ ኣነ ፍልጠት ዘለኒ። ንኣብነት ኣብቲ ብርጌድ 19 ኣነ ኣብ ዝነበርኩሉ ግዜ ናይቲ ብርጌድና ስቶር ቅድሚ ሕጂ ሓደ ብጻይና ኣልዒልዎ ነይሩ፣ ንረመዳን ሙሳ፣ ስዉእ ረመዳን ሙሳ ኣልዒልዎ ነይሩ። ንሱ ሓላፊ ናይታ ስቶር ነይሩ። ኣብቲ ስቶር እንታይ ከም ዘሎ ኣነ ይፈልጥ እየ፣ ሊስት መጺኡኒ። ካልእ ዝመጽእ እዚ ሊስት እዚ ካብቲ ሰንትራል መኻዝን ናይ ብረት፣ ካብቲ ወገን ርዳታት ዘሎ፣ ካብኡ መጺኡ ኣብኡ ይኽዘን። ኣብ ኣድላዪ ግዜ ሕጽረት እንተ ደኣ ኣልዩ ኮይኑ፣ ኣብ ናይ ጠያይትን ናይ ቦምብስን ናይ ገለን እዚ፣ ብትእዛዝ በቲ ወረቐት ናተይ ይኸዶም ይመጾም ማለት እዩ፣ ካብቲ ናትና ኤርያ። ግን እንተ ብዛዕባ ናይ ሳሕል ብቐዳምነት ሓደ ዓቢ፣ ዓቢ፣ ዓቢ ጌጋ ኣብ ጀብሃ ዝተገበረ እንታይ እዩ? ሳሕልሲ ገዲፎማ ንኽወጹ ክልተ ብርጌዳት ኣብኡ ገዲፎም፣ እቲ ካልእ ሓይልታት ኩሉ ፋሕ ዝበለ ሓይልታት እዩ ነይሩ። እዚ እቲ ዓቢ ጌጋ ዝነበረ እዩ። ግን እንታይ ዓይነት ስቶር ነይሩ እኮ ኣነ ክፈልጥ ኣይክእልን። እቲ ስቶር እቲ ናይ ክልተ ብርጌድ ድዩ ነይሩስ ወይስ፣ ንሓበሬታ መታን ጀነራል መብርሂ ኣይፈልጥን። መታን ክኾነካ፣ እዚ እወ። ብረታት እዚ እታ መርሕነት እውን እታ ፈጻማ ሽማግለ እውን ትፈልጦ ኣይነበረትን። ዓብደላ እድሪስ ጥራይ ዝፈልጦ ነይሩ፣ ንሱን መሳርሕቱን። ኣብቲ ግዜ እቲ ካበይ ዝመጸ ብረት እዩ እዚ ምስ ተባህለ፣ ዓብደላ እድሪስ ዝሃቦ መልሲ፣ ንዓና ንሻዕብያን ዝሃቡና ብረት እዩ ነይሩ፣ ንግዚኡ ናብዚ ኸዚንናዮ ነይርና ዝብል መልሲ ሂቡ። እቲ ብረት ከኣ መዓት ተጋደልቲ ተሰዊኦምሉ እዮም። ገሊኦም ተሰኪሞሞ ኸዱ፣ ገሊኦም ኣብ መንጎ ኣርኪቦም ቀትልዎም፣ ገሊኦም ዛሕዛሕ ኢሉ ዳርጋ ኣብ ቁም ነገር ከይወዓለ ፋሕ ኢሉ ዘይትፈልጣ እንተኾይንካ ግን ደሓን ናይ ግድን ፍለጣ ክንብለካ ኣይንኽእልን ኢና። ኖ፣ እዚ ይፈልጥ እየ፣ ግን ኣነ ሓንቲ ነገር ክፈልጥ ዝኽእል፣ ሓንቲ ነገር ግዜ ደኣ የለን ደኣ እምበር፣ እቲ ሓላፊ ናይቲ ሰንትራል መኻዚን ኣብ ናይ ጀብሃ ኣብዚ ዓዲ ምሳና ኣሎ፣ ጅዳ። ኢድሪስ ቁሬሽ ይበሃል። ንሱ ክመሓብረና ነይሩ። ተሰምዓና ተልዩ ተዝኣቱ ጽቡቕ ነይሩ። ግን ኣነ ሰምዓና እንተሃልዩ። ክኣቱ ይኽእልን፣ ምኽንያቱ መስኪና፣ ኣነ እውን ከም ብጽሑፍ ክሰደልካ ይኽእል እየ። ብኢሜይል ገይረ ክሰደልካ ይኽእል ኣብዚ ክልተ ሰለስተ መዓልቲ። ኦኬ። ምኽንያቱ ንሱ ካብ ገዛ ይወጽእ መስኪና፣ ዓይንቱ ጠጠው ስለ ዝበለ። ሓደ ጉዳይ ኣሎ። ስቲል ምስ ዓብደላ እድሪስ ኢና ዘለና። እወ። ገለ ገለ ሰባት ከም ዝብልዎ ኣብ መንጎ ስዉእ ሓርበኛ መልኣከ ተኽለን ኣብ መንጎ ስዉእ ሓርበኛ ዓብደላ እድሪስን ደይምስምማዕ ነይሩ። ካብ ዝተበግሶ እቶም ንሓርበኛ ስዉእ መልኣከ ተኽለ ዝቐተሉ ብትእዛዝ ናይ ዓብደላ እድሪስ ዝብል ወረ ኣሎ። ብዛዕባ እዚ ከ እንታይ ርእይቶ ኣለካ? ወል፣ ኣነ ኣብቲ ግዜ እቲ ኣብኡ እየ ነይረ፣ ኣብ ራሳ እየ ነይረ። ካብቶም ካድርስ ናይ ዓብደላ እድሪስ ዝኣሰሮም ካብኦም ሓደ ነይረ ክትፈልጥ። ኦኬ። ሕጂ ንሕና ኣብ ጎልጎል ናይ ትራሳይ ክትዕ ነይሩ፣ ኩሉ ግዜ ክትዕ ይካየድ ነይሩ። እቲ ክትዕ እንታይ ነይሩ? ዝመጽእ ዘሎ፣ ከመይ ጌርና፣ ኩነታት ከመይ ጌርና ንገጥሞ፣ ሪኦርጋናይዜሽን ናይ ጀብሃ ከመይ ገይሩ ክኸውን ኣሎ፣ ኣኼባ መዓስ ክግበር፣ ኣብዚታት እቲ ክትዕ ነይሩ። ምኽንያቱ መብዛሕትኡ ሰራዊት ናትና በዚ ወገን ታህዳይን ኮረኮንን እዮም ነይሮም። እዚኦም ኣኼባ፣ ቅድሚ ኣኼባ እዞም ሰባት እዚኣቶም ካብኦም ሓይልታት መጺኦም ክካፈልሉ ዝበሃል ክትዕ እውን ይካየድ ነይሩ። ሕጂ ኮፍ ኢልና እናተኻታዕና እንከለና ኦሎ ፈሳደን ኳሕኳሕ ሰሚዕና። ሰንቢድና እንታይ እዩ ዝዓይንና? ትስእ ምስ በልና እንታይ ክንብል? መጺኦም ኣኽቢብ ኣቢሎምና፣ ኣኽቢብ ኣቢሎምና፣ ብረት ዘሎ፣ ሽጉጥ ዘሎ ኩሉ የውርድ ኢሎም። ኣነ ሽጉጥ ኣይነበረንን፣ ሽጉጥ ምስ ሓደ ብጻየ ነይራ፣ ኣብኡ ምሳና ነይሩ፣ ኣብኡ ውሪድዋ፣ ኩላትና እቲ ዘዘለዎም ኣውሪዶም ማለት እዩ። መን እዮም እቶም ዝኽብቡና ዘለዉ? እቶም ብጾትና እዮም። በዓል ማሕሙድ ሓሰብ፣ ስዉእ ማሕሙድ ሓሰብ፣ በዓል ስዉእ እድሪስ ሃንገላ፣ በዓል እድሪስ ዓሊ ዝበሃሉ፣ ኣልሙሂም፣ ኩሎም እዚኣቶም እዮም። ኣነ ኣብቲ ግዜ እቲ ደስ ዘይበለኒ ሃዋሁ ነይሩ። እንታይ እቲ ደስ ዘይብለኒ ዝነበረ ሃዋሁ? ናብ ኣሕመድ ሰላም ክብሎ ከይደ ነይረ፣ ስዉእ ኣሕመድ ናስር። ስዉእ ኣሕመድ ናስር ሰላም ክብሎ ምስ ዝኸይድ፣ ንበይኑ ጸኒሑኒ፣ ከባቢኡ ሰብ ዘየለ። ሕጂ ንሓደ ይጽውዕ ነይሩ፣ ከምዚ ንኣብነት፣ ሻሂ የለን ድዩ፣ ማይ የለን ድዩ፣ ከምዚታት ክብሎ ሰሚዐ። ሓቂ ደስ ኣይበለኒ እቲ ኩነታት ነው። ሕጂ ተመሊሰ ምስ ሓደ ብጻይ ይዕልል፣ ኣነ ከምዝን ከምዝን ርኢ እንታይ እዩ ዝግበር ዘሎ? እቲ ኩነታት ጥዑይ የለን ይብለኒ እቲ ሰብ እቲ። ደሓር እዚ ኳሕኳሕ ተሰሚዑ፣ ንዓና ኣብ ቤት ማእሰርቲ እትዮምና፣ ንኣሕመድ በይኑ ቤት ማእሰርቲ እትዮሞ፣ ንሰምዕ ኣለና ኣብኡ እንከለና፣ መልኣከ ቀቲሎሞ። ሓደ ኸዓ ፍስሃይ ዝበሃል ነይሩ፣ መራሕ ማኪና ናይ ስዉእ ስዒድ ሳልሕ ከኣ፣ ንሱ ሰንቢዱ ተሲኡ ናብ ማኪና እናጎየ እንከሎ ኣብኡ ተቐቲሉ። ስለዚ ኣነ ሓንቲ ነገር ክብል ዝኽእል፣ ኢንተንሽናሊ እዩ ተገይሩ እየ በሃላይ እየ። መን እዩ ገይርዎ ብዘይገድስ፣ መን እዩ ገይርዎ ስለምንታይ ደሓር ዝዝረበሉ ነገራት፣ ሰብ ሞይታ እያ፣ ዝሞተት ሰብ ክትሕቶን ከተብልን ኣይትኽእልን ኢኻ። ግን እዚ ኢንተንሽናሊ ዝተገበረ እዩ። ግን ኣብ መንጎ ዓብደላ እድሪስን ስዉእ መልኣከ ተኽለን ኣብ መንጎኦም እንታይ ሽግር ነይሩ እንተ ደኣ ኢልካኒ፣ ኣነ እዚ ሽግር እዚ ኣሎ ነይሩ ክብል ኣይኽእልን እዩ። ምኽንያቱ ኣብኡ ንመጽእ ነበርና ንሕና ኣብቲ ኤርያ እቲ። ምኽንያቱ ቴንሽን ነይሩ፣ ብርቱዕ ቴንሽን። ስለዚ እዚታት ክፈልጦ ዝኽእሉ፣ ኣነ ብሓጺሩ ክነግረካ ይኽእል እየ። ኣለዉ፣ ብኣሜሪካ ኣለዉ፣ ንኣብነት በዓል ዮሃንስ ዘርኣማርያም፣ ምስ ዓብደላ ዝነበረ ሽዑ ግዜ፣ ኣብቲ ግዜ እቲ። ክሳብ ሕጂ ብዙሓት ከኣ ሞይቶም ደኣ እምበር ኣስማቶም መግለጽኮም ነይረ። ግን እንታይ እቲ ሽግር ኣብ መንጎኦም ዝነበረ? ብእውነት ኣነ እዚ ዓይነት ሽግር ነይሩ ክብል ኣይክእልን እየ። ግን ዘይምስምማዕ ከም ዝነበረ ይፈልጥ እየ። ሓር ኩሎም ናይ ኤልፒ መንበር እዮም ነይሮም። ሓታ ዓብደላ ናይ ኤልፒ መንበር እዩ ነይሩ። ንክትፈልጥ። እወ። እዚ ሽግር ነቲ ዘተሓሳስበካ። ምኽንያቱ ኩሉ እቲ ዌል ኦርጋናይዝድ ዝኾነ ፓርቲ ከም ዘይነበረ ኢኻ ትፈልጥ። ኣንዲስፕሊንድ ፓርቲ ከም ዝነበረ ኢኻ ትፈልጥ። ዝሕብረካ። ከምቲ ብወረ ወይ ንመልኣከ ቀቲሎሞ ሰሚዕና ዝበልካ፣ እቶም ቀተልቲ ከ ተታሕዙ ዶ መስለካ? ተረኺቦም ዶ? ተታሒዞም ዶ? መን እዮም? እቶም ቀተልቲ ናይ እቶም ቀተልቲ? እቶም ቀተልቲ ደኣ ኣብኡ ዝነበረ፣ ካብቲ ኣብኡ ዝነበረ ሰራዊት እዩ። እቶም ገለ ክልተ ሓይሊ ነይራ ኣብኡ፣ ክልተ ሓይሊ ዘይኮነስ ክልተ ጋንታ ነይራ። ሓደ ብስምኦን ትበሃል ትካየድ ነይራ፣ ካብዞም ናይ ሓንቲ ኤርክራፍት ኣብ ሱርያ ተማሂሮም ዝመጹ፣ ተሰዊኡ ከማን ንሱ። ሓንቲ ናቱ ጋንታ ነይራ፣ እታ ሓንቲ ናይ መን ጋንታ ኣይዝክረንን፣ ካብኦም ዘዋጽእዎም እዮም። ኣብ ፍርዲ ቀሪቡ ወይ ኣብ ጸጥታ ዝቐረበ ግን የለን። የለን፣ ካብኡ ምኽንያቱ፣ ዓብደላ በይኑ፣ እቲ ካልእ ዝተረፈ በይኑ ፋሕፋሕ ኢልና ኢና፣ ኖ? ካብቶም ኣብኡ ምምጻእና እና ኣብ፣ እ? ኣረ፣ ቀጽል ደሓን። እወ፣ ኣብኡ ምምጻእና ኣብቲ ራሻይ ዝበሃል ቦታ፣ እዚ ከምዚ ዓይነት ክጋጠመና እዩ ዝበሃል ጥርጣረ ነይሩ እንተዝኸውን ሰብ ኣይምኸደት ነይራ፣ ኣይምኸዱን ነይራ። ምኽንያቱ እቲ ሓይሊ ዘሎ፣ እቲ ብረት ዘሎ፣ ኣብ መን ከም ዘሎ እቲ ብረትን እቲ ሓይልን ፍሉጥ እዩ ነይሩ። እሱ ዓብደላ ድሪስ እዩ ነይሩ። ምስኡ ኸዓ በዓል ሳሊሓ እዩ ነይሮም። ብዙሓት እዮም ነይሮም ምስኡ። በዓል ዮሃንስ ዘርአማርያም ነይሮም። ኮታ በዓል ማሕሙድ ሓሰብ ነይሮም፣ በዓል ሓምድ ማሕሙድ፣ ማሕሙድ ትምሳሕ፣ እዞም ኩሎም እቶም ናይ ኣርካን ዝነበሩ ነይሮም። ሑሴን ኸሊፋ፣ እዞም እዮም ነይሮም፣ በዓል ሑሴን ኸሊፋ፣ እዞም እዮም ነይሮም። ሕጂ እቲ ኣነ ክፍል እንተ ደኣ ተባዓት ኮይኖም፣ እቶም ዝገለጽኮም ሰባት ተባዓት እንተ ደኣ ኮይኖም፣ ወጺኦም ተዝዛረቡ ብጣዕሚ ጽቡቕ ነይሩ። ኣብ ኣሜሪካ ዘሎ ንኣብነት ከም ዝበልኩኻ ዮሃንስ ዘርአማርያም ኣሎ። ተባዕ ኮይኑ ክገልጽ ኣሎ፣ ክወጽእ ኣሎ ብሬድዮ። ናው፣ ካብ ተመክሮኻ፣ ንኢሳያስ ኣፈወርቂ ርኢኻ ኢኻ፣ ንዓብደላ እድሪስ እውን ብጎል ርኢኻ ኢኻ፣ ብሓንሳእ ሰሪሕኩም ኢኹም። ኤርትራ ነጻ ወጺኣ ነይራ እንተትኸውን፣ ኣብቲ ግዜ እቲ ሓርበኛ ኢሳያስ ኣፈወርቅን ሓርበኛ ዓብደላ እድሪስን ብሓንሳእ ክሰርሑ ዝኽእሉ ዶ ይመስለካ? ምሰርሑ ዶ ነይሮም? ኣይምኸኣሉን ነይሮም። ኣይምኸኣሉን። ስለምንታይ? ምኽንያቱ ነናቶም ጠባይ ኣለዎም። ነናቶም ጠባያት ኣለዎም። ዘየራኽብ ጠባያት ኣለዎም። ከምቲ ዝበልኩኻ ኢሳያስ ገሊጽና ኢና ቅድም፣ ካልኣይ ግዜ ንገልጾ ኣብነት የብልና። ዓብደላ እድሪስ ናቱ ጠባዩ እንታይ እዩ? ክእዘዝ ኣይደልን እዩ። እዚ እቲ ሓቂ እዩ። ተባዕ እዩ። ወተሃደራውነት ጽቡቕ ገይሩ ኣጽኒዕዎ፣ ጽሩይ ወተሃደራዊ ተኣሽሙ ዘሎ መንፈስ ዘሎ እዩ። ግን፣ ዘይኣምነሎም ሰባት ንሶም ክመርሑ ሲ ኣይቅበልን እዩ። በለድሪስ ትሕቲ ብዙሓት ነይሩ እዩ። ትሕቲ ብዙሓት ናይ መርሕነት ከይዱ እዩ ኣብ ጀብሃ፣ ኣብ ተጋድሎ ሓርነት ኤርትራ፣ ኣብ ትሕቲ መሓመድ ኣሕመድ ዓብዱ፣ ኣብ ሰውራዊ ትባቶ ድሕሪ ሃገራዊ ጉባኤ ኩሉ ግዜ ናይ ወተሃደራዊ ቤት ጽሕፈት ሓላፊ ንዕኡ ዝእዝዙ ኣካላት ነይሮም። እዚኦም እንታይ እዩ እቲ ናይ ዓብደላ እድሪስ? ዓብደላ እድሪስ ሓደ ከም በዓል ኢሳያስ ዝኣመሰለ ሰባት ክመርሑ ኣይቕበልን እዩ። ኣይቕበልን እዩ ጭራሽ። ኣይምተቐበለን ነይሩ። ዘን እዚ ኣቐዲምኩም ትፈልጥዎ ነይርኩም እንተ ደኣ ኾንኩም፣ እሞ ዓብደላ እድሪስ was a powerful ልዕሊ ኣቦ ወንበር እዩ ናቱ ሓይሊ ነይሩ። ስለምንታይ ደኣ እሞ ስምረት እንዳተባህለ ንሰብ ከርተት ተብልዎ ዝነበርኩም። ተላዞም ክልተ ሰባት እዚኣቶም መራሕን ተመራሕን ኮይኖም ክሰርሑ ዘይክእሉ ኮይኖም ናይ ስምረት ጭርሖ እንታይ ትርጉሙ ብሸነኽ ጀብሃ? ኣብ መንጎ ኢሳያስን ዓብደላን፣ ኢሳያስን ዓብደላን ማለት ከ? ወ፣ እዚኦም እቶም ክልተ ዓበይቲ ፊገራት እዮም። እዚኦም እንተ ደኣ ክሰርሑ ዘይክእሉ ኮይኖም፣ ብሓንሳእ ሓቢሮም ዘይስእሉ እንተ ደኣ ኮይኖም፣ እዋ። እዋ፣ ምስ መን ኢና ስምረት ንብል ነርና? ንምንታይ እዩ ጀብሃ ስምረት እንዳበለት ዕንክሊል ትብል ዝነበረት? እወ፣ ሓንቲ ነገር ኣላ። ኣብቲ ግዜ እቲ ጭርሖ ክለዓል እንከሎ፣ እቲ ጭርሖ ካብ ሃገራዊ ጉባኤ ዝወፀ ጭርሖ እዩ። እቲ ጭርሖ፣ ናይ ውድብ መትከል እዩ ነይሩ። ካብቲ መትከል ናይ ውድብ ተበጊሳ ሰብ ትንቀሳቐስ ነይራ። ኣብቲ ግዜ እዚ ዓብደላ እድሪስ ንገዛእ ነብሱ በቲ መትከል እቲ ተዓዚዙ፣ በቲ መትከል እቲ ተመሪሑ ምእንቲ ስምረት እውን ይቃለስ ነይሩ። ግን ኢሳያስ ካልእ ጉዳይ እዩ። መትከሉ እንታይ እዩ? ቅድሚ ሕጂ ተዛሪብና ኢና። ኣነ ኣብ መንጎ ዓብደላ እድሪስን ኢሳያስን ብሓንሳእ ኣይምኸዱን ዘበለ እንታይ እዩ? ኢሳያስ ከምቲ ዝበልኩኻ መራሒ ክኸውን ዝደሊ ሰብ እዩ። ዓብደላ እድሪስ ንኢሳያስ ስለ ዝፈልጦ ትሕቲ ኢሳያስ ጨሪሱ ኣይመሰረሐን ነይሩ በሃላይ። እዚ እንታይ ማለት እዩ? ሃገራዊ ስምረት፣ ጸሊኡ ዘይኮነሲ እቲ ኣገባብ ኣሰራርሓ ኣብ ሓደ ዓወት ዘብጽሕ ስለ ዘይኮነ ኣይመተቐበሎን ነይሩ። ምኽንያቱ፣ ብትብዓት ዝኸይድ ሰብ እዩ፣ ኢን ጀነራል፣ ብሓቂ ክብለካ። እቲ ብጀካ እቲ ጉድለታቱን ብጀካ እቲ ጌጋታትን ዝፍጸም ዝነበረ፣ ገለ ንሳን ሰማይን ምድርን እዩ፣ በቃ። ኦራይት። ኣብ ምንታይ ክንኣትው ኢና ሕጂ? ስርሒት ትፈልጣ ኣይመስለንን። ኣብ 65 ድዩ 66? እዚ ሓደ ካብቲ ጌጋ ናይ ጀብሃ እየ ሕጂ ክረዳእካ ዝፍትን ዘለኹ። ሓንቲ ስርሒት ብክልተ ሰባት ትምራሕ፣ ካብ ኤርትራ ብወለጋ ገይራ ነታ ምንቅስቃስ ኣብ ኤርትራ ኣብ ውሽጢ ኢትዮጵያ ትርከብ ብረት ጽዒና ትመጽእ ነይራ። እዚ ምኽንያት ዝኾነሉ ኸዓ ልክዕ ከምቲ ናይ በዓል ኣልጀርያ ቃልሲ በዓል ጀሚላ ኣብ ፈረንሳ ኮይነን ንፈረንሳ ኣብ ውሽጢ ሃገሩ ዘዕገርገርኦ ቃልሲ ናይ ጀብሃ ኸዓኒ እንተ ደኣ ኣብ ውሽጢ ኢትዮጵያ ኮይና ቃልስና ቀጺልና እቲ ደም ዝፈስስ ኣብ ኤርትራ ኣብ ዓዶም ክኸውን እዩ፣ ቃልሲ እውን ኣብ ውሽጢ ዓዶም ስለ ዝኸውን ክሓጽር ይኽእል እዩ ነጻነት ናይ ኤርትራ ዝብል ኣረኣእያ ነይርዎም። ካብዚ ተበጊሶም እቲ ሓደ መሓመድ ይሽሙ፣ ሽሙ ኣቦኡ ክፈልጦ ኣይክእልን፣ ወዲ 16 ዓመት እዩ። እቲ ሓደ ተኽለ ሃይማኖት ይበሃል። እዞም ክልተ ሰባት እዚኦም፣ ብረት ጽዒኖም ኣብ ወለጋ ኮንትሮባንዶ ንሰርሕ ኣለና ኢሎም እንዳኸዱ ከለዉ ከም ኣጋጣሚ ነቲ በዓል ማኪና ትራፊክ ጠጠው ኣቢልዎ። መሓመድ ብጀካ ዓረብን ትግረን ትግርኛ ኣይፈልጥን እዩ፣ ኣምሓርኛ ኣይፈልጥን እዩ። መታወቂያ ኣይዲ ናይ ኢትዮጵያ ኸ ኣይገበሩሉን። ተኽለ ሃይማኖት ኣብኡ ቤላሮባ ስለ ዝሰርሕ ዝነበረ ናብ ኢትዮጵያ፣ ድሓር ንሜዳ ምስ ከደ፣ እቲ ኣይዲ ምስኡ ስለ ዝነበረ፣ ንሱ ሃገር ፈልጦ እዩ ተባሂሉ፣ ነዞም ክልተ እዚኦም ሰባት ገይሮም እዮም ሰዲዶሞም። እዚ ትራፊኮ ከም ዝበሃል ጠጠው ዘበሎም ጉቦ ደልዩ እዩ ነይሩ። ግን ንመሓመድ ምስ ረኣዮ ተቂሑን፣ ብኣምሓርኛ ምስ ሓተቶ መልሲ ምስ ሰኣነሉን ተጠራጢሩ መታወቂያ ምስ በሎ መሓመድ ተኩስ ኢሉ ቀቲልዎ ነቲ ትራፊክ ማለት እዩ። ካብዚ ሃዲሞም፣ ኣብ ውሽጢ በረኻ ናይ ወለጋ፣ መንግስቲ ሃይለ ስላሴ፣ ነቲ ብረቶም ንዓኹም ንዓኣቶም ብዝኾነ ይኹን ሒዝኩም ኣቕርብዎም ምስ ተባህለ ኣብ ዘይፈልጥዎ በረኻ እዞም ክልተ ሰባት እዚኦም ተታሒዞም። እቲ ብረታት እውን ተታሒዙ። ተንሲኦም ኣብ ኢትዮጵያ ኣዲስ ኣበባ ምስ ኣተው ንክልቲኦም ሞት ተፈሪዶም። ይኹን እምበር መሓመድ ወዲ 16 ዓመት ስለ ዝነበረ እቲ ናይ ኢትዮጵያ ሕጊ ዕድመ ዓቕሚ ኣዳም ዘይበጽሐ ሰብ ሞት ክፈርዱ ስለ ዘየፍቅደሎም እቲ ናታቶም ኮንስቲቱሽን ኣጎቢዞም ኣብ ውሽጢ ቤት ማእሰርቲ ቀቲሎሞ። ተኽለ ሃይማኖት ግን ካብ ብኢትዮጵያ ዝመውት ባዕለይ ህይወተይ ከስዋእ ኢሉ ካብቲ ክልተ ደርቢ ናይ ዓለም በቃኝ ጸዲፉ ህይወቱ ባዕሉ ኣሕሊፉ። እዚ ዓቢ ጌጋ እዚ ንብዙሓት ሰባት ኣብ ኣዲስ ኣበባ ዝነበሩ ለኪሙ እዩ። እቲ ጌጋ ዝብሎ ዘሎ ከዓ ስለምንታይ እዩ? ስለምንታይ ንሓደ ወዲ 16 ዓመት እሞ ቋንቋ ዘይፈልጥ እሞ ኣይዲ ናይ ኢትዮጵያ ዘይብሉ ንኢትዮጵያ ሰብ ክትልእኽ ዝፈተነት ጀብሃ ክርዳእኒ ይከኣለን። እዚ እቲ ጌጋ ግን ሓቲተካ ነይረ ኣቐዲመ ኣይፈልጣን እየ ስለ ዝበልካኒ፣ ነዚኣ ብዙሓት ሰባት ኣብታ ግዜ እቲኣ ተማሃሮ ዝነበሩ፣ ከም በዓል ኪዳነ ሓጎስ፣ ከም በዓል ቦኽሪላ፣ ግርማይ ካሕሳይ፣ ኮታሲ እቶም ኣብታ ግዜ እቲኣ ኣብ 65 66 ተምሃሮ ዩኒቨርሲቲ ዝነበሩ ነዞም ሰባት እዚኦም ክበጽሕ ሰላም ክብልን፣ ዘቋረጹላ ሰንበት የላን እንተበልኩ ዳርጋ ጌጋ ከብለካ ክእል። ሽኮር ዝህብ ሽኮር፣ ኣብ ውሽጢ ሽኮር ሓቢኦም ገንዘብ ዘእትዉ ገንዘብ፣ ከምዚ ሓደ እውን ኣብ ኢትዮጵያ ታሪክ ተገይሩ ነይሩ እየ ዝብለካ። ብዙሕ ስርሒታት ተገይሩ ኣብ ኢትዮጵያ። እዚኣ ግን እታ ፌል ዝገበረት ኦፕሬሽን እዩ ዝሕብረካ ዘለኹ። እዚኣ ብሓቂ ኣነ ስማዕኳ ቅድሚ ሕጂ ግን ብጣዕሚ ጽቡቅ ሓበሬታ እያ ነይሩ። ኣብቲ ግዜ እቲ ዓመተ ምህረት ትገልጾ ዘለኻ፣ ኣነ ኣብቲ ግዜ እቲ ኣይነበርኩን። ኣብ ሜዳ መፅኡ ነበርኩን 65 64። ኣስመራ እየ ነይረ። ግን ወላ እውን ኣይስማዕኳን። ረሲዐዮ ኣነ እቲ ዓመታት። ኣክቹዋሊ ቦኽሪላ እንተሊኻ ደዊልካ ኣየናይ ዓመተ ምህረት ከም ነበረት ንገረና። ኣነ ከማን ረሲዐዮ። ቀጽል። እወ፣ እዚ እቲ ክብል ዝኽእል ኣነ ብዛዕባ እዛ ኦፕሬሽን እዚኣ ብጭራሽ ሓንቲ ሓበሬታ ኣይነበረንን። ስለ ዘይነበርኩ ሜዳ ክኸውን ይኽእል እዩ። እምበኣር ኣብ ስርሒት ናይ ከረን ክንኣቱ። ኣበ? ስርሒት ናይ ከረን ንስኻ ዝወዓልካሉ ነይሩ በዚ። ኣብ ከረን ዶ ሓደ ስርሒት ሰሪሕኩም ይውዕል? ናይ ምንታይ? ከረን። ሰንሒት። እወ። እወ፣ እወ፣ ከረን። እወ፣ ኣብ ከረን ንስኻ ዝወዓልካሉ ገለ ስርሒታት ተሰሪሑ ነይሩ መስለኒ። ወይስ ተጋግየ? ኣብ ከረን ኣይኮነን። እወ፣ እንታይ በዚ ወገን ሓቅኻ፣ በዚ ወገን፣ ንሕና ካበይ ጀሚርና ምስለካ? ካብዚ ወገን፣ ከምዚ ልቢ ትግራይ ዝበሃል ኤርያ፣ ካብኡታት ኢና ጀሚርና ክሳብ እወ፣ እያ። ሽዲረ ዝበሃል ካብ ከረን ሓሊፍካ ንሓጋዝ ዘብጽሕ መገዲ ፖንተታት ነይሮምዎ። እዚ ኩሉ ፖንተታት ኣፍሪስናዮ። ፖንተታት ኣፍሪስና ብዳይናማይት ይኹን ብሓረም መጨረሽታ እዘን ሎተሪና ትኸይድን ትመጽን ረኺብና፣ ህዝቢ ውሪድና፣ ነቲ ህዝቢ ዓዱ ከም ዝኸይድ ጌርናዮ። ነተን ሎተሪናታት ካብቲ ጎቦ ጸድፊ ኣጽዲፍናየን ማለት እዩ። ብድሕሪኡ፣ ብድሕሪ እዚ፣ ካልእ ኦፕሬሽን ተገይራ ኣብ መገዲ ዒላ በርዕድን፣ ኣብ መንጎ ዒላ በርዕድን፣ ዒላ በርዕድን፣ ዓዲ-ተክለዛንን ጥቓ ዒላ በርዕድ እያ እንታ ኣብኡ ሓንቲ ከቲባ ምስ ፍዳኢን ኣግድያ፣ ምኽንያቱ ሓበሬታ ነይሩ። እዚ ሓበሬታ እንታይ ዝብል እዩ? እቲ ጀነራል ናይ ሁለተኛ ክፍል ጦር ኣብ ኣስመራ ዘሎ ንከረን ይወርድ ኣሎ ስለ ዝተባሃለ፣ ኣብቲ ግዜ እቲ ስሙ ስዒድ ሳልሕ፣ ሓደ፣ ሳልሕ ጅምጃም ዝበሃል፣ ሕጂ ኣብ ኣውስትራልያ ኣሎ፣ ኣብ ጀነራል ኮማንድ እዮም ነይሮም እዚኣቶም። ናይ ዳይናማይትስ፣ ናይ ማይን ሓላፊ ነበረ እዚ ሳልሕ ጅምጃም። ስዒድ ሳልሕ ኣባል ጀነራል ኮማንድ ነይሩ፣ ናይ ጸጥታ፣ ናይ ፍዳኢ ጸጥታ ሓላፊ ስለ ዝነበረ፣ ንሶም መጺኦም ኣግድዮም ኣብኡ ተጋዘዝቲ ምስ ፍዳኢን ቅድሚት ተገይሮም፣ እቶም ካልኦት እቶም ሓይልታት ብምርሕነት፣ ወዲ ሕምብርቲ፣ ወዲ ሕምብርቲ ሽም ረሲዐ፣ ስቡእ ወዲ ሕምብርቲ ብዝኾነ ኣብኡ ብርትዕቲ ውግእ ተገይራ፣ እቶም ፍዳኢን ኣብቲ ጥቓ ጽርግያ ኣግድዮም ስለ ዝጸንሑ ነቲ ጀነራል ኣብኡ እንከሎ ቀቲሎሞ ምስ ብጾቱ። ብዙሓት ወተሃደራት ናይ ኢትዮጵያ ተቐቲሎም ብሰላም፣ ኣንስሒቦም። ገብረህይወት ሕምብርቲ፣ ሶሪ፣ ገብረህይወት ሕምብርቲ ኦ፣ ያ። ንሱ ያ። ዘካየዳ ዝነበረ ታቦት መስዋእቲ። እወ፣ እወ። ደሓር ጸላኢ ነቲ ዖና ዝበሃል ቦታ፣ ኢሽዲረ ዝበሃል ቦታ ምስ ዓረፈ ኣብ ክልተ ቦታታት ዓቢ ማሳክር ገይሩ። ኣብ ዖና ገለ ልዕሊ 700 ዝኾኑ ኣንስትን ቆልዑትን ሰብኡትን ቀቲሎም ኣብኡ። ኣብ ሓንቲ ቦታ ከዓ ኣብዚ ሰንሒት ኣብ ሓንቲ ቦታ እያ ኣብ ገዛ ኣትዮም ኣብኡ ከዓ ገለ 179 ዝኾኑ ሰባት ቀቲሎም። እዚኣ እካ ናይ ቦንተታትን ነቲ ሎተሪና ዝፀደፋ እየን። እወ። እዚ ብ70 እዩ፣ 1970፣ ብ70 ዓመት ምህረት እታ ወርሒ እኳ ኣይትዝከረንን፣ ይፈልጣ ነይረ ግን ኣንፎርቹኔትሊ ረሲዐ እያ። ኦኬ። እዛ ጽብቕቲ ኦፕሬሽን ተገይራ፣ ግን ህዝቢ ጎዲኦም፣ ዋጋ ከይተኸፈለ ኦፕሬሽን የለን። ኣብ ዝኾነ ይኹን፣ ኩሉ ግዜ ዝገብሮ እንታይ ንሳቶም ዝኾነት ኦፕሬሽን እንተ ደኣ ጀብሃ ገይራ ንህዝቢ ምግፋዕ፣ ንህዝቢ ምቕታል፣ ገዛውቲ ምቅጻል እዩ። እዚ ሓደ ዓይነት ተጽዕኖ ናብ ጀብሃ፣ ናብ ተጋደልቲ ክገብሩ እዮም፣ እቶም ህዝቢ ኢሎም ዝገብሩ እዮም ስለኒ፣ ግን ክዕወቱ ይከኣሉ። ኣብ ዝኾነ ይኹን ምንቅስቃስ፣ እቲ ጎሪላ ዋርፌር ሂት ኤንድ ራን እንድዩ፣ ዝኸሰብካ ከሲብካ ምኻድ፣ ዝቀጥቃጥካ እዋ። ዝቀጥቃጥካ ናይ ግድን እዩ። እተን ኣብኡ ዘለዋ ሃገራት፣ ኣብኡ ምንቅሸታት፣ ኣብኡ ዘሎ ህዝቢ ከዓ ክቕጥቀጥን ክእሰርን ክቕተልን መድረኽ ናይቲ ሰውራ እዩ። ክሳብ እቲ ሰውራ ዓብዩ ፊት ንፊት ምጽላእ ግጥምሉ ግዜ ዝበጽሕ ናይ ግድን እዩ እተን ቁሸታት ክቃጸላ። ኤኒወይ፣ ኣብታ ዓንተወይ ሓበሬታ፣ ኣይ ቲንክ እታ ስርዒት ናይ ወለጋ 1969 እያ ነይራ። 68፣ 69 ኣብ ገጻይ በዓል ግርማይ ሕጂ መልሲ ሰዲዱለይ። ንሳቶም ኣብ ኢትዮጵያ ብ71 ብ72 ይበጽሖም ነይሮም። ስለዚ መሓመድ ስጋዕ ሽዑ ኣይተቐትለን፣ መንእሰይ ስለ ዝነበረ፣ እዚኣቶም በዓል ግርማይ ካሕሳይ ቦሪላ ሽኮር ሒዞም በጽሖም ነይሮም። እዛ እታ መግለጺ ሓበሬታ ዝሃበኒ ዝገልጻ ዘለኹ። ስለዚ ንስኻ ሽዑ፣ 1969 ማለት እዩ። እወ፣ 69 እያ ነይራ። ስለዚ ንሳቶም ድሓር እዮም ቀቲሎሞም። ኦኬ። ከም ፈዳይ፣ 1969፣ ናይ ሓንቲ ነገር እዚ 1969 ዝግበር ዝነበረ ኣነ ዘይፈልጦ ኦፕሬሽን ምስ ገለ ናይ ጸጥታ ዝምልከት ስለ ዝነበረ ኣሎ ሓደ ናይ ጸጥታ ሓላፊ ኣብቲ ግዜ እቲ ኣብ ጀነራል ኮማንድ ዝነበረ ብስዊድን ኣሎ። ሳልሕ ሓዮት ይበሃል። እዚ እንተ ሰማዕና ኣሎ፣ ተዝኣቱ ብጣዕሚ ጽቡቕ ነይሩ። መሓበረ ነይሩ። እወ። እዚኣ ግን ጸጥታ ምስ ናይ ፈዳይን ዘራኽብ ኣለዋ ድዩ? እወ። ጸጥታ እዮም እቶም ሓለፍቲ ናይ ፈዳይን ዝነበሩ ኣብ ጀነራል ኮማንድ፣ ንሶም እዮም ብቐጥታ ሓለፍትና ዝነበሩ። ያ፣ ንኹሉ ነገር ክትፈልጦ ማለት ኣይኮነን እኮ። ካልእ ንስኻ ዝወዓልከሉ ስርሒታት ቅድሚ ኣብ ካልእ ምእታውና እንታይ ኣሎ? ከም ፈዳይን መጠን። ኣብ ግዜ ፍዳይን? እወ። ወላ ኩሉ ኢን ጀነራል? ኢን ጀነራል እውን ተገበርካዮ ጽቡቕ። ወላ ኢን ጀነራል ብዙሕ እዩ፣ ኣነ፣ ብሓቂ ብዙሕ እዩ። ምኽንያቱ፣ እንታይ ምስለካ ኣሎ፣ ይፈላለ እዩ። ገሊኡ ንእስ ዝበለት፣ ገሊኡ ዕብይ ዝበለት፣ ከምዚታት እዩ። ግን ከምዚ ናይ ኢን ግሩፕ ኮንካ ኣብ ውግእ፣ ኣብ ብዙሕ ቦታታት ተኻፊለ እዩ። ኣብዚ ናይ ፍዳኢን ኣግዲኻ ምውጋእ ኣብ ሰለስተ ኣርባዕተ ቦታታት ኣብ ሓማሰን ነይሩ። ከም በዓል ኣብ ናላይ ትበሃል፣ ኣብ ጥቓ ፍሸይ ተታሒዝና ነይርና፣ እውን ኣብ እንኮሎና እውን ተቐቲልና ነይርና። እቲ ቦምብ ሳብ ኢድና ዝነበረ ይጠቒሙና። ኣብ ከምዚታት ብዙሕ ዓይነታት ተጋጠመኒ ኣሎ። እስከ እምበኣር በታ ኣብዚ ዓብዪ ውግእ ኮይኑ እንከሎ ግን፣ በታ ዝኸበደት ውግእ ዝገጠምካያ፣ ከም ፈዳይም ዘይኮነሲ፣ ከም ተቓላሳይ ዓይነይተን እያ። እታ ዝጸንከረት ውግእ ተሳተፍካያ? ይሰማዕካ ኣለኹ፣ ጽቡቕ ይሰማዕኩኻ። እታ ዝኸፍአት ኲናት ዝገጠምካላ ምስ ጸላኢ፣ ዝኸፍአት ነይራ ትብላስ ኣየነይቲ እያ? ኣበየናይ ቦታ እያ? ግን ኣነ ኩሉ ጽቡቕ ኲናት እዩ ነይሩ። ግን እታ ዝኸፍአት ኣነ ዝቖጽራ ክሳብ ሕጂ ተሰንብደኒ፣ እቲ እቲ ኣብ መጨረሽታ ምስ ወያነን ህዝባዊ ግንባርን ዝገበርናያ እያ። እዚኣ እታ ንዓይ ዝኸፍአት ዝነበረት። ምኽንያቱ ብዘይ ስነ ስርዓት ንሰሓባት ነይሩ። ንሰሓብ ከይበልካዮም ከም ኣህባይ ካብ ጎቦታት ሰብ ተንስሕብ ነይራ ከም ድላያ ብዘይ ትእዛዝ። እታ ብጣዕሚ ዝኸፍአት እቲ መጨረሽታ ናይ ጀብሃ ተጋድሎ ሓርነት ኤርትራ ካብ ሜዳ ክትወጽእ እንኮላ ንሱዳን ክትኣቱ እንኮላ ዝነበረት እዚኣ ንዓይ ብጣዕሚ ክሳብ ሕጂ ተሕምመኒ እያ። ካብ ኣልዓልካዮ ኣብ መጨረሻ ከምጽኣ እንድየ ሓሲበ ነይረ። ንጀብሃ ኣብዚ ኩነታት እዚ ከውድቓ ዝኸኣለ ምኽንያታት እንታይ እዩ? ጀብሃ ዝበዝሐ ሰራዊት ዝበለጸ ብረት እንከለዋ ብቁሩባት ወታደር ወያነን ሻዕብያን ተሳዒራ። ካብ ምንታይ እዩ? ካብ ጸጥታ ስንፍና ድዩ? ካብ መርሕነት ስንፍና ድዩ? ካብ ተቓላሳይ ስንፍና ድዩ? ወይስ ህዝቢ ምስዓብ ኣብይዋ ድዩ? ካብ ምንታይ እያ እዚ ከምዚ ኢላ ዝወደቐት? ወልናዝ፣ እዚ ሰፊሕ፣ እንታይ ሽሙ ዝወስድ እዩ። ኣነ ብዙሕ፣ እንታይ ሽሙ ሸኽነኻት ሓላፍነት ዝስከሙ ኣብዚ ሓብለ ነጥብታት ክበካ እየ። ሓደ ካብቲ ቀንዲ ሽግር ናይ መርሕነት ኣሎ ሓደ። ካልኣይ እቲ ማለት ሽግር ናይ መርሕነት እንታይ እዩ? ኣብቲ መርሕነት ዘይምርድዳእ ምንባሩ። እቲ ካልኣይ ክልተ መርሕነት ብምንባራ፣ ሓንቲ ናይ LP መርሕነት፣ እታ ሓንቲ ናይ ጀብሃ መርሕነት ማለት እዩ። ሳልሳይ እቲ ከም እንታይ ሽሙ እዚ ፍልሖ ብውሽጢ ጀብሃ ክብላዕ ዝነበረት ምኽንያት ሓደ ካብቲ ምኽንያታት ብውሽጢ ከመይ ብመን ትብላዕ ነይራ፣ ከመይ ገይራ ትብላዕ ነይራ እንተዘልካኒ፣ ደሓን ክንመጽእ ኢና፣ ጥራይ ግለጸን ኩለን እምበር ክትገልጸን ኢኻ። እዎ። ክትገልጸን ኢኻ በብሓደ ደሓን። እዎ፣ ሕራይ። ኣነ ንኣብነት ክብል፣ ቅድም ቀዳድም እቲ ናይ መርሕነት ሽግር ነይሩ ክብል እንከለኹ፣ ስንፍና ናይ መርሕነት ነይሩ ዘይኮነስ፣ ኣብቲ መርሕነት ዘይምቅዳው ነይሩ። እዚ ዘይምቅዳው እዚ እንታይ፣ ካበይ ዝመጸ እዩ? እዚ ዘይምቅዳው ዝመጸሉ ምኽንያታት፣ ሴንትራሊዝም ዘይነበረ ኣይኮነን። ነይሩ ሴንትራሊዝም። ግን እንታይ እዩ? LP ከም መራሒት ናይ ተሓኤ እያ ነይራ። ኣብ ተሓኤ ሰውራዊት ባይቶ ኣሎ፣ ፈጻሚት ሽማግለ ኣላ። ሰውራዊት ባይቶ እኳ ብቐጥታ ሓላፍነት የብላን፣ ግን ፈጻሚት ሽማግለ እዩ ነይርዋ። እቶም ፈጻሚት ሽማግለ መብዛሕትኦም እቶም መምበርስ ናይ ፓርቲ እዮም። ሕጂ ኣብቲ ውሽጣዊ ምስሕሓብ እውን ነይሩ ኣብቲ ሌበር ፓርቲ፣ ኣብቲ ናይ ሓርነት። እቲ ውሽጣዊ ምስሕሓብ፣ ኣይዲዮሎጂካል ምስሕሓብ ዘይምርድዳእ ዘይኮነሲ፣ ኣነ ክብሎ ዝኽእል፣ ከምዚ ግሩፕስ ምግባር ነይሩ። ግሩፕስ ሓደ ግሩፕ እዚ፣ ሓደ ግሩፕ እዚ። እዞም ግሩፕ እዚኦም ኣብ መጨረሽታ፣ ዘ ፋይናል ኣናሊሲስ፣ መን ጠቕለላ እታ ፓርቲ? መን እቲ ሓላፊ ናይታ ፓርቲ? መን እቲ ወሳኒ? ውሳኔ ናይ LP ውሳኔ ናይ ተሓኤ ማለት እዩ። በዚ ምኽንያት እዚ ኣብዚ ምፍሕፋሕ ነይሩ። እዚ ምፍሕፋሓት እዚ ናበይ ናብቲ ራንክ ኤንድ ፋይል ናይ LP ኣንጸባሪቑ። ኣብ ሰውራዊት ባይቶ መብዛሕትኦም ነይሮም መምበርስ ናይ LP፣ መብዛሕትኦም ገሊኦም ካብ ብዙሓት ኣይነበሩን፣ ዝጥርጥሩ ሰባት ነይሮም። እዚ ምኽንያት እዚ ገለ ኩሉ ግዜ ዘይምርድዳእ ኣብቲ ኣኼባ ይመጽእ ነይሩ። እዚ ናዝ እቲ ኣነ ብዙሕ እንታይ ሽሙ ኣተኩረሉ ዝነበርኩ፣ እዚ ስኳ ብክሪቲሲዝም ን ሰልፍ ክሪቲሲዝም ክኸይድ ዝኽእል እዩ። ክፍታሕ ዝኽእል ባህርይ እዩ ነይሩ። ከምኡታት እውን ይካየድ ነይሩ። ግን እቲ ዓብዪ ሽግር ድሕሪ ሃገራዊ ጉባኤ እዩ መፂኡ። ድሕሪ ካልኣይ ሃገራዊ ጉባኤ። እዚ እንታይ እቲ ሽግር እዩ ዝመፅእ? ኣብ ካልኣይ ሃገራዊ ጉባኤ እቶም LP ንገዛእ ንሶም ገሊኦም ምስ ሕሩይ ተጸጊዖም፣ ምስ ሕሩይ ከይዶም። ገሊኦም ምስ በዓል እብራሂም ቶኪ፣ ምን ዝበሃል እዚ እብራሂም መሓመድ ዓሊ ዝበሃል እቲ ብሬን ናይታ ፓርቲ ዝነበረ እዩ። ዓብደላ እድሪስ ምስ ስታፍስ ኩሎም መንበር ናይ LPM ነይሮም፣ ኩሎም እዚኦም ንበይኖም ብከምዚ ኣገባባት እዮም ዝነበሩ። እዚ ዝኾነ ይኹን ኣኼባ ክመጽእ እንከሎ ኣብቲ ኣኼባታት፣ ኣብቲ ኣኼባ ዝመጽእ መብዛሕትኡ ግዜ ኩሉ ግዜ ምሉእ ብምሉእ ኣብ ሓደ ውሳኔ ይበጽሑ ኣይነበሩን። ሕጂ ፍራንክሊ ብሓቂ ክነግር፣ ብሓቂ ክዛረብ እንተ ደኣ ኮይኑ፣ እቲ ናይ ወተሃደራዊ ክንፊ ንሱ ዓብሊሉ ነይሩ። ንሱ ይዕብልል ነይሩ። ምኽንያቱ ሓይሊ ኣብ ኢዱ ስለ ዘሎ ማለት እዩ። ሕጂ ኣብቲ ድሕሪ ካልኣይ ሃገራዊ ጉባኤ ብዙሕ ፌኖመናት ተራእዩ፣ ተራእዩታት። እዚ እንታይ ኣንቢብካ ሕልፍ ኣብ ውሽጢ ሓይልታት እዚ ትረድኣናን፣ እዚ ስለምንታይ ከምዚ ይኸውን፣ ንሕና ከምዚ ዘይትጽበዮ ነገራት ምምጻእ ተጀሚሩ። ሕጂ እዚ እንታይ ይግበር፣ እንታይ ይርከብ ኣሎ? ኣብ መንጎ እታ መርሕነት ናይታ ሓይልን ኣብ መንጎ እቲ ራንክ ኤንድ ፋይል ግርጭታት ይጅመር። እዚ ግርጭታት እዚ ኣብ ካልእ ይበጽሕ፣ ኣብ ካልኦት ሓይልታት ይበጽሕ። እና ኣብ ዝኾነ ይኹን፣ እቲ መጨረሽታ፣ ብዝኾነ፣ እቲ መጨረሽታ መፍትሒ ዝተረኸበሉ ነዚ ጉዳያት እዚ ኣነ ብምሉእ ተፈቲሑ ነይሩ ይብል ኣይብልን እየ። ምኽንያቱ ሓደ ካብቲ ምኽንያታት ናይቲ ፍሽለት ናይ ተጋድሎ ሓርነት ኤርትራ ምስ ወያነ ትግራይን ህዝባዊ ግንባርን ዘምጽኦ ሓደ ካብቲ ፍሽለታት እዚ ንሱ እዩ። ምኽንያቱ ሓይልታት ያና ሓይልታት ጎቦታት ባዕሎም ብኢድ ወነኖም ከም ኣህባይ ክወርዱ ትሪኦም። ናበይ ይኸዱ ኣለዉ? የንሳሕቡ ኣለዉ። መን ኢሎም ይንሳሓብ? እንድዒ፣ ኩላ እንድዒ እያ ትብል። እዚ ብቐሊሉ፣ እዚ ህዝባዊ ግንባር ኢድ ኣይነበራን ኣይኮነን፣ ኢድ ነይርዎ በሃላይ ኣነ። ከመይ እቲ ጉዳይ ከመይ ገይራ ኢድ ነይርዋ፣ እዚ ካልእ ነገር እዩ። ከመይ ኢድ ከም ዝነበራ። ነዚ ዲኻ ከም ፍልሖ ኣብ ውሽጣ፣ ነዚ ድዩ ከም ፍልሖ ኣብ ውሽጢ ኮይኖም ዘቦኽቦኽዋ? ነዚኣ ዲኻ ኣብ ውሽጣ ከም ፍልሖ ዘቦኽቦኽዋ ዝነበሩ ዝበልካያ? ነዚኣቶም ድዮም? እወ፣ እዚኦም እዮም። እዚኦም ስለምንታይ ከምኡ ይብል ኣለኹ? ምኽንያቱ ብግዳማዊ ጉዳይ ክትሪኦ እንከለኻ፣ ምኽንያቱ ኩሉ እቲ ጉዳይ ተፈቲሑ እዩ ዝመስለካ ነይሩ። ግን ኣብ ፕራክቲካሊ ንሕና ገሊኦም ይብሉ ነይሮም፣ ንሕና ኣሕዋትና ኣይንወቅዕን ኢና፣ ምስ መን ኢና ንዋጋእ ይብሉ ነይሮም። ምስ መን ኢና ንዋጋእ? ንኤርትራ ነንሕድሕድና ከመይ ጌርና ንዋጋእ ዝበሃል ነይሩ። እቲኦም ደኣ ከምኡ ስለምንታይ ገድልቶም ናይ ወያነስ እኳ ግደፎም፣ ከም ናይ ህዝባዊ ግንባር ትእዛዝ ነይሩ፣ እተው ኣብቲ ሓዊ ይኣትዉ ነይሮም። ስለዚ እዚ ሓደ ካብቲ ምኽንያታት ዝተጋጠመና ክብል ይኽእል እየ ኣነ። እዚ ኣነ ባዕለይ ዝረእክዎ ዝተጋጠመኒ። ኣይሰማምዑን ክኾኑ ይኽእሉ ገሊኦም፣ ግን እቲ ዝተጋጠመኒ፣ እቲ ዝሪኦ ዝነበርኩ እዚ እዩ። ንኣብነት፣ ኣነ ኣብዚ ናይ ሕጂ ብቐዳማይ ድሕሪ ደኣ ክመልሰካ ኮይነ እምበር፣ ሓውና ግርማይ ጠበቓ። ጠበቓ ኣብቲ፣ እወ፣ ግርማይ ጠበቓ ኣብቲ መጨረሽታ ኣትዩ ክዛረብ እንከሎ፣ ቶታሊ ምስዚ ማጎ ዝበሃል ነገር ከም ዘይነበረ ወይ ናቱ ሳዕቤን ከም ዘይነበረ፣ ሳዕቤን ናቱ ኣይኮነን ኢሉ ይገልጽ ነይሩ። ግን ደብዳቤታት ኣብ ኢድና ወዲቑ እያና። ኣንበብካ ሕልፍ ዝበሃል ነገራት ኩሉ ደብዳቤ ኣብታ ክቲባ 149 ኣብ ኢድና ወዲቑ ደብዳቤታት። ሓደ ካብቲ ደብዳቤታት እንታይ ትብል ንኣብነት፣ ኣነ ይዝከረኒ፣ ካብ መዝገበ ናብ ዮሴፍ እያ ትኸይድ እታ ደብዳቤ። ዮሴፍ መን እዩ? እዚ ኣብ ክፍሊ ምጣነ ሃብቲ ዝነበረ ምስ ከሊፋ ዑስማን ዝበሃል ንሱ ዝነበረ እዩ። እታ ትሕዝቶ ደብዳቤ እንታይ ትብል? ምስ ገብረብርሃን ዘርኣይ ተራኺበ ትብል። መን እዩ ዝብል? መዝገበ እዩ ዝብል። ናብ መን እዩ፣ ንመን እዩ ዝሕብር ዘሎ? ንዮሴፍ። ተራኺበ፣ ኣብ ኩሉ ተሰማሚዐና ትብል ነው። ቀጽሉ ንቅድሚት፣ ከምዚታት እያ ትብል። ከምዚ ዝኣመሰለ ደብዳቤታት ብዙሕ ነይሩ። እዚ ብኸመይ ተርጒምኩሞ እሞ? ምስ ዮሴፍ ተራኺበ፣ ተሰማሚዕና፣ ሰናይ፣ እወ፣ እዚ መዓስ ተረኺቡ፣ መዓስ ተረኺቡ? እቶም 149 ከቲባ ዝበልኩኻ ምስ ተተሓዙ ኢዶም ምስ ሃቡ፣ ኣብቲ ፈተሻ ዝተገበረ ኣብቲ ናይ ክፍሊ ጸጥታ ኣብኡ ተረኺቡ ደብዳቤታት። እወ፣ ግን እቲ ትርጉመን ናይተን ደብዳቤ ተራኺብናስ እንታይ ማለቶም እዩ? ወል፣ ኣነ ከምቲ እቲ ኩነታት ዝነበሮ እቲ ግዜ እቲ፣ ብከምኡ ክሪኦ እንተ ደኣ ኮይነ፣ እቲ ተልእኾ ናቶም፣ ጽቡቕ ከይዱ ኣሎ ማለት እዩ። ኣብ ክልተ ሰሚዕና ማለት እዩ። ካልእ ኣይነበረን። እንታይ ምንም ቢሆን ማጎ፣ ማእከላዊት ማርክሳዊት ጉጅለ። ስለዚ ባዕሉ ንሱ ሕሩይ ይእመነላ እዩ፣ ንሱ ከም ዘመሰረታ። ስለዚ ኣብ ውሽጣ ኮይንካሲ ንጀብሃ ምድኻም ማለት ድዩ? እወ። ይመስለኒ ግን ኣነ እቲ ናይ ሕሩይ በሃላይ፣ ኣነ በሃላይ ብኸምዚ ዓይነት ነታ መርሕነት ክትንብርከኽ ኣለዋ። ብዝኾነ ይኹን ጉዳይ ዘተ ክግበር ምስ መርሕነት ናቶም፣ ምስ መን? ምስ በዓል ሕሩይ ኣብ ሓደ መፍትሒ ክበጽሕ ከም ዘሎ እቲ ጉዳይ እዚታት እዩ። ኦኬ። ወይ ዳግመ ሃገራዊ ጉባኤ ክለዓል። እዚ እቲ ናቶም እንታይ ሽሙ ዝነበረ። ግን እዚ ኩሉ ክግበር ከሎ ኣብ ውሽጣዊ ኮይኖም፣ ብዙሕ ናይ ምፍሕፋሕ ነገር ኣንጻር ጀብሃ ክኸዱ ከለዉ ክፍሊ ጸጥታ እንታይ ይሰርሕ ነይሩ ማለት እዩ? መን እዩ? ጸጥታ። እዚ ናይ ጸጥታ ጉዳይ ኢና ሕጂ ንዛረብ ዘለና። እንተ ደኣ ጸጥታ ሓደ ፓርቲ ናይ እንተ ደኣ ኣብ ውሽጢ ጀብሃ ኣትዮም፣ እንተ ደኣ ኣብ ውሽጢ ጀብሃ ኮይኖም ናታ ተጋደልቲ ዝነበሩ፣ ናይ ሻዕብያ ሽርሒት ዝሰርሑ ነይሮም ኮይኖም ኣንጻርቲ ዓቢ ውድበ ጀብሃ፣ ክፍሊ ጸጥታ እንታይ ይገብር ነይሩ ነዚኦም ከለልዮም ዘይከኣለ ቀዲሙ? ኦኬ፣ እወ፣ ጽቡቕ ኣሎ። እዚ፣ ብቐዳምነት፣ ክፍሊ ጸጥታ፣ እንድዒ ሓደ፣ ኣረኣእያ ኣብ ከምዚ ዓይነት ሓደ፣ መጽናዕቲ ኣይነበራን፣ ዘቕረበቶ ነገር ጨርሽ የለን። ዝመጽእ ሰብ ክጋደል ኢሉ ዝመጽእ ሰብሲ ተታሒዙ፣ ተመርሚሩ፣ ባክግራውንድ ናቱ ተራእዩ፣ ካበይ ከም ዝመጸ፣ እንታይ ከም ዝገብር ዝነበረ፣ እዚ ኩሉ ተጸኒዑ፣ ኣብ መጨረሽታ፣ እታ ኣካል ምስ እትዓግብ፣ እዚ ክቃለስ ይኽእል እዩ ኢሉ ክውዛዕ ይውዛዕ እዩ። ግን መጾም ብብዝሒ እዮም ዝመጹ ነይሮም። ኣብቲ ግዜ እቲ ብዙሕ ክመጹ እንከለዉ፣ ሓንቲ ምርመራ ዝተገበረሎም፣ ሓንቲ መጽናዕቲ ዝግበረሎም ነገር ጨሪሹ ኣይነበረን። ኤርትራውያን መንእሰያት ሃዲሞም መጺኦም ካብ ህዝባዊ ግንባር ብዙሓት ኣለዉ። ብዙሓት ሃዲሞም ዝመጹ፣ ብሓቂ ክቃለሱ ዝመጹ ነይሮም ብዙሓት እዮም። ግን ዋይ ኖት? ህዝባዊ ግንባር ተመክሮ ኣለዎ ኣብ ከምዚታት። ንሕጂ እውን ገይሮም እዮም። ተመክሮ፣ ብርቱዕ ተመክሮ ገይሮም እዮም። ኣሽንታይ ንዓና ንጸጥታ ናይ ሱዳን ኣብ ውሽጦም ኣትዮም እዮም ነይሮም። ሕጂ ጸጥታ ክብል እንከሎ ከኣ ኣነ ናይ ጀብሃ ከምዚ ዓይነት፣ እንታይ ይብሉ ንሱ ናትና ስራሕ ኣይነበረን እዚ ጉዳይ እዚ እዮም ዝብሉ። ናይ መን ስራሕ ደኣ ክኸውን? ስራሕ ናይ ወተሃደራዊ ቤት ጽሕፈት። ያ፣ ናይ ጸጥታ ስራሕ እዩ። ወተሃደራዊ ቤት ጽሕፈት ስራሕ እዩ። እወ፣ እዚታት ከምኡ ይበሃል። ከምኡ ዘይምስምዓዕ ብኸብቲ ዘይምስምማዓት እዩ ንሱ። ምኽንያቱ ብሓቂ ነይሩ ዘይምስምማዕ ኣብ መንጎ ወተሃደራዊ ቤት ጽሕፈትን ጸጥታን። ኣብ ጸጥታ ንገዛእ ነብሶም ዘይሰማምዑሉ ነገራት ከማን ነንሕድሕዶም ነይርዎም እዩ። ኣይግድን እዩ። ከም ፈዳይን መጠን ኮይንካ ኸ፣ ሕራይ ከም ተቓላሳይ መጠን፣ እዛ ኣብ መንጎ ሻዕብያን ወያነን ጀብሃ ክሃርምዋ ከሎ ዝተገብረት እያ ብጣዕሚ እታ ዝኸፍአት ኩነታት ኢልካ። ከም ፈዳይን ኮይንካ ሰራሕካያ ስርሓት እሞ፣ እታ ዝኸፍአት ስርሒት ትብላ ከመይ ነይራ? ኣየነይቲ እያ? ወላ ሓንቲ ዝኸፍአት ስርሒት ኣነ ክብላ ዝኽእል ብዘይ መጽናዕቲ ሓንቲ ኦፕሬሽን ተበጊስናላ ነይርና። ምሽ ብዘይ መጽናዕቲ ዘይኮነሲ፣ ሰፊሕ መጽናዕቲ ኣይነበረን። እቲ ሰብ እቲ ክህደን ዝበሃል ዝነበረ ዓቢ ገደም ዝነበሮ ሰብ እዩ። ሽሙ ረሲዐዮ ሕጂ። ናይ ኮማንዶስ ድዩ ናይ ጦር ሰራዊት ነይሩ። እዚ ወገን፣ ቃኘው ስቴሽን ገዝኡ ነይሩ። ሕጂ ኣብቲ ቦታ እቲ ምስ በጻሕና፣ እታ ገዛ ምስ ረኣናዮ ካልእ ስፍሕ ዝበለ መጽናዕቲ ክግበር እዩ ነይርዎ። ሰዓት ክንደይ ይኣቱ፣ መን ከ ምስኡ ወጺኡ፣ ሓበሬታታት ብዙሕ ክእከብ እዩ ነይሩ፣ ግን ኣይተረኸበን። ገዛ እዚ እዩ ተገዚኡ ተባሂሉ፣ ንሶም ከይዶም፣ ንሕና ኣብቲ ኤርያ እቲ ኮለል ንብል ነርና ከም ንዛወር መጠን፣ ቁሩብ ርሕቕ ምስ በልና፣ እቲ ሰብኣይ መጺኡ፣ ማኪኑ ጋራጅ ውሽጢ ኣትዩ፣ ሕጂ ብማዕዶ ሓንቲ ክንገብር ኣይንክእልን፣ እንተ ብማዕዶ ተኩስና ሰብ ክጉዳእ እዩ፣ ምኽንያቱ ኣንስቲ ቆልዑትን ነይሮም። እዚኣ እታ ዝኸፍአት ኦፕሬሽን ዝብል። ካልእ ኦፕሬሽንስ፣ ዝፈሸለ ኦፕሬሽንስ ነይሩ፣ ዝተዓወትናሉ ኦፕሬሽንስ ነይሩ። እቲ ዝፈሸለ ኦፕሬሽንስ ካብ ኩሉ ህዝቢ ከይጉዳእ ዝብል ዕላማ ስለ ዝነበረ፣ ህዝቢ ከይተጎድአ ብፍሽለታ ተቐቢልና እንወጽእ ነርና፣ ንኸይድ ነርና ንደገ። ወይ ኣብ ውሽጢ ወይ ኣብ ደገ። All right, 88.1 CKDU Voice of Eritrea። ዝሓለፈ ሰንበት ዝረሳዕናዮ ሓበሬታ ካብ ኣንድሮያ ዝመጸ ነይሩ፣ ብዛዕባ ናይቶም እታ ቦታ ባር ኤስቶፒዮ፣ ባር ቪየና፣ ባር ገለ ዝበልናያ፣ እቶም በዓል ደጃዝማች ተቐተሉላ፣ ኣንድሮያ እብል ኣሎ፣ ኣብ ኮርናዕ ናይ ጎደና ሓርነት ኢሉ ዝጽዋዕ ዘሎ ሕጂ ንክሊኒካ ኣጀካ ትወስድ ኣንጎሎ እያ ነይራ። እሳ ባር ኤስፖሲቶ ትብል ጽቡቕ ፒሳ ነይርዋ። ኣነ እውን ዝክራ ጽቡቕ ፒሳ ከም ነበሮ። እቲ ዋና ኦርላንዶ ዝበሃል ጥልያኒ ነይሩ። ኣብ መጨረሽኡ ኣብ ቪያለ ማርኮኒ በቲ ፊት ካዘርማ ሙሶሊኒ ብኡ ገጹ ግዒዙ ድሕሪ እታ ጉድታ እንታይ ሽሙ ኢሉ ገሊጽልና ነይሩ። ግርም። ባር ሚሞዛ ይብለካ ነይሩ። እወ፣ ኣብኣ ቀይሩ ሰብኣዩ እቲ ዋናኣ። ደሓር ግን እታ ገዛ፣ ሓውና ዝሃቦ ኢንፎርሜሽን፣ ሓውና ዝሃቦ ኢንፎርሜሽን ልክዕ ኢንፎርሜሽን እዩ። እወ፣ ብድሕሪኡ ግን ኤርትራውያን እዮም ሒዞማ። መውዓሊት ናይ በዓል ሕድራይ ፍስሃ፣ ናይ በዓል ተወልደ እያ ነይራ እታ ገዛ። መዓት ፈዳይን እከቡላ ነይሮም እዮም ብድሕሪኡ እንዳኸዱ። እምበኣር ሕጂ ኣብ ሱሳታት ክንኣቱ ኢና። እንተ ደኣ ካልእ ናትካ ተመክሮ ከም ፈዳይን ክትዛረቦ ትደሊ ዘየሎ ኮይኑ፣ ብዛዕባ እተን ሰለስተ ኣርባዕተ ነፈርቲ ጠለፋን ብዛዕባ እተን ናይ ባቡርን ከተዘንትወልና ክሓተካ እየ። ዳርጋ እቲ ጉዳይና እውን ኣብ ምጭራሹ እንዳኸደ ኸይድ ኣሎ። ፍቓድካ ተኾይኑ፣ ብመጀመርያ ብናይ ፍራንክፎርት ዝተጠልፈት ነፋሪት ክጅምር። እወ፣ ሕራይ። እቲ ጠለፋ ንምንታይ ኣድለየ? እቶም ጠለፍቲ ከ በዓል መን እዮም ነይሮም? እሺ፣ ሕራይ። ጽቡቅ እዩ። ቀዳማይ ነገር፣ እዛ ኦርጋናይዜሽን እዚኣ ትበሃል እንታይ ማለት እዩ? ፓኒሽመንት፣ መቕጻዕቲ፣ ከም መቕጻዕቲ ማለት እዩ። እዚኣ ኦርጋናይዜሽን እዚኣ ኣብ ደማስኮስ እያ ተመስሪታ። ክፍሊ ታዕሊም ዝመጹ ተጋደልቲ ነይሮም። ካብኡ ተመሪጾም፣ ሓታ ንዓይ እውን ዑስማን ሳልሕ ሰብለ ኣብ ዓደን ምስ በጻሕና፣ መጺኡና እንከሎ ይብለኒ፣ "ስእልታትካ ሃበኒ" ኢሉኒ። ስእልታት ንምንታይ ደኣ ኢልካዮ ኢለዮ። "ኖ፣ ደሓን ደልየ" ኢሉ፣ ካብኡ ኣነ ኣረሳሲዐዮ፣ ኣነ ኣይፈለጥኩን እንታይ ዝደሊ ዘሎ። ንፖርት ሱዳን ምስ በጻሕና፣ ኣብ ፖርት ሱዳን ሓደ ሱዳን ኣማኻሪ ናይ ኢሳያስ እዩ ነይሩ፣ ኣብ መጨረሽታ ሞይቱ ሕጂ። ኣቡልቃስም መሓመድ ሓጅ ሓመድ ይበሃል። እቲ ኣቡልቃስም ሓጅ ሓመድ ካብ early 60s ጀብሃ ላዕልን ታሕትን ዝጓየይ ዝነበረ ናይ ኣድቫይዘር ናይ ዑስማን ሳልሕ ሰብለ ነይሩ። ንሱ ፖርት ሱዳን መጺኡ ይጽውዓኒ ኣሎ። ኣነን ሓደ ምሳና ኣብ ቻይና ትምህርቲ ዝወደአ ሓሚድ ሽሜ ንብሎ፣ እቲ ሓደ ተሰዊኡ እዩ ኣብ ነፋሪት ንሱ እውን። እቲ ካልኣይ ሳልሕ ኬታ፣ ዓሚ ሳልሕ ኬታ ተሰዊኡ እዩ ንሱ ከማን። እዞም ሰለስተ ናብ ሰዊኡና ይብለኒ ኣሎ ንዓይ፣ "ስእልታትካ ሃበኒ።" እንታይ ኢልካ ስእልታተይ ደኣ ተበልክዎ፣ ዑስማን ሳልሕ ሰብለ ብሽም ንዓኻ ደልዩካ ኣሎ። ፓስፖርት ከውጸልካ ምሳይ ክትከይድ። ናበይ ክኸይድ ይብሎ ኣለኹ። ንሱዳን ክገብር ኣሎ ስራሓት ኣሎ። ኣነ ታዕሊም ወዲአ ንሜዳ እየ መጺአ ዘለኹ ኢለ ነጺገዮ። ሕራይ ኢለ ከይዱ ንሱ ተመሊሱ። ሕጂ ኣብዚ መጀመርታ ኦፕሬሽን ብማርች 11 ማርች 1969 ብክልተ ተጋደልቲ መሓመድ ዓሊ ዑመር ኣፍዓሮረ ዝበሃል ተሰዊኡ እዩ። መሓመድ ዑስማን ዩሱፍ ሳይሕ፣ እዚ እዞም ናይ ክልቲኦም ናይ ጀብሃ ሓደ ኣብ ሊባኖን ወኪል ነይሩ፣ እቲ ሓደ ኣብ ዓዲ እንግሊዝ ወኪል ነይሩ። እዞም ክልተ፣ ሓንቲ ነፋሪት ቦይንግ 707፣ ካብ ኣቴንስ ንፍራንክፎርት ከይዳ፣ ኣብ ፍራንክፎርት ኩሉ እቶም ፓሰንጀርስ ምስ ወረዱ፣ ምስ ኣረጋገጹ፣ ሰብ ከም ዘየለ፣ ነቲ ጥቓ ብክልተ ሸነኽ ናይ መንፈፈሪ ዊንግስ ዘሎ፣ እቲ ጥቓ ዊንግስ ዝገጹ ዘብል ብክልቲኡ ሸነኻት፣ ታይም ቦምብስ ገይሮም፣ ከም ስርዓት ክካየድ እቶም ነታ ነፋሪት ዘጠራርይዎ ኩሎም ምስ ዝወጹ ከም ዝትኮስ ታይም ኤግዛክትሊ ኣብታ ታይም እንታይ ሽሙ ገይሮም፣ ንሳቶም እንታይ ገይሮም፣ ብቐጥታ፣ ካብ ፍራንክፎርት ንበርሊን ከይዶም። ፎርጅድ ኢትዮጵያን ፓስፖርት ነይርዎም። ካብ በርሊን፣ ካብ ዌስት በርሊን ናብ ኢስት በርሊን ኣትዮም። እዛ ነፋሪት እዚኣ ሽዑ ኣብ ፍራንክፎርት ኣብ ክልተ ተመኺና። እያ መጀመርታ እያ። እታ ካልኣይቲ ኣብ ጁን 6፣ ኖ፣ 8 ጁን፣ ሶሪ፣ 1969 ዶ፣ ሓንቲ ቦይንግ 720 ብዓሊ ሰይድን ፍስሃየ ኣብርሃም መሓመድ እድሪስ ጥሙዝ ዝበሃሉ እዞም ሰለስቲኦም ኣብ ከራቺ፣ ነዛ ነፋሪት እዚኣ ኣቃጺሎማ። ክኣትዉ እንከለዉ ንኣይርፖርት ጥያና ብጣዕሚ ኣብ ከቢድ ስራሕ እዮም ገይሮም። ቴርኮላታት እናበተኹ፣ ኣብቲ ግዜ እቲ ጽኑዕ ጸጥታ ኣይነበረን። ከም ዝኣመሰለ ነገራት ቬሪ ሬር እዩ ክግበር። ፓለስቲናውያን ንሱ ደገ ዝገብሩ ነበሩ። ብዝኾነ ኣትዮም ኣብታ ነፋሪት በጺሖም፣ እታ ነፋሪት ምስ በጽሖ ሰብ ከምዚ የለኒኦም ኣብኡ ከሎ ብክላሽንኮፍን ገለን ገይሮም ኣቃጺሎማ በቃ። ሕጂ ንሶም ተታኢሶም፣ ተታሒዞም። ምስ ተታሓዙ ኣብ ከራቺ ተኣሲሮም፣ እዚኣ ሓንቲ ጓል፣ ጽብቕቲ ቆልዓ ትመጾም ነይራ፣ ጓል ፓኪስታን፣ መግቢ ሒዛ ትመጾም ነይራ። እዚኣ ኣብ መጨረሽታ በነዚር ቦቶ እያ። ናይ ፓኪስታን ፕራይም ሚኒስተር ምስክሬት ዝኸፈልዋ። ንሳ መጽያ መግቢ ትህቦም ነይራ፣ ከም ስርዓት፣ እዚኦም፣ ኣቮካቲ፣ ኣዋጺኦም፣ ተኻቲዖም፣ ምትእትታው ናይ ፓለስቲና እውን ነይሩ፣ ናይ ካልእ ሃገር ነይሩ፣ ከምኡ ብዝኾነ ድሕሪ ቤት ማእሰርቲ ብሰላም ወጺኦም። ስለምንታይ፣ ሳልሰይቲ ከይበጻሕና ከለና፣ ዋይ፣ ስለምንታይ ናይ ጠለፋ፣ ናይ ነፋሪት ምጥላፍ ተዳልዩ? ኣብ ዓደን እኮ ተጠልፈስ ዓደን ዝኣተወት እውን ኣላ። ትዝክራ ተኾይንካ። እወ፣ ሓቅኻ። እዚ፣ እወ፣ እና እዚ ናይ ጠለፋ፣ ኣብ ሚድል ኢስት ኣባና ጥራሕ ኣይኮነን ተጀሚሩ። ካብ 1950 ሳምቲንግ ተጀሚሩ። ግዜ በዓል ካስትሮ ምስ ተዓወቱ፣ ኣብቲ መጀመርታ ኤርሊ 60፣ መጨረሽታ 50ታት፣ ኣሜሪካንስ እዮም ዝጠልፉ ነይሮም። ናይ ኪዩባን ነፈርቲ ገለ 31 በብቁሩብ እናጠለፉ ከምዝታት ሓደ ዓይነት ተጽዕኖታት ይገብሩ ነይሩ፣ ሓደ ዓይነት መፍትሕታት ይበጽሑ ነይሮም። ሕጂ እዚኦም ከኣ፣ እዞም ፓለስቲንያንስ ከኣ በዚ ብዙሕ ተጠቒሞም፣ ብዙሕ ነገራት፣ ቀዳማይ ነገር፣ ብዜና ኣፍልጦ ኣብ ሙሉእ ዓለም፣ ሓደ ዓይነት ኮምፕሮማይስስ ምብጻሕ፣ ሃገራት፣ ዘይትኣምነልካ ዝነበረት ነዚ ጉዳያት እዚ ሱቕ ከተብሎ ወይ ጠጠው ከተብሎ እዩ፣ ምሳኻ ይራኸቡ፣ ኣብ ምሳኻ ክራኸቡ እንከሎ ሓደ ዓይነት ስምምዕ ትበጽሕ፣ ብዙሕ ኣድቫንቴጅስ ነይርዎ። ካልእ ወገንስ ነቲ ሰውራ ይፈልጡልካ ኣለዉ ማለት እዩ። ምኽንያቱ፣ እወ፣ ምኽንያቱ ናይ ኤርትራ ቃልሲ ብምሉእ ዓለም ፍሉጥ ኣይነበረን። ኩሉ፣ ማስ ሜድያ ኣብ ከባቢና ዘለዋ ሃገራት፣ ኣብ ኢትዮጵያ ፍርሂ፣ ኣብ ኣሜሪካ ፍርሂ፣ ጨሪሶም ብዛዕባና ተዛሪቦም፣ ብዛዕባ ቃልሲ ህዝቢ ኤርትራ ተዛሪቦም ኣይፈልጡን እዮም ብጭራሽ። እዚ ሓደ ዓይነት፣ ነቲ ቀይዲ ምብታኽ እዩ ነይሩ። ሕጂ እታ ሳልሰይቲ ኦፐሬሽን ኣብ 13 ሰፕተምበር 1969፣ ሓንቲ ነፋሪት DC-6፣ እዚኣ ብጣዕሚ ጽብቕቲ ኦፐሬሽን እያ። DC-6 ካብ ኣዲስ ኣበባ ንጅቡቲ ትኸይድ ነይራ። እቲ ፊዳኢን፣ ክልተ ፊዳኢን እዮም። ንክገርመካ ናዝ፣ እቲ ካልኣይ ወዲ 6 ዓመት እዩ፣ ኣሕመድ ኣሚን ይበሃል። እዚ ኣሕመድ ኣሚን መስለኒ ኣብ መጨረስታ ኣብ ኩዌት ኣምባሳደር ገይሮሞ ነይሮም መስለኒ። ብዝኾነ ወዲ 6 ዓመት ዲኻ ዝበልካ? ወዲ 6 ዓመት። እዚ ቆልዓ እዚ ሳንጣ ሂቦሞ ብረት ዘሎ ስርዒ እንታይ ከም ዘሎ ብጣዕሚ ጨካን ተባዕ ቆልዓ ከምቲ ኣይረኣናን። ንሱ እዩ። ሕጂ እዚ ሒዙ፣ እታ ሳንጣ ሒዙ ሓሊፉ ነፋሪት ይድይብ ኣሎ። እቲ ካልኣዩ፣ እቲ ብጻይ መሓመድ ስዒድ ሳልሕ ሳንጎር ዝበሃል ኣብ መጨረሽታ ተሰዊኡ። እዚ ሰብ እዚ ኣብታ ካቢና ኣትዩ፣ ነታ ነፋሪት ንዓደን ከም ትወርድ ገይርዋ። ንዓደን ዝተጠወየት እታ ነፋሪት ምስ ወረደት ኣብ ዓደን፣ ሓደ ናይቲ ጸጥታ ናይ ኢትዮጵያን ኤርላይንስ ተሓቢኡ ጸኒሑ፣ ነዚ መሓመድ ስዒድ ሳንጎር ዝበሃል ትኩሰሉ ኣሎ። ተጎዲኡ መሓመድ ስዒድ ሳንጎር፣ እቲ መሓመድ ስዒድ ሳንጎር ሽዑ ኸዓ ባዕሉ ነቲ ሰብ እቲ ኸዓ ወቒዕዎ። ወቒዕዎ ሞይቱ ይመስለኒ ኸዓ። እወ። ሕጂ እዞም ሰባት እዚኣቶም እንታይ እቲ ቀንዲ ስፔሻል ኦፐሬሽን መበል እየ። ኣብቲ ግዜ እቲ ጉባኤ ናይ ኣፍሪካን መራሕቲ ኣብ ኣዲስ ኣበባ ይግበር ይሸባሸቡ ኣለዉ። ኣብዚ ግዜ እዚ ብሓቂ ዓቢ ናዕቢ ተገይሩ። ሕጂ ኣብቲ ግዜ እቲ ሃይለ ስላሴ ምስ ሱርያ ጠርጢሩ፣ ንሕና ንገብሮ ወስዶ ስጉምቲ ኣለና። ኣብቲ ግዜ እቲ ንኣዕራብ ካብ ዓድና ይውፁ ዝበሃል ጭርሖታት ኣምሓሩ ዝወስዱ ዝነበሩ ንሱ እዩ። ኣብቲ ግዜ እቲ እዩ። ኣብ መጨረሻ ዓቢ ሽግሮም፣ ዓቢ ሽግር ኮይኑ ኣሎ። ኣብ መጨረሻ ወዲ 6 ዓመት ከመይ ኮነ? ወዲ 6 ዓመት ብሰላም ወፂኡ ኣምባሳደር ነይሩ ኣብ ኩዌት መስለኒ። መስለኒ ንሱ እዩ። ኣልኣሚን ድዩ ዝበሃል? ኣሕመድ ኣሚን ይበሃል። ኣልኣሚን? ኣሕመድ ኣሚን። ኣሕመድ ኣሚን። ኣሕመድ ኣሚን። እወ። ብጣዕሚ ጅግና ቆልዓ እዩ ነይሩ እዚ ወዲ እዚ። ራብዓይቲ ኣብ 11፣ ኣብ ኖቨምበር 1969 ዓመት ኣይዝከረንን እዩ። ክልተ ሰባት፣ ሓደ ዓሊ መሓመድ ዑመር ይበሃል፣ እቲ ሓደ ሓሚድ ሽነን። ሓሚድ ሽነን እቲ ምሳና ቻይና ነይሩ ዝበልኩኻ፣ ኣብ ፖርት ሱዳን፣ ሱዳን መፂኡ ዝተረኸበና ሓደ ከባና፣ ኣነ ምስ ኣበኹ እዚ ከይዱ መስኪናት። ሳልሳዮም ብረት ሒዙ ዝነበረ ኣብ ሳንጣ፣ ኣብ ማድሪድ ተታሒዙ። እቲኦም ሓሊፎም ነፋሪት ደይቦም፣ እቲ ተታሒዙ። እቲ ዝተታሓዘ ምስኦም ከም ዘሎ ስለ ዘይተረድኦም ንዑ ሒዞሞ ከይዶም ኣብ መርመራ ናብ ገለን ኣትዮም። እቲኦም ነፋሪት ደይቦም ጸጥታ ናይ ኢትዮጵያን ኤርላይንስ ጸጥታ ምግባር ጀሚሮም ስለ ዝነበሩ፣ ኣብቲ ግዜ እቲ ምስ ተስኡ ጽሑፍ ነይሮም፣ ጽሑፍ እናሃቡ እንከሎ ብድሕሪት መጺኦም እንታይ ገይሮም እቶም ናይ ጸጥታ ኢትዮጵያ ኣብ መንጎ ክልተ ቸርስ፣ ክልተ መቐመጢ ኮፍ መበሊ፣ እታ ኣብ መንጎ ዘላ ባዶ ገድፍዋ። ምኽንያቱ ዕድል ክረኽቡ። እቶም ናይ ጸጥታ ንኽወቕዖም ዕድል ክረኽቡ ብኻራ ገይሮም፣ እቲ ማእከል ይገድፎ፣ እታ ሓንቲ መልኦ፣ እታ ካልእ እቲ ማእከል ይገድፎ፣ ከምኡ እናበሉ ዕድል ረኺቦም፣ እዞም ሰባት እዚኣቶም፣ እዞም ክልቲኦም ምስ ተሰኡ፣ ብድሕሪት መጺኦም ብኻራ ገይሮም ቀቲሎሞም። ብኻራ ምስ ቀትሎም፣ ስሒቦም ኣብቲ ናይ ካቢን፣ ኣብቲ ናይ ቶይለት ኣብኡ ዘርጊሖሞም። ሽዑ እዚ ሻምፓኝ ከፊቶም፣ ሻምፓኝ ሰትዩ፣ ነዚ ደርፍታት ተላዒሉ፣ ብኸምኣ ተጨሪሳ ንሳታ ፈሺላ፣ እወ። እታ ራብዓይቲ። እታ ሳልሰይ፣ እወ፣ እቲ ሳልሳይ ሰብ መሓመድ ሱሌማን ይብሎ፣ I don't know ኣበይ ከም ዘሎ ኣይፈልጥን። ሕጂ ነይሩ፣ ግን ኣበይ ከም ዘሎ ኣይፈልጥን። ክገርመካ፣ ንመጀመርያ ግዜ ኣብ ኣፍሪቃ ናይ ነፈርቲ ጥልፈት ብኣና እዩ ተጀሚሩ። እወ። እወ። ኤርትራውያን እዮም ናይ መጀመርያ። እወ። ያ። ደሓር እውን ኣብ ውሽጢ ኢትዮጵያ እውን ነይራ፣ ኣብኡ ተኹሲ ዝኸፈትሎም በዓል ነይራ ኣብ ኢትዮጵያ። ያ፣ ኣብ ኢትዮጵያ በዓል ማርታ መብራህቱ፣ ከምዚ ሜዳ ዘለዎ ኮይኑ ይስምዖም። እቶም ኢትዮጵያ ኣብ ማእኸል ኤርፕሌን እንዳኸደት ከላ ከም ስርዓት ውግእ ከፊቶም ኣብኡ። ኣመይ ደኣ መሰለ ፓይለት ምዃኑ ይፈልጥ፣ ብሰላም ኣምጺእዋ እምበር፣ ከምቲ ሕጊ ኣይፍቀድን እዩ ነይሩ። ናይ ሰብ ኣይግድሶን እዩ። ናው፣ እዚአን ካብ ኮናተን ናይ ነፈርቲ ኣብ ሓደ እዋን ዓመተ ምህረቱ እንዲና እንዳረሳዕናዮ፣ ኣብ ኣስመራ ኦፕሬሽን ዝተገብራ ነይረን። እዚአን ናይ ሓጺን ባቡር፣ ናይ መንገዲ ባቡር እየን። እታ ሓንቲ ባቡር ካብ ኣስመራ ተበጊሳ ንባጽዕ ኣትያ ብዘይ ኣውቲስታ። እታ ሓንቲ ባቡር ካብ ባጽዕ ተላዒላ ኣስመራ ኣቋሪጻ፣ ኣብ ደም ሰብኣይ ዝበሃል ጠጠው ኢላ። ብዛዕባ እዚ እንታይ ኣፍልጦ ኣለካ? እወ፣ ኣነ እዚኣ እታ ሓንቲ እየ ዝፈልጥ፣ ጸቢቐ እታ በዓል ኣባ ንብረ ዝገበርዋ፣ ጉዳይን ብወገን ጊንዳዕ ዝነበሩ፣ ኣቡታት ስቴሽን ኣሎ። ኣብኣ እንታ ባቡር ካብቲ ከቢነታት ዓረብያት ንዓ ፈልዮም ንዓ ሰዲዶማ። ሰዲዶማ ክሰድዋ እንከለዉ ከም ስርዓት እዚ፣ ክላክ እናወቕዐት እያ ከይዳ። እዚኣ ናበይ እያ ትኸይድ? ንኣስመራ ድዩ ንባጽዕ? ንኣስመራ፣ እወ፣ ንኣስመራ ንክሳብ ደም ሰብኣይ ገልምታት ትኸይድ ዝበልካ። እወ። ኣስመራ ጥሒሳ ዝሓለፈት። ኣነ ስለምንታይ ጌርካ ኢለዮ እዚኣ፣ ስለምንታይ ከም እዚኣ ረኺበዮ ነይረ ኣባ ነግሮ ሰውኡ። ለኒ ኣሎ፣ እዚኣ ንገዛእ ነብሳ ሓደ ዓይነት ተሮር እያ ትገብሮ ኣሎ። ኣብ መንግስቲ ሲ፣ ኣብ ቀዳማይ ነገር ኣብ ቅድሚ ህዝቦም ክሓፍሩ እዮም፣ ኣብ ቅድሚ ህዝቢ። እቲ ህዝቢ እዚ ክረክብ እንከሎ፣ ከጋንኖ እዩ። እቲ ህዝቢ፣ ሞራሉ ላዕሊ ክኸይድ እዩ። እንታይ ከም ዝግበር ክትሰምዕ ከ ጥራሕ ኢሉኒ። በቃ ሓቁ ነይሩ። ምኽንያቱ ብዙሕ ፖዚቲቭ ኣስፔክትስ ነይርዋ እዚኣ። ብሓደ ሞራል ናይቲ መንግስቲ፣ ናይቲ ኣስመራ ዘሎ፣ ሰራተኛታት ይኹን ኣሎ ዝነበረ ናቶም፣ ሞራል ምውዳቕ ነይሩ፣ ኣብ መንጎም ጭጭ ሚጭ ነይሩ፣ ምስ ሬልዌይ ዳይሬክተር ከዓ ጭጭ ሚጭ ተባሂሎም፣ እቲ ህዝቢ ብሓቂ፣ ኣሽሙ ገይርዎ፣ ገሊኦም ኣጋኒኖም ከማን የብሎ ነይሮም። ግን እታ ባጽዕ ዝወረት እዚኣ ኣይፈልጣን ብሓቂ። ባጽዕ ትፈልጣ ዲኻ? ባጽዕ ትፈልጣ ዶ? ሓንቲ መዓልቲ ርአ። ኦኬ፣ ኣብ ባጽዕ ግቢ ኣሎ። መዓልቲ 1960። እንታይ ርኢኻ ትበልካኒ፣ ባሕሪ ጥራሕ ርኤ ክብል ይኽእል እየ፣ በቃ። ሓንቲ ክትል እታ ወላ እቲ ጨው ተኾሚሩ ዝነበረ ሳሊና ከማን ኣይረኣኻያን? ይርኤ ነይረ ብማዕቦ። ኦራይት፣ ኣብ ባጽዕ፣ ኣብ ውሽጢ ባጽዕ ክትኣቱ ከለኻ፣ ንጸጋምካ ግቢ ነይራ፣ ሃይለ ስላሴ ክመጽእ ከሎ ዘዕርፈላ። ሃይለ ስላሴ ብዙሕ ግዜ ንባጽዕ ዝመጽእ ነይሩ። እወ። ኣብታ ግቢ ዝኣቱ ነይሩ። እወ። እታ ባቡር ኣብታ ሃይለ ስላሴ ዝኣትወላ ሰዓት ማኪንኡ ከቋርጸ ንግቢ ክኣቱ ንሳ መጺኣ ንክትሃርማ እቲ ፕላን ወጺኡ ነይሩ። ሰዓታት ገይሮም፣ ኩሉ ገይሮም ንሃይለ ስላሴ መቕተልቲ ተሓስበት እያ፣ ግን ኣይኮነትን። ኣብ ውሽጢ ባጽዕ ኣብቲ ፖርት ጠጠው ኢላ። ኣስማቶም ሕጂ ኣይዝክሮምን እምበር፣ እቶም ሰባት ኣይወጸትን ካብ ባጽዕ። እ? ካብ ባጽዕ ኣይወጸትን። ኣይወጸትን ካብ ባጽዕ። በስመራ እንድያ መጽያ። እንተ ካብ ጊንዳዕ ስደድዋ፣ እንተ ካብ ኣስመራ ትምጻእ፣ እንተ ካብ ገለ፣ እታ ሰዓት ኤግዛክትሊ እታ ንሱ ክቆርጸላ ዝኽእል ሰዓታት እዮም ገሚቶም ሰዲዶሞ ነይሮም ነታ ባቡር። ኣሃ። ፓይለት የብላ፣ ሰብ የብላ፣ ከምዛ ዝበልካያ። ጭጭ እናበለት እያ መጺኣ። ካብ ኣጋጣሚ ግን ክረኽብዎ ኣይከኣሉን፣ ሰብኣይ ወይ ኣቐዲሙ ኣትዩ፣ እታ ባቡር ኣብ እንታይ ሽሙ ጠጠው ኢላ። ጀብሃ ዘይፈተነቶ መስተንክር ስርዓት የለን። ምስቲ ኩሉ ጌጋታት ኣብ ውሽጢ ሓደ ሓደ ናይ ምሕደራ ዝግበር ነበረ እንተ ደኣ ርኢኻ፣ ብሕልፊ ብሕልፊ እቲ ኣብ ፈዳይን ዝስራሕ ዝነበረ ስርሓት እንድዒ ክንደይ ዓይነት መጽሓፍትን ክንደይ ዓይነት ሙቪታትን ምተሰርሐ ነይሩ ኢና ዝብል። ንስኻትኩም ዝወዓልኩሞ ናይ ምጥላፍ ነፈርቲ ኢልካ ዝበዓል ሕድራይ ዝወዓሉ፣ ሕጂ ሲ ሕድራይ ሕጂ ብህይወቱ ከሎ movie producers. ካናዳ እዩ ዘሎ ሓቂ? እወ፣ ኣብ ኣሜሪካ ኣሎ፣ ካሊፎርኒያ። ኣብ መጽሓፍ፣ ዝበሃል ኣሎ፣ ኣብ ጅዳ ምሳና ተወልደ ገረዝግሄር፣ ተወልደ ገረዝግሄር ኣሎ፣ ሓደ ካብኣቶም ኣብ ናይዚኦም ኩሎም ተወልደ ገረዝግሄር ኣብዚ ምሳና ኣሎ። እወ፣ ኣብ መጽሓፍ ብቋንቋ እንግሊዝኛ እንተዝጸሓፍ፣ ኣብ መጽሓፍ ናታቶም ብቋንቋ እንግሊዝኛ እንተዝስነድ ነይሩ፣ ዓቢ መጽሓፍ ምኾነ፣ ሙቪ ፕሮዲውሰርስ ከኣ ክርእይዎ ምኸኣሉ። ንሕና ግን ኣብዚ ንሰንፍ ኤርትራውያን እንተጸሓፍና ትግርኛ ንጽሕፍ፣ ነቲ ናባና ዘሎ ሰብ ምፍላጥ ዘይኮይኑ ካልእ ዓለም ኣይፈልጦን እዩ። መን ከንብቦ እዩ ትግርኛ? ታሪኽና ብዙሕ ኣይንነግርን፣ ታሪኽ ሃገርና ብዙሕ ኣይንነግርን። ካብዚ ተበጊሶም ከኣ መንእሰያትና ብዛዕባ ታሪኽና ናይ ሃገርና ናይ ኣቦታቶም ዝፈልጥዎ ብዙሕ የለን። እቶም ብዛዕባ ታሪኾም ዝዛረቡ ሰባት ውሑዳት እዮም። ያ። ስለዚ ሓው ሳልሕ ዓብደል፣ ኣኻኺብናስ ሓደ ነገር ክንገብር ምስ እዞም ብጾት ኣብ ጅዳ ዘለዉ ብፍላይ ኣብ በዓል ሕድራ ኣብዚ ዘለዉ ሓደ ነገርሲ፣ ታሪኽ እዩ፣ ታሪኽ ናይ ህዝቢ እዩ፣ ታሪኽ ናይ ስዉኣት እዩ፣ ታሪኽ ናይ ኣካል ስንኩላት እዩ። ነናትና ሒዝና ኮፍ ክንብል የብልና። ሓቂ። ዘዘለዎ ሰብ ክገልጽ ኣለዎ። እዚ ታሪኽ ህዝቢ ስለ ዝኾነ ህዝቢ ኩሉ ክፈልጥ ኣለዎ። ብፍላይ ኒው ጀነሬሽን እንታይ ከም ዝነበረ እዎ። እዚ ብሓቂ I hope so ኩላትና ተኣኪብና ሓንቲ ግዜ ሓደ ዓይነት ክንበጽሕ ጽቡቕ ነይሩ። ክከኣል እዩ። በቲ ዝቐለለ ናይ ሓርበኛታት መዓልትታት እንተ ደኣ ክንተኣኻኸብ ጀሚርና፣ ኣብቲ ዝዓበየ ከኣ ዘይብጽሓሉ ምኽንያት የለን። ብሓቂ እዚኣ እታ፣ I hope so፣ I hope so ክትንቀሳቐሱላ፣ ንሕና ምሳኹም ኣለና። እስኹም ብወገንኩም ኣብኡ ኣኼባ፣ ምሳኹም፣ ምሳና ክትህልዉ እንዲኹም ናይ ግድን፣ ግን ብወገንኩም ትእከቡላ መዓልቲ፣ ቪድዮ ይቕዳሕ ገለ በሃል ንሰዶ ኣድቨርታይዝ ንገብሮ ከመይ ይኸይድ ከም ዘሎ። ኣነ ይሰምዑኒ ኣለዉ ብጾተይ ኣብዚ ዘለዉ ጅዳ፣ ተወልደ ገረዝግሄር፣ ዓብዱልማሊክ በሺር ኣለዉ፣ ሓደ ክልተ ከማን፣ ኣነ ዝፈልጦም ኣለዉ ቀደም። ኣብ ከም በዓል ከረን ገለ ዝነበሩ፣ ምኽንያቱ ፊዳኢን ኣብ ከረን ኣብ ቁርበት መንደፈራ፣ በዚ ወገን ዓዲ ቀይሕ፣ በዚ ወገን ባጽዕ ብዙሕ እንታሽሙ ተኣምራት ስራሓት ተገይሩ እዩ። ምስዚ ነገራት እዚ ኣኻኺብና፣ ሓደ ነገር ክንገብር ኣለና። ግርም። እምበኣር ሕጂ ኣብቲ ናይ መጨረሻ ሕቶታትና ክንኣቱ ዳርጋ ወዲእና ኢና። ምናልባት ንጽባሕ ሰንበት እውን ግን ቅድሚ ሕቶ፣ ዕድል ኣለኒ ድዩ ናይ እወ፣ ሰዓትን ፈረቓን ኣለና እኮ ኣብዚ ሕጂ። እወ፣ እምበኣር እንታይ ክብል ደለ ምስለካ፣ ብፍላይ ኣብዚ ናይ ዳንካልያ ዝተገበረት ስርሒት፣ ኣብ ዳንካልያ ዝተገበረት እወ። ኣላ ሓደ ኣወል ኸይር ይብሎ፣ ኣነ ቆልዓ እንከሎ እዩ ዝፈልጦ። እዚ ወዲ መን እዩ? ወዲ ስዉእ ዑመር መሓመድ እዩ። ኣበይ ከም ዘሎ ኣይፈልጥን እዩ። ሞስት ፕሮባብሊ ኣብ ዓዲ እንግሊዝ ኣሎ መስለኒ። እዚ ሰብ እዚ መጽሓፍ ጽሒፉ፣ እዚ ቆልዓ እዚ ታሪኽ ኣይፈልጥን እዩ። ግን ኣሎ፣ ኣቦኻ ተቐቲሉ፣ ኣቦኻ ብኸምዚ ዝኣመሰለ ሰባት ተቐቲሉ ገለ ክበሃል እንከሎ፣ ካልእ እዩ ዝሓስቦ፣ ብኻልእ ነገር እዩ ዝብሎ። ሕጂ ንሱ መጽሓፍ ጽሒፉ፣ ኣነ ብሓንቲ ነገር ክላበዎ ዝደሊ፣ ቅድሚ ብታህዋኽ መጻሕፍቲ ጽሒፉ ንተጋድሎ ሓርነት ኤርትራ ሓደ ከም መርሰነሪ እዩ ገሊጹና ንኹላትና። ከምዚታት ካብ ምብጻሕ ኣጽኒዑ፣ ተዝኸይድ ይላበው ኣነ፣ ከይተሃወኸ እንከሎ። እታ መጽሓፍ ተጻሒፋ ድያ ገና እያ? ሞት ካባና መጽሓፍ ጽሒፉ ኢሎምኒ። እያ፣ ኣይረኣኻያን ዘለኻ ንስኻ ግን። ኩላትና ኣነ ረኣኽዋን ግን ኣላ። ዘንበባ እዩ ነጊሩኒ፣ ብዙሓት ኣንቢቦማ እዩ። ሓታ ኣብቲ ዋትስ ገለ መታት ሰዲዶም ናይ ገሊኦም ብሓቂ ጎርሞም። ንእሽተይ ቆልዓ እዩ ነይሩ። ኣነ ብዙ ይመጽእ ነይረ፣ ምኽንያቱ ስዉእ ዑመር መሓመድ ዓርከይ እዩ ነይሩ፣ ብጻየይ እዩ ነይሩ። ይመጽእ ነይሩ፣ ቆልዓ እንከሎ እዩ ዝፈልጦ እዚ ኣወል ኸይር ዝበሃል። እዚ ኦኬ። ዓብዩ ኦፍ ኮርስ ብዙሕ ኣረዲኦሞ ኣለዉ። ስለዚ ካብ ክንዲ ክቁጠብ እንተ ደኣ ዝሰምዓና ኣሎ ኮይኑ ሆፕፉሊ። ብጣዕሚ ይላበዎ እየ። ኦኬ። እዋ፣ ይላበዎ። እምበኣር ክቡራት ሰማዕትና፣ ኣብቲ ኣነ ደሓን ክንመጽእ ኢና። ሕጂ ቁሩብ ዕረፍቲ ክንህብ ነቶም ሰማዕቲ። እሺ፣ ግዜ ኣለና። ኦኬ፣ ኦኬ፣ ናይስ። ኦኬ። ዕድል ንሰማዕቲ ክንህብ ኣብ ላይን ምእታው ጀሚርኩም ኣለኹም። ኣብ ላይን ዘለኻ መን ክብል? እወ፣ ግርማይ ቦኽሪ። መርሓባ። ጽበየኒ ኣለኻ መሽ። ቦኽሪ ኢላ ደይ ትብል ደኣ? ቦኽሪ ኢላ ማሕበልካ። ኦኬ፣ go ahead ግርማይ። እሞ እታ ናይ መሓመድ ምናልባት ከይሰማዕኩዎ መልሲ ረኺብኩም እንተኾይንኩም ጽቡቕ፣ ተዘይኮነ ግን ክሕብረኩም እኽእል እየ። ኣነይተን ናይ መሓመድ ኢኻ? መሓመድ ኣብ ቤት ማእሰርቲ ናይ ኣዲስ ኣበባ ተኣሲሩ ኦኬ፣ ዝነበረ። ወለጋ ኣተው። ወለጋ ተኣስረን፣ ኤኒወይ፣ ግን ኦኬ። ቅድሚኡ ንሳልሕ፣ ሓንሳ ጽንሓኒ እሞ ግርማይ፣ ሕጂ ዘእተኹኻ መን ክብል? ኣነ ዓሊ ዓንተር? ሳሚ፣ ናዝ። ወዲ ዓንተር? ዓሊ። ወዲ ዓሊ ኢኻ? ኣይዋ። ኦኬ፣ ሓንሳእ። ግርማይ፣ ንወዲ ዓሊ ዶ ክህቦ መንጎ ስለ ተቋርጾ? እወ፣ እወ፣ እሰምዖ ኣለኹ። Go ahead፣ ወዲ ዓሊ። መርሓባ፣ መርሓባ፣ ናዚር። መርሓባ፣ ኣው ረመዳን ኣልሙባረክ። ቀዲምካኒ እንጂ፣ ዓንተወይ ሰሚዐ እንጂ። ስዒርካኒ፣ ስዒርካኒ፣ ስዒርካኒ። ነዛ ኩላ ሚልዮን ኣስላም ስዒርካያ ሎሚ። Yes፣ ከላስ። ንሕና ክንብል ዝግባኣና። ብጣዕሚ። ስዒርካና ሳምቡሳን መሸበክን ርኢኻ፣ እቲ ናይ ጎደና ከረን፣ ጎደና ሰራየ፣ ናይ መስጊድ ሼት ዝነበረ ከነምጻልካ ሓሲብና ነይርና። ወላሂ ጣዕሚያ ጣዕሚያ ይፈቱ ነይራ። ላ፣ ላ፣ ጣዕሚያ ናይ ምስሪ እዩ። ንሕና ሳምቡሳ እዩ ኣቦ። ስምዓኒ። ዝኾነ ኮይኑ ሰላም ናዚ። ያ፣ ሰላም ኻጽዓም። መርሓባ ናዝ። መርሓባ፣ ቀዳማይ መርሓባ። ነገር ለበዋ ስለ ዘላትኒ፣ ንእሽተይ ለበዋ ተሓገሰኒ። ኦኬ። መርሓባ ናዝ፣ ሰላም፣ ከመይ ቀኒኻ? ከምኡ እውን መርሓባ ብጻይ ሳላሓዲን ዓብደላ። ጽቡቕ ኣለኻ፣ ብጣዕሚ። ኣቐዲመ ንኹሎም ኣመንቲ ምስልምና ረመዳን ሙባረክ፣ ኸይርን ራህዋን ሰላምን ዘለዎ ረመዳን ክኾነልና እንዳተመነኹ፣ ንኹላትና ኤርትራውያን ብሓባር ንሕጎሰሉ ኮይኑ፣ ሃገርናን ህዝብናን ዝሕጎሰሉን ዝርህወሉን ግዜ ክኸውን ይትምነ። እቲ ዝኽብሎ ደልየ ዘለኹ ኸኣ ኣቐዲመ ሓውና ኮማንዳቶረ ናዚ የማነ ኣብ መላእ ዓለም እንርከብ ኤርትራውያን ኣብ ሓደ መኣዲ ኣኪቡ ኣራኺቡ ሽግራትና ናይ ዝሓለፈን ዝመጽእ ዘሎን ብደሞክራሲያዊ ኣገባብ ክንዛረበሉ ብምኽኣልና ንናዝ ሓፍ ዘይብል ምስጋናይ ይብጽሓዮ። ካብዚ ብምቕጻል፣ ኣብ ዝሓለፈ ናይ ቃልሲ ጉዕዞና ዝተረኽበ ጽቡቕን ሕማቕን ታሪኽና ስለ ዝኾነ፣ ሓላፍነቱ እንስከም ኩላትና ተጋደልቲ ዝነበርና ምዃንና ኣይንረስዕ ይብል። ከምኡ እውን ከምዚ ዝሪኦ ዘለኹ ገለገለ ሰባት ከክንዲ ገለገለ ሰባት ክከላኸሉ ዝደልዩ ኣለዉ። ግን ታሪኽ ኣይምሕርን እዩ እሞ እቲ እንህቦ ምስክርነት ሓቂ ዝሓዘለ ክኸውን እቲ ዝበለጸ እዩ። ኤርትራ ሃገርና ንእሽቶ ሃገር እያ፣ ህዝባ ኸኣ ውሑድ እዩ። ኩላትና ኸኣ ኣጸቢቕና ንፋለጥ፣ ቤተሰባት ምዃንና ኣይንረስዕ። በጀካቶም ናይ ዜግነት ቅልውላው ዘለዎም እንተዘይኮይኖም፣ ኩላትና ኣስላምን ክርስትያንን ብደም ይኹን ብስጋ ወይ ብወለዶ ኣሕዋት ምዃንና እውን ኣይንረስዕ። ኣብ ውሽጥና እውን ብዙሓት ብህግደፍ ገንዘብ ዝኽፈሉ ከዳዓት ከም ዘለዉ፣ ሽግራትና ከይንፈትሕ፣ ከይንረዳዳእ፣ ሓድነትና ከይንምስርት ፋሕ ከብሉና ልኡኻት ስርሖም ንኽሰርሑ ተዋፊሮም ስለ ዘለዉ፣ ተረዲእና ንሕና ብጽሩይ መንፈስ ጀሚርና ንኽንጭርሽ ለበዋይ የመሓላልፍ ይብል። ካብዚ ቀጺለ ብዛዕባ እዚ ቅድሚ ሕጂ ብዙሕ ግዜ ገሊጸ ነይረ። እቲ ኩሉ ፍሽለታት ኣብ ተጋድሎ ሓርነት ኤርትራ ዝተረኽበ ብምኽንያት ጉድለት ጸጥታ እዩ ነይሩ። በዓል ወዲ ዘርኤ ኣብ ዝለዓለ ናይ ጸጥታ ሓለፍቲ እዮም ነይሮም። በዓል መዝገበ ግን ምስ ሕሩይ ተላ ባይሩ ተሰማሚዖም ስለ ዝነበሩ፣ ነቲ ውድብ ምፍራስ ዓቢ ግደ እዮም ተጻዊቶም ክንብል ንኽእል። ብዛዕባ እዚ ሕጂ ዝዛረቦ ዝነበረ ሳላሓዲን ዓብደላ ናይ ወዲ ዑመር መሓመድ፣ ሕጂ ጥራሕ ኣይኮነን ወዲ ዑመር መሓመድ። ዑመር መሓመድ ምስ ተሰውአ እዩ ወዱ ተወሊዱ። ግን ቤተሰቡ ኣኮታቱ፣ ነቦኻ ብኸምዚኦም ቀቲላቶ ተጋድሎ ሓርነት ኤርትራ እንዳበሉ ብዙሕ ናይ ቅርሕንታን ክስታይን ኣሕዲሮምሉ ዝቆልዓ። ካብዚ ተበጊሱ ቅድሚ ብዙሕ ዓመታት ኣብ ሱዳን ብዙሕ ከምዚ ዝኣምሰለ ይጽሕፍን የብልን ነይሩ እዩ። ሓደ ግዜ ቤተሰቡ መጺኦምኒ ኣብዚ፣ ናተይ ኣዕሩኽ እዮም። ኣብ ሱዳን ንሞት ፈሪዶሞ ተቃወምቲ እሞ ሃዲሙ፣ ሻዕብያ ካብ ሱዳን ኣትያ ብማኪና ጌራ ኣውጺኣ ወሲዳቶ እንተሰነየ ኤርትራ ኣትዩ ኣሎ። ሰበይቱን ደቁን ግን ኣብ ሱዳን ኣለዉ፣ ኣብ ሽግር ኣሎ። በጃኻ እንታይ ተሓባበረና ትኽእል ኢሎምኒ። ኣነ ብወገነይ ዑመር መሓመድ ብጻየይ ሓወይ ጅግና ስለ ዝኾነ፣ ወዲ ዑመር ስለ ዝኾነ ኸኣ፣ ነቲ ብጌግኡ ክእረም ከም ዘለዎን ነቶም ዝተባህሉ ሰባት ናይ ውድባት ባዕለይ ነዲስ ኣበባ ኹን ንሱዳን ኹን ቴሌፎናት ገይረ ረኺበ፣ ብዙሓት ከብኦም ተዘራሪበ፣ እቲ ጉዳይ ምሕረት ገይሮምሉ። ምሕረት ገይሮምሉ እውን ነጊርናዮ ቤተሰቡ፣ ቤተሰቡ ጸዊዖሞ ንሱዳን ተመሊሱ። ብድሕሪ እዚ ሕጂ ጀሚሩ ዝብልዎ ዘለዉ ከም ብሓድሽ። ኦኬ። ስለዚ እዚ ናይ ቤተሰብ ሒነን ገለመለን ንምፍታይ ኢልካ ዝግበር ጌጋ እዩ። እዚ ወዲ እዚ ክተርፍ ኣለዎ እየ ዝብል። የቐንየለይ። ብዛዕባ እዚ ናይ ሓርበኛታት ዝበልካዮ ኸኣ ተታሒዝናዮ ጀሚርናዮ ኣለና። ሳላሓዲን ኣይሰምዐን ጸኒሑ እምበር፣ ክንጓየሉን ክንሰርሓሉን ምዃንና እውን ክሕብረካ እፈቱ። ማለት ያ ሳላሓዲን፣ ማለት ያ ሳላሓዲን፣ ከመይ ኣይሰማዕካያን እዚኣ? ስምዓኒ፣ ናዚ። ሓንቲ ናይ ነፋሪት ረሲዑ ኣሎ ሳላሓዲን። ኦኬ። እዚኣ ነፋሪት ጨውያ ዝገበሮ በዓል ስዉእ ሙሴ ተስፋንኪኤል። ኦኬ፣ ያ። ብጻይ ሙሴ ተስፋንኪኤል፣ ስዉእ ሙሴ ተስፋንኪኤል። ካብ ባህር ዳር ንሱዳን፣ ካብ ሱዳን ንሊብያ ዘእተዋ፣ ንኣልጀርያ ዘእተዋ ነፋሪት ናይ ኢትዮጵያ እውን ኣላ እሞ ንሳ እውን እንተ ትንትና ጽቡቕ ነይሩ መስለኒ። እስከ የቐንየለይ፣ የቐንየለይ። ኣማኑኤል። Thank you. Thank you፣ ዓሊ ዓንተር። መርሓባ። ኣላህ ይስልም። ኣፍልጦ ኣላትካ ዶ እዚኣ? ዘይዘከርናያ ነይራ። እወ፣ እዚኣ፣ ኣነ ፍዕለን ኣይዘክርኳን፣ ግን ኦ፣ ደሓን። ክንቅጽላ እባ፣ ጋሻ እባ ኮፍ ኣቢልና ኣለና። ተጸበየኒ፣ ጽንሓኒ፣ ጽንሓኒ። ፊሊፕ ዝበሃል። ጽንሓኒ ሳላሓዲን፣ ኮፍ ኣቢልና ኣለና ሰብ ኣብዚ ብዓቢኡ። በኾሪላ። ኦኬ፣ ኦኬ። ደሓን፣ ደሓን፣ ንቐጽል እታ ናይ ኣማኑኤል ገረሱስ ሃይጃኪንግ ጥራሕ ስለ ዝኾነት። ኦኬ። ወዳእያ እሞ። ወዳእያ እምበኣር ናይ በዓል፣ ሃይጃኪንግ ናይ በዓል፣ ኣማኑኤል ገረሱስ እዩ ምስኣቶም ነይሩ ኤርትራዊ፣ እቶም ካልኦት ኢትዮጵያውያን እዮም። ኤኒወይ፣ ኖ። ጀሚርዋ ኣሎ ባዕሉ። ሙሴ ነይሩ እንዲ ምስኦም? ሙሴ ደቀምሓረ እኮ ነይሩ እዩ ምስኦም። ኖ፣ ኖ፣ ቅድሚኦም ካልኦት እዮም፣ ንሳቶም ጌጋ ክልኣለዮም። ድዮም? ሕራይ። እወ፣ በቦይኑ እዩ። ሕራይ። ሰለስተ ደሓን፣ ሳልሐዲን ቀጽላ እታ ጀሚርዋ ዘሎ። እስከ ጽንሓኒ። ኣብ ቴካ ዘለኹ ኣብ ላይን ክትጽበ ትኽእል ዲኻ? ግርማይ፣ ክጽበየካ እየ ደሓን። ኦኬ። ቀጽል እምበኣር ሳልሐዲን፣ እንተ ደኣ ኣፍልጦ ኣልዩካ ብዛዕባ እዛ ናይ ባህር ዳር ተጠልፈት ነፋሪት። ኖ፣ ኣነ ኣፍልጦ ናተይ ብጣዕሚ ንእሽቶ እያ። ምኽንያቱ ኣማኑኤል ገረሱስ ሕጂ ብሓውና ቦኽረጽዮን ሽም ኣቢኡ ጽለ እምበር ኣነ ፊሊፕ እየ ዝፈልጥ፣ ኣማኑኤል ፊሊፕስ ኢና ንብሎ። እወ፣ እዚ፣ ልክዕ። ካብ ባህር ዳር እቶም ብጾቱ ኣምሓሩ እዮም ነይሮም። ሙሴ ተስፋንኪኤል ኣይነበረን ኣብታ እታ ካልኣይቲ እዮም ነይሮም። ካልኣይቲ ኦኬ። እያ ትኸውን። ኦኬ። እወ፣ ካብ ባህር ዳር ንሊብያ ዝጠለፍዋ ንሳቶም እዮም። ሕጂ ኣማኑኤል፣ 69 እዩ። ኖ፣ 70፣ መጀመርታ 70ታት መስለኒ። ኣብ ሃገራዊ ጉባኤ እውን ተኻፊሉ ምሳና ኣማኑኤል መደብ ተዋሂብዎ፣ ካብኡ፣ ደስ ኣይበሎን መስለኒ ንሱዳን ኣትዩ። ኣበይ ከም ዘሎ ኣይፈልጥን እየ ሕጂ። ኣልጄርያ ነይሩ። መጨረሽኡ ኣብ ስዊዘርላንድ ኣሎ። ኣብ ኣልጄርያ። ካብ ሱዳን ኣብ ኤውሮጳ እዩ ዘሎ። ኣሎ። ካብ ሱዳን ንኣልጄርያ ከይዱ ነይሩ። ኣብ ኣልጄርያ ጠጠው ኢሉ ነይሩ። ተወዲኡ እንዲ ሱዳን ሜዳ ኣትዩ ነይሩ። እወ። እወ፣ እዚ ቦኽረጽዮን እዚ ኣማኑኤል፣ ኣነ ኣጸቢቐ ዝፈልጦ ብሓቂ well prepared ብዙሕ ዘንበበ እዩ። Very intellectual እዩ ነይሩ። ሓደ ብሓቂ፣ ብዙሕ ምተጠቐምናሉ ነርና በሃላይ እዩ። ሓድሽ፣ ትግርኛ እውን ምሂዙ ነይሩ ብሜዳ እንከለና፣ እዚ ኣነጋጊቡ ከም ላቲን ኣነጋጊብካ ምጽሓፍ፣ ከምኡታት ምጽሓፍ ክምህረና ጀሚሩ ነይሩ። ኣነ ረሲዐ፣ unfortunately። ጌጋ ክልዓለይ እምበር፣ ዝኾነ ሰብ እዩ ነይሩ። ተዘይተጋግየ ንኣማኑኤል ኣብ ዩኒቨርሲቲ ጉቬራ ኢሎም እዮም ዝጽውዑ ነይሮም እዩ ዝበሃል። ቸጉቬራ። እንታይ ብሎ ነይሮም? ቸጉቬራ። ቸጉቬራ? ያ። እወ፣ ሓቅኻ ኢኻ። ክኸውን ይኽእል እዩ። ምኽንያቱ ብሓቂ ዘንበበ ሰብ እዩ። ሳክት ክልተ መጻሕፍቲ ንማርክሲዝም ኣንቢበ እንታይ ዝብሉ ሰባት ኣይኮኑን። ኣንቢቡ እዩ ብሓቂ ወል ፕሪፔር እዩ ነይሩ። ኦራይት፣ ግርማይ። ኖ፣ ኖ፣ ግርማይ፣ ያ፣ ክልቲኹም ግርማይ እንዲኹም ኮይንኩም። ግርማይ ካሕሳይ፣ ግርማይ ጠበቓ ጽበየና ኣሎ። ጎ ሄድ ግርማይ ካሕሳይ። ሕራይ። እቲ ግርማይ ጠበቓ እውን መታን ነዊሕ ከይጽበ ንሱ እንተተፍቅደሉ ጽቡቕ ነይሩ። ኦኬ፣ ግርማይ ጠበቓ። የቐነለይ፣ በኹረ ይመስለኒ፣ እታ ይሕለፍ ፋታ ናተይ ቁስ ዝበለ። ሕጂ፣ ኣብ ብዙሕ ነገር እንዲና ክንኣቱ፣ ኣነ ሰሓቦ ጉተቶ ንምባል ዘይኮነ፣ ገለ ቨሪፊኬሽን ሂበ ክሓልፍ እየ። ኦኬ። ሓደ ብዛዕባ ናይ ኣቀታትላ ስዉእ ጅግና መልኣከ ተኽለ ተጠቒሱ ነይሩ። እቲ ናይ መልኣከ ኣቀታትላ፣ ስቕ ኢልካ መጺኻ ቶክ ቶክ ተገብረ ኣይኮነን። ኣነ ኣብ ከሰላ ነይረ እየ። ኣብ ከሰላ ካብቶም ጀብሃ ገዲማ ዝበሃሉ ሰባት ማለት ኣስማት ምጥቃስ ኣየድልን። እንተ ኢልካ ከማን ክጠቅስ ክእል እየ። ኣኼባ ኣብ ባነት ተገይሩ እዩ። ንመልኣከ ንቕተሎ ድብል ኣይነበረን። ነታ ሽዑ እያ ዝብልዋ ነቶም ካድራት ናይ ጀብሃ። ኩሉ እቲ ጠንቂ ከኣ ኣብ ሶቭየት ምእታው ናይ መሪሕነት ናይ ኤልፕን ምንብርካኽን ደምጽኦ እንድዩ። ገለ ቃላት ክትሕዝኑ ትኽእሉ ኢኹም፣ ግን ኣነ ነቲ ፈለግ ናይቲ ምውቃዕን ነቲ ውድቀት ናይቲ ዓርሞሸሽ ዝኾነ ውድበይን ደለና ኣፍልጦን ምዝራብ እዩ። እዚ እቶም ሽዑይን ክንኣስሮም ኣለና ተባሂሉ ኣብ ከሰላ ከም ምፍንቃል መንግስቲ ወይ ከዓ ኩ ዓይነት እቶም ገዳይም ጀብሃ ተኣኪቦም ናብ ታህዳይ ምስ ወረዱ፣ ቅድሚ ምሓዞም መልኣከ ኢዱ ክህብ ከም ዘይኮነ፣ ደዓገበ ሰብ ነይሩ፣ ከምዚ ዝጠቕሶ ዘሎ ብጻይ ሳልሓዲን፣ ዓብደላ ኣድሪስ መሓመድ እዩ። ንቕተሎ ግን ትብል ቃል ዓው ኢልካ ተዘርበት ነገር ኣይነበረትን። ተኹሲ ተኸፊቱ ንመልኣከ ምስ ኣውደቕዎ፣ መልኣከ ብስዉእ ማሕሙድ ሓሰብ፣ እቲ ናቱ ሬሳ ተላዒሉ፣ ስዉእ ኣሕመድ መሓመድ ናስር፣ ኣቦ ወንበር ናይ ውድብና፣ ኣብ ቅድሚኡ ኣቕሪቦሞ፣ "እዚ እዩ እቲ ከልቢ ናትካ" ዝብል ቃል ከም ተዛረበ፣ ምስኡ ዝነበረ ጅግና እውን ድምስክሮ ሰብ ክጠቅስ ክእል እየ። ኣሕመድ ኣንጸርጺሩ ሽጉጥ ከውጽእ ምስ ደለየ፣ ከሊፋ ዑስማን ብድሕሪኡ መጺኡ ከም ዝሓዞ፣ ከሊፋ ሕጂ ክምስክሮ ክእል እየ፣ ኣብ ዓዲ ሽወደን ኣሎ። ኣቦ ወንበር ነገር ከይተምጽእ፣ ክወቕዑኻ ደልዩ ኣለዉ ንዓኻ እውን ስለ ዝተባህለ፣ ኣብዚ ከሊፋ ዑስማን ከም ዘዝሓሉ እቲ ጉዳይ ይጥቀስ። ሕጂ፣ ነዚ ከም ዘለዎ ክሓልፎ እየ፣ ግን ብዙሕ ዝርዝራት ኣሎ እንድዩ። ሓደ ካብቲ ንውድብና ዘውደቐ ፍልሖ፣ ፍልሖ ውሽጢ ጀብሃ በሃል ነይሩ፣ ግን ህዝበ ዓመል እዩ። ኣነ ምስ ብጻየይ ሳላሓዲን ዓብደላን ካብ ሓደ ፍሬንች እንትኩስ ሰባት ኢና። ብዙሕ ከፈላልየና ዝኽእል ነገር የለን። ግን ከምቲ ወዲ ዓሊ ዓንተር ዝጠቐሶ፣ ገለ ሰባት እንዳጠቐስካ ንገለ ምክልኻል፣ ንገለ ምጥቃዕ እንተ ደኣ ኮይኑ ክምህረና ኣይክእልን እዩ። ጉድለታትና ክንእርም ኣይንኽእልን ኢና። ኣነ ነዞም ተሰዊኦም ሓሊፎም ዘለዉ ከም ገረብርሃም ዘርአን መዝገበ ገብረህይወትን ክከላኸል ኢለ ኣይኮንኩን ዝዛረብ ዘለኹ። ሓደ ውሱን ጉጅለ ናይ ሕሩይ ማጉ ማማጉ ኣብ ከሰላ ከም ዝነበረ እፈልጥ እየ። ውሱናት ሰባት ምስኡ እራኸቡ ከም ዝነበሩ እፈልጥ እየ። ብቐዳማይ ዝጠቐስክዎ ብዝርዝር ዝወዓልክዎን ዝረኣኽዎን ዘዘራረብክዎምን ናይ 149 ናይዞም ምዑታት ተጋደልትን ጀጋኑ ተታኾስትን ጠቒሰ እየ። እዚኦም ሕጂ ብሓደ ጭራም ወረቐት ኣንቢብካ መሓላለፍ ዶ ገለ ዶ ዝበሃል ተሰርዑ ኣይኮኑን። ሙሉእ ሜዳ ኣዕለቕሊቑ ነይሩ እቲ ኩነታት ናይ ጀብሃና። ንኣብነት ክኸውን ዝኽእል እዞም 149 ጥራሕ ዘይኮነ 450 ዝኾኑ ምዑታት ካድራት ናይ ጀብሃ ተኣሲሮም ካብ ዝተፈላለየ ምምሕዳራት ኣብ ዓሌት ተቐፊዶም ተጨፍጪፎም እዮም። ብበዓል ሃይለ፣ ብበዓል ቶቲል፣ ከምኡ እውን ክሳዕ መስዋእቲ ዝኸፈሉ ከም ዓንዶም ዝኣመሰለ ከመይ ዝበለ ካድር እውን፣ ኣባላት ጸጥታ እቶም መርመርቲ ቀቲሎም እዮም። ትሰምዓኒ ዘለኻ ማለት? እወ፣ እሰምዓካ ኣለኹ። ኦኬ። ሕጂ፣ ሓደ ምጽላም ንሓደ ዘይኮነሲ፣ ብጻይ ሳላሕዲን እቲ ትብሎ ዘለኻ ገለ ሓቅታት ኣለዎ እኮ። ግን ብምሉኡ ብኣልማማ ብኸምዚ ተላዒሉ ብኸምዚኦም ኮይኖም ኣይኮነን። ኣነ፣ ልበይ ነፊሐ ዝዛረበሉ ዘለኹ ዓው ኢለ ኣብ ቅድሚ ሰብ እዛረብ ኣለኹ። እዚ በጦሎኒ እዚ ሽግር ነይርዎ ኢለ እየ። ሽግር ናይ ብቐዳማይ ዝጠቐስክዎ እዩ። ሕጂ እውን እንደገና ናብኡ ክምለስ ኣይደልን እየ። ካልእ እንተፈቒድካለይ ብዙሕ ዝርዝራት ኣሎ። እቲ ናይ ፊዳይን ወይ ናይ ደባይ ጀጋኑ ብጾትና። እስከ ሓንሳእ እሞ ጽንሓኒ። ሳልሐዲን፣ ባተሪኻ ከመይ እያ? ባተሪ ጽቡቕ ኣላ። ኦኬ፣ ቀጽል እምበኣር። ተመክሮ ወሲደ። ትሰምዓኒ ዘለኻ? ቀጽል እምበኣር ግርማይ። እዋ፣ እሱ እንተወፂእና ኩላና ስለ ንወፅእ እየ ዝሓቶ ዘለኹ። ስለዚ ቀጽል ግርማይ። ተኸታተለኒ ሳልሓዲን፣ ክትእርመኒ ፍቓደኛ እየ። ዝኾነ ይኹን ኣብዚ ናትካ ሾው ኣትዩ ዘሎ እውን ኣነ ንጉድለታተይ ንሕስያ ዘለኒ ሰብ ኣይኮንኩን። ክቕበል እየ ጉድለተይ፣ ዝፈልጦ ጥራይ እየ ዝዛረብ ዘለኹ ኣነ። ምናልባት እቲ ዝፈልጦ ኣነ እውን ብኻልእ ገጹ ከንብብዎ ዝኽእሉ ሰባት ክህልዉ ይኽእሉ እዮም። ኣብ ከረን፣ ኣቑርደት፣ ኣብ መንደፈራ፣ ከምኡ እውን ኣብ ባጽዕን ዓዲ ቀይሕን ብዙሕ ስርሒታት ተሰሪሑ ኢሉ እንድዩ። ሓቁ እዩ። ካብቲ ብዙሕ ስርሒታት ናይ ደባይ ናይ ጀብሃ ወይ ፊዳይን ናይ ጀብሃ፣ ብዙሓት ሰዓብቲ ናይቲ ውድብን ስሩዓትን እውን ተኣሲሮም ቤት ማእሰርቲ ኣዕለቕሊቖም እዮም። ካባይ ጀሚርካ ማለት እዩ። ቅድሚ ናብቲ ዝርዝር ኣስማት ናይ እሱራት ምእታወይ ግን፣ ብቐዳማይ ሓደ ብጻይና ካብ ዓዲ ዓረብ ብዛዕባ ሰይድ ሑሴን ኣልዒሉ ነይሩ። ረመዳን ደረንካዮ፣ ነዚኣ እውን ጥቕስ ኣቢለ ክሓልፍ እየ። ሰይድ ሑሴን ሓደ ምዑዝ ዝኾነ ፊዳኢን ካብቶም 61 ንጀብሃ ኣብ ካይሮ ዝመስረቱ ኣብ ኣልኣዝሃሪ ተምሃራይ ዝነበረ እዩ። ሰይድ ሑሴን ብ19 ወርሒ 2 75 እዩ ምሳይ ወፂኡ። ብ11/6/63 ክልተ ናይ ውግእ ናይ ጸላኢ ነፈርቲ ኣብ ኤርፖርት ዘዕነወ ጅግና እዩ። ምስኡ እውን በይኑ ዘይኮነስ ማሕሙድ ሃሩን፣ ዑስማን ማሕሙድ፣ ዑስማን ሲዲ ዝበሃሉ ጀጋኑ እውን ነይሮም እዮም። ተታሒዙ ተኣሲሩ ንሕልፈት ነይሩ ፍርዱ መጀመርያ፣ ድሓር ን20 ዓመት ወሪዱ። ካብኡ ድሕሪ 13 ዓመት ማእሰርቲ፣ ኣነ እኮ ሓሙሽተ ጥራይ እየ ኣገልጊለ። ኣብ ሆስፒታል ብናይ ጥዕና ምኽንያት ኣነ፣ ንሱ፣ ገብረሂወት ቀለታ፣ ኣብርሃ ተምንዎ ዝበሃል፣ ከምኡ እውን ሓሙሻይና ሃብተኣብ ዝበሃልን ካልኦት ሽዱሽተ ብካልእ ገበን ተኸሲሶም ዝነበሩ ሃገራውያን ወይ ደቂ ሃገር ተኣሲርና ነይርና። ነዚ ፍሉይ ኦፐሬሽን ተገይሩ እዩ ጀብሃ ኣውፂኡና። ኣብቲ ኦፐሬሽን ዝወዓሉ ተባዓት ጀጋኑ ፊዳኢን መብዛሕትኦም ሓሊፎም እዮም። ካብ ቤት ሕክምና እዮም ዘውፅኹም ዘለዉ? ካብ ሆስፒታል፣ ካብቲ ኢተገመን ዝበሃል ነበረ። ድሕሪ ሰሙን ሰምበልን ዓዲ ዃላን ምውፅኡ። እዚ ኸዓ ንሕና መጀመርያ ክነውፅኣኩም ኢሎም መፂኦምና እዮም። በዓል ስዉእ ኣብርሃም ይኹን በዓል ወዲ ካስናይ፣ በዓል ስዉእ ኣሩ ኣርኣያ ሳስላሴ፣ ብዛዕባኡ መፅሓፍ ጽሕፍ ኣለኹ፣ ዝኾነ ኮይኑ ኣይወዳእኩዎን። ንሕና ሓሙሽተ ሰብ ክተውፅኡ፣ ኣሽሓት ብጾትና ኣብ ሰምበል፣ ብፍላይ እኳ ሓሙሽተ ጀጋኑ ንሞት ተፈሪዶም፣ ጥይት ወይ ገመድ ዝጽበዮም ኣለውና። ንሕና እንተጠፋእና ብዘየገድስ ንዕኦም ኣውፅኡ መጀመርያ ዝበልና ንሕና ኢና። እምበር መፂኦም ብቐሊል ንዓና ከም ፀሃይቱ ፀዓዘጋ ዝኣመሰለት ባሪስታ፣ ከም በዓል ኣበበ ወልዳይ፣ ይርጋው ሳህለ፣ ብዙሓት ነርስስ ዝነበሩ ከም በዓል ለምለም መዓልቲ መዓልቲ እንዳመፁ፣ ገሊኦም ንሕና ኢና ንሕክሞም ይብሉ፣ ገሊኦም ምግቢ ሒዞምልና ከም ስድራና ኮይኖም እናመፁ፣ እቲ ኢንፎርሜሽን ብምሉኡ ምሳና ነይሩ እዩ። ንሕና ነዞም ጀጋኑ ብጾትና ሓሙሽተ ኢለካ ነይረ ኣብ ሞት ዝነበሩ፣ 120 ዝኸውን ናይ ፖለቲካ እሱር ነይሩ እዩ ኣብ ሰምበል። ካብዚኦም ግን እምባየ ሕድሩ፣ መብራህቱ ገረማርያም፣ ተስፋይ በየነ፣ ጽገ ተስፉ፣ ዑመር መሓመድ። ካልኦት ንሞት ተፈሪዶም ኣብ ግባይ ዝዘለቐሎም እውን ነይሮም እዮም፣ ከም መምህር ተኽለ ሃብተጽዮን፣ ዓብደልቃድር መሓመድ ብርሃን፣ መሓመድ ኑር ከሊፋ፣ ከሊፋ ሑሴን ዝተባህሉ ብጾትና እውን ነይሮም እዮም። ድሕር ኢለ እንተ ደኣ ክኸይድ ኮይነ፣ ኣብቲ ቤት ማእሰርቲ ብዙሕ ታሪኽ እዩ ተሰሪሑ። ተቐትሉን ተሓንቁን ተረሸኑን ጀጋኑ እውን ኣለዉና። መሓመድ ኤራ ኣብ ኲናት ኣዳል ተማሪኹ ተረሸነ ወይ ኣብ ባረንቱ ወሲዶም ዝሓነቕዎ ጅግና ኣለውና። ዓብዱራሒም መሓመድ ሙሳ፣ መሓመድ ኣልሓሰን ሓሰኖ ዝበሃሉ እዚኦም እውን ደቂ ቁርደት ኣብታ ስርሒት ናይ 62 ንዓቢ ኣበበን በዓል ዲሜጥሮስን ብቦምባ ኣኾኻይሎም ንሞት ፈሪዳቶም ኢትዮጵያ። ድሕሪ 5 ዓመት ካብ ኣለም ባቃ ተመሊሶም ኣስመራ ክምሕርዎም እዮም እንዳበልና፣ ኣነ እቲ መጀመርያ ተኣሲረ ዝነበርኩ ግዜ እዩ እዚ። 9 ወርሒ ተኣሲረ እየ። እቲ መጀመርያ እውን ቅድሚ እዚ ናይ ሰምበል ክምሕርዎም መፂኦም ኢልና እቲ ለዋህ ልብና እናበለ ኣብ ውሽጢ ሳልስቲ ወሲዶም ኣብ ኣቑርደት ተሓኒቖሞም እዮም። እታ ስርሒት ግን ፈሺላ እያ፣ እዛ ናይ በዓል ዲሜጥሮስ። ወቂዓ እያ፣ ገለ ገለ ቁሲላ እያ። ኣውቲስታ፣ እታ ትድለ ዝነበረት ንዓብዪ ኣበበ ንምቕታል፣ ንዲሜጥሮስ ንምቕታል እያ፣ ግን እቶም ተደልዩ ኣይተረኽቡን። ካልኦት ሰባት ኣብኣ ዘበሉ ኣለዉ፣ ዝሞቱ ኣለዉ፣ ክጠቅሶም ኣይደልን እየ። ሕረ። ግን እዞም ሰባት እዚኦም ኣይኮኑን ተኩሶማ እታ ቦምባ። ከም ታሪኽ እንተ ደኣ ክትከስስ ኮይኑ፣ ክጸሓፍ ኮይኑ፣ ኣነ ክጋገ ክእል እየ፣ ሰብ እየ። እቲ ቦምባ ዝደርበየ ሰብ ካልእ እዩ። ክልተ ቦምባ እየን ተደርብየን። ነዚ ዝትርኹ ሓደ ዓብዪ ኣቦ ኣለዉ። እታ ጉዳይ ዝወዓሉ፣ ኣብ ዓዲ ሽወደን ርከቡ ኣለዉ። እናታቶም መዘክር እውን ትምህርቲ እዩ ንዓና። ግንድፍል ዝበሃል ፊዳይን እዩ ተኩስዋ፣ እታ ክልተ ቡምባ ደርቢ፣ ሓንቲ ተኩሳ፣ ሓንቲ ኣብያ። ዓብዱራሒምን መሓመድ ኣልሓሰን ሓሰኖን ደቂ ቁድረት እዮም እዚኣቶም። ብፍላይ መሓመድ ኣልሓሰን ፍሉጥ ዝኾነ ነጋዳይ፣ ካብ ፍሉጥ ዝኾነ ስድራ ቤት እዩ። ዓብዱራሒም መሓመድ ሙሳ ኣሕዋቱ ተጋደልቲ ነይሮም፣ በዓል ዘይነብ መሓመድ ሙሳ ዝበሃሉ እዚኦም እንዳ ሙሳ ከማን ካብ ዓንሰባ እዮም፣ ፍሉጣት ተጋደልቲ ጀብሃ እዮም። እዚኦም እቲ ናይ ጸላኢ ናይ ስለላ ወይ CID ዝበሃል ደልዮም ስለ ዝነበረ ደኣ እምበር ብጭብጢ ኣይረትዖምን ማለት እዩ። ኦኬ፣ ሓንሳ ኣብዚኣ ግርማይ ክብለካ እያ፣ ምኽንያቱ እዚ ኩሉ ታሪኽ እንተ ደኣ ከም ሕቶ ጌርካ ክተቕርበሉ ኮይንካ ንሳልሐዲን። ኣይኮንኩን እኮ ኣነ እንዳሓበርኩ እየ ዝሓልፍ ዘለኹ እምበር ኦኬ፣ እሞ ኣይኮነን። ኣብቲ ሓበሬታ ሲ ኣብዚ ኣፍልጦ ዘለካ፣ ክትውስኸሉ ዘለካ ትበና ይሓይሽ። እወ፣ ነዊሕ ስለ ትኸይድ ዘለኻ። እንድሕር ክሓቶ ኮይነ እኮ ኣነ እውን ምስኡ እየ ዝሕተት። ስለምንታይ ኖ። ሓንሳእ ናይ ሕቶ ዘይኮነሲ ክውስኸሉ ዝኽእል ነቲ ንስኻ ትዛረቦ ዘለኻ ዘረባ። ሕራይ፣ ጽቡቕ እዚ እሞ ደሓን ኖት ሕጂ እንዳወሰደ ኸይድ ስለ ዘሎ። I don't think ኖት ትወስድ፣ ኖት ትወስድ ኣለኻ ዲኻ? ሳልሐዲን። ኣጽኒዐ ኣለኹ። ኦኬ፣ ዝኾነ ጽቡቕ። ሬሳ? ስለከናት፣ ዝነበሮ ጉዳያት ግርማይ፣ ስለ ዝኾነ ሓውና ከጽንዖ ግርማይ፣ ክእል እዩ፣ ክሰምዓኒ ክእል እዩ። ያ፣ ሓበሬታ እዚ ዝህብ ዘሎ ኣነ ኩሉ ይሰማዓሉ እዩ እቲ ሓበሬታ። ደሓን ኮይስ። ክውድእ ስለዚ ክውድእ እንታይ ሳልሐዲን? ጉርዳት ዝተረኸበ። ይቐጽል፣ ቀጽል እምበኣር ግርማይ። ሕራይ፣ ሕጂ እንታይ ይመስለካ? እቲ ሓደ ንምንቃፍ ክሌር ፒክቸር ክህልወና እየ ዝደሊ ዘለኹ ኣነ ብናተይ ኣፍልጦ። ካልኦት ከኣ ክምህሩኒ እደሊ ኣለኹ። ሕጂ መምህር ተኽለ ሃብተጽዮን ኢለ ኣልዒለ ነይረ። እዚ ሰብዚ ምስ ወልዳይ ካሕሳይ ዝኣተወ እዩ። ካብ ጀብሃ ኣብ ግዜ ቅያደ ዓማ ኣብቲ ሕማቕ ኩነታት ዝነበረሉ ግዜ። ብድሕሪኡ ግን እቲ ነጻነት ተቐልቂሎም በዓላ ምስ ተባህለ ምስ ሰልፊ ነጻነት ሓሙሻይ ርእሱ ተታሒዙ፣ ተሰሪዑ ተታሒዙ ኣብ ቤት ማእሰርቲ ካብቶም መጀመርያ ኣብ ጦር ኣብ ጸጸራት ተፈረድና በዓል ኣነ ኢና፣ ንሱ እውን ምሳና ተፈሪዱ። ንሕና ጀብሃ ኢና፣ እሱ ሰልፊ ነጻነት እዩ። ንሕና ብዘይ ንሕስያ ክሒድናዮ ኢና እቲ ጌርኩሞ ተባሃልና፣ ክንወጽእ እውን ንሕና ኣይወዓልናዮን፣ ስድራ ቤትና ከምዚኦም ንብል ነርና ኢና። ናይ ሕሶን እዩ። ተኽለ ግን ኣነ ነዚ ስርዓት እዚ ክግምጥል ዝወጻኹ እየ፣ ወዲ ኣፎም መጺኡ ከምዚ ክገብረኩም እዩ ገለ ኢሉ፣ ይሄ ሰውዬ እብድ ነው ኢሎም ጦር ሰራዊት። ደሓር ንሞት ምስ በልዎ ኣብ ቤት ማእሰርቲ መጺኡ ጽሉል እዩ እዚ ብዘይወዓሎ ከም ዝገብር፣ ስለዚ ገለ ነገር ክግበር ኣለዎ ተባሂሉ ክቡር ሓሊፎም እዮም። ሕጂ ቀሺ እምባየ ሃብተዝጊ ዝበሃሉ ናይ ወንጌላዊት ቤተ ክርስቲያን ምስ ማንፍሮዴንያ ተሰማሚዖም ናብ ናይ ጽሉላት ወሲዶም፣ ጽሉል እዩ፣ ሓላፍነት ክሕተት ኣይክእልን እዩ ተባሂሉ፣ ካብቲ ሞት ኣውፂኦሞ፣ ተጸዊዑ ናብ ጦር ሰራዊት ከይዱ እውን ናብቲ ካልኣይ ክፍለ ጦር። ኣፍሪቃዊት ዓደይ ክሳቐ ሓርየ፣ ዋላ ሞት ተኾነ እውን ክቕበሎ እየ ኢሉ። እንዴ፣ ይሄ ሰውየው ኣይሓወየን እዩ፣ ምለስዎ ተባሂሉ እንደገና። ክሳዕ ከምዚ ዝበለ ሰብ ኣሎ። ካልኣይ፣ ካብቶም፣ መጨረሽኡ እንታይ ኮነ? ጀብሃ ኣውፂኣቶ ሻዕብያ ምርጫ ምስ ተዋህበ ዓድናምን ናብ ሻዕብያ ቀቲሎሞ ዝብል ወረ ኣሎ። ኣነ ኦኬ። ቀቲሎሞ ኣይፈልጥን። ቀጽል እምበር። ሕጂ ታሪኽ ዝሰርሐ ሓደ እውን ኣሎ። ካብቶም ን13 ዓመት ሰንሰለት ኣብ እግሮም ተኣሲሮም ኣብ ሞት ዝጸንሑ ብጾት እምባየ ሕድሩ፣ መብራህቱ ዘረማርያም፣ ተስፋይ በየነ ዝበሃሉ። መብራህቱ ክቡር ዘብዐኛ እዩ ነይሩ ኣብ ኣዲስ ኣበባ ቀደም 62 61 ክኸውን። ናይ ሃገሩ ታሪኽ ኣቃጺልዎ ካብ ኣዲስ ኣበባ ስድራይ ክርኢ ኢሉ እሱ ንጀብሃ ንምርካብ እዩ መጺኡ። ኣብ ኣስመራ ምስ መጸ እታ ጀብሃ ትበሃል ርሑቕ በዚ ከባቢ ናይ ተሰነይ ብኡያ ደላ። እቲ ወሬኣ እዩ ዳ ዓቢ ነይሩ እምበር ጀብሃ ውሑዳት እዮም ነይሮም ሽዑ። ትኽእል ናይ ናብ ኣስመራ ወዲ ዓወተ መጺኡ ክድምስሶ እዩ ኣስመራ ገለ ንብል ነበርና እምበር ክሳዕ ክንድዚ ኣይኮነን። እዚ ሰብዚ ምስ ወዲ ዓዋተ ክራኸብ ኣይከኣለን እምበኣረይ ብኸረን ተወሪድካ እቶም ጀብሃ ትረኽቦም ኢኻ ተባሂሉ ክሳዕ ኸረን ይመጽእ። ካብኡ ሓረካ ወይ ማሕበር ሸውዓተ እዮም ዝንቀሳቐሱ ነይሮም። ፖርት ሱዳን እምበኣረይ ኣለዉ እቶም ሓለፍቲ ንዕኦም ርከቦም ተባሂሉ ክሳዕ ፖርት ሱዳን መጺኡ ንናውድ ዝረኸበ ሰብ እዩ። ሰይድ ናውድ። ምስዚ ሰብ ተራኺቡ ትግርኛ ዝጽሕፍ ኤርትራዊ ተገዲሱ ክቃለስ መጺኡ። ናይ ትግርኛ ጸገም ነይርዎ እምበኣር ኣይትኸይድን ኢኻ፣ ኣይትምለስን ኢኻ ናብ ኣዲስ ኣበባ፣ ትግርኛ ክትጽሕፈልና ኢኻ ተባሂሉ ሽዱሽተ ወርሒ ተታሒዙ ምስኦም። ክኸይድ እየ ኢሉ እንደገና ተመሊሱ። ኣብቲ ግዜ እቲ ደሓን እዮም ነይሮም እቶም ናይ ሃይለ ስላሴ ስርዓት። ስድራይ መይቶም ኢሉ ኩሎም ስድርኡ ቀቲሉ፣ ኣቦይ ኣደይ ከይተሓወይ ገለ ደሓን ምለስዎ ተባሂሉ ስርሑ ተመሊሱ። ኣብዚ እውን ኣይዓገበን። ተመሊሱ ሳልሳይ ርእሱ ንኤርትራ ክዋጋእ ወይ ክቃለስ ምስ ብጻዩ እምባየ ሕድሩ። እዚ እምባየ ድብለካ ዘለኹ ምስ ጀብሃ ተሪፉ ናይ ሞት ጉዳያት ኣብ ሓማሴን ሰራየ ክሎግዛይ ኣብ ዝኸበሳ ብዕርቂ ዝፈትሕ ዝነበረ ጅግና እዩ። ተሰዊኡ እዩ፣ ሕጂ ሓሊፉ እዩ። ተስፋይ በየነ ኣብ ሻዕብያ ከይዱ ተሰዊኡ እዩ። ተመሊሱ ብረት ኣልዒሎም፣ ኣብ ከባቢ እምባደርሆን ድርፎን ምስ በጽሑ ብሓሰውቲ ተታሒዞም፣ ከም ዝብለካ ንሞት ተፈሪዶም 13 ዓመት ኣብኡ ጸኒሖም እዮም። ድሕሪኡ ጀብሃ ኣውፂኣቶም፣ ምርጫ ተዋሂብዎም፣ እቶም ክልተ ናብ ኒዮ ከይዶም፣ ባየውን ምሳና ነይሩ። ጽገ ተስፉ ቀዳማይ ጠቒሰዮ ነይረ፣ ዑመር መሓመድ ብጻያይ እዩ። ኣብዚ ግዜ እዚ ተኣሲሮም ዝነበሩ እውን ከም ሃይለ ርኣያ፣ ወዲ ሓኪም ኣብ ዊኒፔግ ይርከብ ኣሎ። ረዘነ ተኽለ፣ ዘርአ ባይረ፣ ግርማይ ስዩም፣ ሳልሕ ዑመር፣ ተስፋይ ብርሃነ፣ ዝዛረብ ዘሎ ግርማይ ገብረ ኣምላኽ እውን፣ ይስሐቅ ኣብርሃ፣ ገብረዝጊ ገብረ እግዚኣብሔር። ምስ ዑመር ተታሒዞም ዝነበሩ ብጾቱን ብቐዳማይ ምናልባት፣ ኣዘራሪብካዮም ዲኻ? ዋላ ብናይ ዘርኡ መጽሓፍ ኣለዉ። ኢዮብ መንግስቱ፣ ፍጹም ኣይትጸገብ፣ ተስፋይ በላይ፣ እብራሂም ሳልሕ ኣደም፣ ተስፋይ ገረመድህን፣ ኢያሱ ይስሐቅን ጻዕዱ ባህታን ዝተባህሉ ኣለዉ። ሳላሓዲን ዓብደላ፣ ብጻየይ ሳላሓዲን ዓብደላ፣ ብቐዳማይ ንገለ ጠቒስዎም ነይሩ ካብቲ ጉጅለ ናህና። ግን ኣነ ምሉእ ፒክቸር ምእንቲ ክህልዎ፣ ዝጎደለኒ እውን ክምልኣለይ፣ እታ ናይ ኣስመራ ጉጅለን ናይ መንደፈራን ነይራ እንድያ፣ ክሳዕ ባጽዕ እውን ይኸይድ ነይሩ። ምስ ስዩም ክፍለ ዝነበረ ጉጅለ፣ መምህር ስዩም ክፍለ፣ ብርሃነ ካሳ፣ ግርማይ ኣብርሃ ኣውቲስታ ኣብ ዓዲ እንግሊዝ ይርከብ ኣሎ። ክፍለ ጌለ፣ ፍስሃየ ሰለሞን፣ ወርቂ ስኑ፣ ሕድራይ ብዙሕ ግዜ እዚኣ ተተሓሳስቦ እያ፣ ግን ፍስሃየ ሰለሙን፣ እዚ ወርቂ ስኑ እዚ ምሳና ነይሩ። ካብ 60ታት ኣብቲ ፊት ማዘጋጃ ቤት ኤሌክትሪሲስታ ነይራ፣ ምስ ሓደ ጥልያን ዝሰርሕ ነይሩ። ድሕሪኡ ወፂኡ ንሕና ምስ ተሓዝና ንሜዳ። ግርማይ ጠበቓ እውን ሓደ ካብዚ ጉጅለ እዩ። ምሕረተኣብ ተወልደ፣ ጸጋይ ገረመድህን፣ ሞት ኣለቃ። ብዛዕባ ሰብ ክዛረብ እየ። ኦኬ፣ ሕጂ ነዊሕ ግዜ ስለ ዝሃብኩኻ፣ ኣብ 3 ደቂቕ ሕጂ ከሕጽራ እየ። ክትሕጽራ ትፍትን ኣለካ። ጸጋይ ገረመድህን እዚ ካብ ሳልሰይቲ ክፍሊ እቲ ግዜ ሕማቕ ከሎ ግዜ ቅያደል ዓማ ብሱዳን ወይ ብካርቱም ገይሩ ብነፋሪት ምስ ተመሊሱ ናብ ኢትዮጵያ ዝሰለመ እዩ። ኢዱ ዝሃበ እዩ። ቴለንተ ድዩ ነይሩ? እወ፣ ጽቡቕ ኣለኻ። በዓል ክልተ ኮኾብ ገይሮሞ እዮም ምስ መጸ። ጸጋይ ገረመድህን ምስ መጸ፣ ንሳቶም ተዋጋኣይ እዩ። ብዙሕ ናይ ትምህርቲ ሳይ ኣይነበሮን ከምቲ ናይ ወልዳይ ካሕሳይ። ኣብቲ ናይ ኮማንዶስ ናይ ሰምበል ወሲዶም ክልተ ኮኾብ ሂብዎ ሃይለ ስላሴ። ክዋጋእ ምስ ጀብሃ እውን ግዜ በዚ ናይ ወገን ዓጋምቡሳ ከይዱ ነይሩ እዩ። ኣብዚ ግዜ እዚ በዓል ዑመር መሓመድ፣ በዓል ብጻይ ሳላሓዲን፣ መስፍን ባህሊ ኣስመራ እዮም ነይሮም። ምስ ዑመር ንብል ኣለና፣ እዞም ንጀብሃ ከዲዖም ዝኣትዉ ዘለዉ፣ ብፍላይ እቶም ፍሩያት መራሕቲ ክተውድቕዎም ኣለኩም። ንሕና እቲ ንቕሓትና ክንድቲ ስለ ዘይነበረ፣ ወልዳይ ይኹን ጸጋይ ክቕተሉ ኣለዎም ዝብል ርእይቶ ነይሩና። ጅግና ዑመር መሓመድ እንታይ ይብል? ግርማይ እዚኦም ሓንሳእ ከዲዖም ከምኡ ኢሎም ጠፍኡ ይኮኑን። ተኻኢሉስ ተቓሊስና ክንመልሶም እሞ ኣብ ጥቕምና ክነውዕሎም እዩ ዝግብኣና ይብል። ንጸጋይ ገረመድህን ረኺብና፣ ኣዘራሪብና፣ ዓጊቡ ናብ ባርሊሊ፣ ባርሊሊ ትዝክሮ ኢኻ፣ ጎደና ኣሉላ። ያ፣ ያ፣ ያ። ነርና። ብዘይ ሽጉጡ መጺኡ። ዝገርመካ፣ እታ ሰፈራ ጥራይ ሒዝዋ መጺኡ፣ እታ ሽጉጡ። ስለምንታይ ተኣማሚኑ ጀብሃሲ ኣይወቕዑንን እዮም። ኣነ እንታይ በዲለ? ሕጂ ኸዓ ክቃለስ እየ ኢሉ መጺኡ። ተራኺቦም ዑመርን መስፍንን ክቡር ብጻይ ሳላሓዲን ኣይነበረን ኣብኣ። ኣነ ራብዓዮም ኮፍ ኢልና፣ ተሰማሚዕና። ኣብዚ ግዜ እዚ ካብቲ ናይ ኮማንዶስ ቦታ ኣውጺኦም ኣብ ናይ ስለላ ናይ ጸጥታ ኣብቲ ናይ ኤርትራ ዝከታተል ዝነበረ ጸጋይ ደፈርሻ ዝበሃል ዝነበሮ ኣብኡ መዲቦሞ ሓደ ስምምዕ ንገብር፣ ጸጋይ ኢንፎርሜሽን ከምጽኣልና ካብኡ ንሕና እውን በቲ ዝከኣል ምንቅስቃስ ተሓባቢርና ስጉምታት ክንወስድ ንሰማማዕ። ድሕሪ ቁሩብ ኣዋርሕ እቲ ጉዳይና ይቃላዕ፣ እሰር 12 ዓመት ይፍረድ ንሱ። ጀብሃ ተውጽኣና ናብ እንዳ ሰበ ይኸይድ ምርጫ ምስ ተዋህበ ብኡ ኣቢሉ ንዓዲ ሱዳን ካብኡ ንሽወደን ከይዱ ዝሓለፈ ዓመት ዓሪፉ ይሰምዕ፣ ብማኪና ሓደጋ ዓሪፉ ሰሚዐ። እንታይ ትብል? ያ። ከምኡ ክቕጽል ኣብተን ትሕቲኣ ዘላ መስመር ታጀዲን ሳልሕ ዑስማን፣ ስዉእ እዩ ዝዊን፣ ብስራት ዘራጽዮን፣ ታየ ኣባይ፣ ሓሰን ሓጅ ሳልሕ፣ ወልደስላሰ ካሕሳይ፣ ፍሻለ ብርሃነ፣ ጸሃየ ኮካኮላ ዝበሃሉ ነይሮም እዮም። ካልእ ጠቒስኩማ ነርኩም፣ ተጋዳላይ ዓብደላ ሓሰን፣ ኣብ ዝተታሕዘላ ግዜ ኣብታ ገዛ ምስኡ ዝነብር ነበረ ዓሊ ኑር ኣሕመድ ዝበሃል፣ ተታሒዙ እዩ። ጅግና ዓብዱሰላም ዓብደላ፣ ኣብ መርመራ ኢዱ ለሚሱ ዝነበረ እውን ካብቶም ናይ ኣኽርያ ጉጅለ ንብሮም ወዲ ኸጢብ፣ ስም ኣቦኡ ረሲዐዮ፣ ወዲ ነጋሽ ሓዉ ንጅግና መሓመድ ብርሃን ነጋሽ ኣብ ዳንዴር ዝተሰወአ እዩ። ነዛ ኲናት እዚኣ ዝመርሐ እውን ብዙሕ ታሪኽ ዘለዎ ብርሃን ብላታ ወይ መሓመድ ኣማን። ዓብድራሕማን። ስምዓኒ መሓመድ ኣማን ይብልዎ። እወ፣ ኣብ ዓዲ እንግሊዝ ኣሎ። ኣብ ዓዲ እንግሊዝ ዘሎ መሓመድ ኣማን። ሓራይ፣ ጽቡቕ ጌርካ። እዚ እየ ዝደለኽዎ ኣነ ክትምልኣለይ። ክጎድሉ ንኽእሉ እዮም፣ ሳላሓዲን ሓወይ። ኣነ፣ ምስቲ ዕድመ ኣሎ፣ ግዜ ምንዋሕ ኣሎ። ጽቡቕ ገለ ኣለኻ፣ ገለ፣ ጽቡቕ። ጥቕስ ኣቢለ ንገለ ከትርፎም ስለ ዝኽእል፣ ስለምንታይ ኣይጠቐሰናን ከይብሉ፣ ተሓጋገዝ፣ ሙሉእ ክኸውን ስእሊ ምእንቲ። ስለዚ፣ ብርሃን ዓብድራሕማን እውን ኣብ ኤውሮጳ ኣሎ፣ ዓዲ ሸወደን መስለኒ፣ ብዙሕ፣ ኣፍልጦ ኣለዎ ብዛዕባ ኩናትን ብዛዕባ ካልእ ጉዳያትን። ካብቶም ናይ ከረን ብቐዳማይ ረመዳን ደረንካ ጠቒስዎም ነበረ። በዓል ማሕሙድ ዕላጅ እውን ምሳና ነይሮም እዮም። ኢዱ ብማህረምቲ እንዲና ንለምስ ነይርና። ኢዱ ማሕሙድ ዕላጅ ለሚሱ ነይሩ። ፍልይቲ ጉዳይ ማለት ኣነ፣ ብትግርኛ ወይ ብቋንቋና ክትፍለጠለይ ዝደልያ ተኸሲሶም ነይሮም እየ ዝብል ዘለኹ እምበር ኣቕቲሎም ኣይኮንኩን ዝብል ዘለኹ። መምህር ሳዕደዲን መሓመድ ከምኡ እውን ዓሊ መሓመድ ሳልሕ ዝበሃሉ ብናይ ኮሎኔል ገብረ ኪዳን ተስፋይ ተኸሲሶም ምሳይ ዝነበሩ ሰባት እዮም። ካልእ ማሕሙድ ኪዳን፣ ሓደ መንእሰይ ኣለም ባቃ ኢልኩም ነርኩም፣ ቅድም ኣቢልኩም። ኣብ ኣለም ባቃ ዝዓበየ ሕጂ እኳ ኣብ ዝተፈላለየ ደንበ ንሃሉ ኣስመራ ኣሎ። ምስ ማሕሙድ ኪዳን፣ እወ። ምስ ሸኽ ኢሳያስ ኣሎ። ዓርከይ እዩ። ንእሽተይ ስለ ዝነበረ ቡምባ፣ ንሓደ ስርሒት ኣብ ከረን ደርብዩ ተታሒዙ ኣብ ኣለም ባቃ ዓብዩ። እዞም፣ ዓንተወይ ዝጠቐስካዮም፣ ሰብ ገበርቲ ጽቡቕ ነቲ ናይ ኣለም ባቃ እሱር ዝኾነ ኤርትራዊ ተጓይዩ ክልቦ ነይሩ። ማሕሙድ ኪዳን እውን ካብቶም ሰብ ኣዲስ ኣበባ ዘዕበይዎ እወ። ባናኦም፣ ባናንኦም ሽኮሮም እናሃቡ። ናቱ ፍልይቲ ንበይና ጉዳይ እያ ነይራ። ምስታ ናይ ወለጋ ትተሓዝ ማሕሙድ ኪዳን እወ፣ ነይሩ። ማሕሙድ ኪዳን ዑመር፣ መን ኢኻ ትብሎ ነይሩ። ዝተፈልዩ ኬዝ ነበሮም ነይሮም። ሓቅኻ፣ ብዙሓት እዮም ዝለኣኹ ነይሮም። ረመዳን ደረንካዮ፣ ኣደም እድሪስ ሱከር፣ መሓመድ ኣደም ዓወት፣ መሓመድ ዑስማን ቀምባር ዝበሃሉ እዚኦም እውን ብጻይ ሰላሕዲን ኣጸቢቑ ዝፈልጦም እዮም። ብናይ ሞቶ ኣለቃ ካሕሳይ ኣቕቲልኩም ተባሂሎም ን25 ዓመት ተፈሪዶም፣ ነዊሕ ግዜ ማእሰርቲ፣ ተሳቐዩ ጀጋኑ ብጾት እዮም እዚኦም። ሰብ ኣኽርያ ጠቒሰዮም ነረ። ካልእ ምስ ጽገ ተስፉ እውን፣ ተገዳይ ንሞት ተፈሪዱ እምበር፣ ጸጋይ ዮሴፍ፣ ሳልሕ እብራሂም፣ ተኪኤ ክብሮም ዝበሃሉ እውን ኣብኡ ነይሮም እዮም። ኣኪላስ ወልዳይ ምስ ተታሕዘ መንደፈራ እውን፣ ሃብተኣብ ሰዓረ፣ ነጸረኣብ ገብረኣብ፣ መኮነን ተኽለ፣ ሰቐራያ ዝበሃሉ እውን ነይሮም እዮም። ካልእ ጉጅለ እውን መሓመድ ኑር ኣሕመድ፣ ጀሚል ኣማን፣ ሳልሳይ ስሙ ክዝክሮ ዘይከኣልኩ፣ ሰብ ኣሎኒ። ካብቶም፣ ኣይተጠቕሱን ብዙሕ ግዜ ኣይዝረበሎምን እዩ ዘሎ እናተባህለ እውን ብዙሕ ጽቡቕ ዘይስምዓኒ ሰብ ሕርጊጎ ሰብ ባጽዕ ኣለዉ። እዞም ሰባት እዚኦም፣ ገሊኦም ቤተሰብ ናይ ስዉእ፣ ጅግና ሳልሕ፣ ዑስማን ሳልሕ ሰበ እዮም። መሓመድ ሸኽ ፈረስ ዝበሃል ካፕቴን ናይ ሓይሊ ባሕሪ ነይሩ። እዚ ሰብኣይ እዚ ብረት ስንቂ ንጀብሃ ዘቐብል ዝነበረ እዩ። ዓብዪ ተቓላሳይ፣ ብጣዕሚ፣ ሕቡን ወይ ሕፉር ዝኾነ ኣቦ እዩ። ብቆራጽነቱን ጅግንነቱን ትምክሓሉ ኤርትራዊ እዩ። ምስኡ ዓብደላ ሳይቕ ዝበሃል ነይሩ፣ ማሕሙድ ሳልሕ ሰበ፣ ሓዉ ንዑስማን ሳልሕ ሰበ እውን ነይሩ። ዑስማን ረመዳን፣ ማሕሙድ እስማዒል፣ ዑስማን በደዊ፣ ዑስማን ዓብደልቃድር ሳልሕ ዝበሃሉ እዚኦም እውን ነይሮም። ሕጂ እዚኦም፣ ክጠቅስ ከለኹ እንታይ ንምባል እዩ፣ ታሪኽ ስለ ዝሰርሑ ብውሑድሲ እዚኦም እውን ነታ ሃገር፣ ተኣሲሮም ተሳቕዮምላ እዮም ንምባል ደኣ እምበር፣ ሕጂ ወርቂ መዳልያ ንምዕዳል ኣይኮነን። ብዝኾነ፣ ናዝ ሓወይ ኣነ ቁሩብ ክደክም ኣለኹ። ዝከኣላን እውን ፈይ ኣቢለ ኣለኹ። ጸኒሐ ክኣቱ እየ። እወ፣ ሎሚ እንተዘይኣተኻ ሳላሕዲን ብዙሕ ዝፈልየና ነገር የለን። ናይ ርእይቶ ፍልልይ ከኣ፣ የሀብትመካ እዩ። ኣብቲ ናይ ሸግለት ክንፈላለ ንኽእል ኢና። ቅትለት ናይ ጸጥታ ዝቐተልዎም ሰባት ኣለዉ። ኣስማት ክህብ ይኽእል እየ፣ ዋላ ኣብዚ እውን ነገር ኣይኮነን። ጠቒሰ ነይረ እውን 450 ዝኾኑ ካድራት፣ ምዑታት ካድራት ናይቲ ውድብ ዝተፈላለየ ኩርናዓት፣ ተዋፊሮም፣ ምስ ጸላኢ ጥራይ ዘይኮነ፣ ዋላ ምስ ሻዕብያ እውን ግብግብ ዝገጥሙ ዝነበሩ ተጸዊዖም፣ ተኣሲሮም፣ ኣብ ዓሌት ተጨፍጪፎም እዮም። ተጨፍጪፎም እዮም። ከም ጸላኢ ርእሶም ተላጽዮም፣ ብዙሕ ግፍዒ ዝረኸቡ፣ ዝረኸባ ደቂ ኣንስትዮ ኣለዋ። ሕጂ ፍቓደን ስለ ዘይረኸብኩ ደኣ እምበር፣ ገሊአን ኣብ ኣሜሪካ ኣለዋ። ኣስማተን ክጠቕሶም ምኸኣልኩ፣ ግን፣ ተላዘብካ ሕጂ ከምዚ ገይሮም ክሳዕ ስርኤን ኣብ እንታይ ኢና ክንገብር መስለካ? ኣብ ጡበን ጠጠው ኢሎም በዓል ሃይለ ክብል ቁሩብ፣ ሕማቕ እዩ ዝስምዓኒ ውሽጠይ። ኣነ እውን ሕጂ ቀጥቀጥ እናበልኩ እየ ዝዛረቦ። ስለምንታይ? ስለ ዝረኣኽዎን ስለ ዝፈረድክዎምን። ኣብቲ ፍርዲ እውን ብዙሕ ዘንባዕባዕ ነይሩ እዩ። ሰብ ስቕ ኢልካ መጽሓፍ ምጽሓፍ ኮይኑ ኣሎ ሕጂ። መምህር ዘርኡ ተወኪሱኒ ነይሩ፣ ግን ንገሊኦም ተወኪሱ ዘይኮነ ጉዳያት ተጻሒፉ ኣለዉ። ሕጂ እንታይ ክብል እየ፣ ኣብ መጨረሽታ ክንጽሕፍ ከለና ሲ ነቶም ዝወዓሉ ገለ ገለ እናመላእና፣ ሕጂ ኣነ ተዛሪበ ኣለኹ። ሳላሕዲን ዓብደላ ኸኣ ነቲ ተረፈ ብኮታት እንተ ደኣ መሊእለይ ሙሉእ ስእሊ ክህልወና ክእል እዩ። ኣብዚ ቀረባ ግዜ እንታይ እዩ ተስፋ ዘግብረካ፣ መጻሕፍቲ ይጽሓፍ ኣሎ። ክተባባዕ ዘለዎ ኸኣ እዩ። ነዚ መጽሓፍቲ ምጽሓፍ ብዙሓት ሰባት ይጽሕፉ ኣለዉ። ገለ ግን ክጽሓፍ ከሎሲ ነቲ ታሪኽ ዘይኮነ መልክዕ ወይ ወጅህ እንድሕር ሂብካዮ ታሪኽ ኣይኮነን፣ ተርስሖ ኣለኻ እየ ዝብል። ሓንቲ ጥቕስ ኣቢለ ክሓልፍ ዝደሊ፣ ኣነ ኣራም ታሪኽ ኣይኮንኩን፣ ናተይ ታሪኽ ግን ክበላሸወኒ ይደሊ። ኣብ ተጋድሎ ሓርነት ኤርትራ ንሃገራዊ ናጽነትን ማሕበራዊ ፍትሕን ትብል መጽሓፍ፣ ሓደ ብዛዕባ እቲ ምውጻእ ናይ ሆስፒታል፣ ምሳይ ዘለኻ? ያ፣ ያ፣ ንሰምዓካ ኣለና። ኣሕጽረለይ ደኣ እምበር። እዋ፣ ክውድእ ደኣ ነቲ ብኣ እኮ እየ ዝፈርሃካ። እወ፣ እቲ ግዜ ካልኦት ሰባት ኣለዉ ዝኣትዋ ዕድል ክንህብ። ሓቂ እዩ፣ ኣነ እውን ክመሃር ደሊ እየ። ሕጂ እዚኣ ክውድኣ እንድየ። ኣብዛ መጽሓፍ እዚኣ ብዛዕባ እቲ ምውጻእ ንሕና ወይ እቲ ኦፕሬሽን ናይ ሆስፒታል ሓደ ሰብ ጠቒሱ ኣሎ። ንሱ እንታይ ይብል? ንዑመር መሓመድ ንምውጻእ ተገብረ ኦፕሬሽን ኢሉ። ዑመር መሓመድ ኣብዚ ነበረ፣ ኣብ ሆስፒታል ኣይነበረ፣ ኣብ ሰምበል እዩ ነይሩ። ብጻየይ እዩ፣ ብዛዕባኡ ብዙሕ ክዛረብ ክእል እየ። ሕጂ ኣብቲ ኦፕሬሽን ሓደ ስሩዕ ማኪና ሂብና፣ ነዚኣ ኸኣ ቀይሕ መስቀል ምልክት ለኺና፣ ነቶም ኣርባዕተ ዝነበሩ ናይ ፖለቲካ እሱራት ሒዝናዮም ክንሕክሞም ኢልና ወሲድናዮም። ብኡ ኣቢልና ኣውጺእናዮም። ኣብ ምላሽ ግን እቲ ኦፕሬሽን ከም ዝተደልየ ኣይኮነን፣ ተሰዊኦምና ኢሉ። ሓደ፣ እታ ማኪና ናይ ቸሻየር እያ። ናይ መን እያ? ናይ ቸሻየር ካምፓኒ። ቸሻየር ካምፓኒ፣ ኦኬ። ካሕሳይ ዝበሃል ጅግና እዩ፣ ተሰዊኡ እዩ መጨረሻ ሒዝዋ ዝመጸ። ስም ኣቦኡ ቁሩብ ዘንጊዐ ኣለኹ። ዝኾነ ኮይኑ ደሓን ካሕሳይ ያዕቆብ ዝተባህለ እዩ፣ ስሩዕ እዩ ሒዝዋ መጺኡ። ቮልክስ እያ። ኦትቸን ቺንኳንታ እውን ሒዞም መጺኦም። ሕድራይ ኣሎ፣ ሰምዓኒ እንተልዩ ናይ ዓይኒ ምስክር እዩ። ምናልባት ኣብቲ ኦፕሬሽን ነይሩ ዶ ኣይነበረን ከረጋግጽ ኣይክእልን እየ፣ ግን ከመይ ዝበለት ሓንቲ ጽብቕቲ ኦትቸን ቺንኳንታ ነይራ፣ ሚሌቸንቶ ነይራ። እቶም ዝኣተዉ ብጾትና፣ በዓል ስዉእ ኣሩ፣ ኤሌጋንተ ዝኾነ ክዳውንቲ ሊያልፍ ምስ ክራባቱ እዮም ኣትዮም። ሳላሕዲን ዓብደላ እውን ሎሚ ቁረብ ኣሪጉ ሸምጊሉ ከይኸውን እምበር፣ ካብቶም ኤሌጋንተ ደቂ ኣስመራ ተጋዳላይ ደይመስል፣ ከመይ ዝበለ ሊያልፍ ተኸዲንካዮስ ወረ ሓደ ኦፊሰር እዩ ዝመስል። መጺኦም ኣውጺኦምና። ከውጽኡና ከለዉ፣ ናባይ ዝኣተወ ሕጂ እታ ሩም ዝነበርኩዋ ኣነ፣ ኣርኣያ እዩ፣ ስዉእ ኣርኣያ ካላሽን ተዓጻፊ ኣብ ውሽጢ ሊያልፍ ተኸዲኑ እዩ መጺኡኒ። እቲ ጉዳይ ንከታተሎ ነይርና፣ መጹ ምዃኖም ብዙሕ ግዜ ፈሽለና ነይሩ። ሎሚ ብሞት ወይ ብህይወት ወጺእኹም ንበሃል፣ ኣቱም ሰባት እታ ሞት ተሪፍናያ ንሓድር ኣለና፣ እታ ህይወት ጠፊኣትና፣ ዝረኣያ ዓይኑ ብራህ ደይትብሉ ኢልና ንስሕቕ ነርና ኢና። እንዳ ሞትና ንስሕቕ ነርና ኢና። እንዳ ሞትና ክብለካ ከለኹ፣ እታ ዝወጻናላ ዕለት 19 እንድያ። ነቲ ዕለትቲ ንቃኘው ክኣቱ ኩሉ ናይ ፖለቲካ እሱር ተወሲኑ ነይሩ እዩ። ግን ኣመለጡ ኣመለጡ ስለ ዝበሉ ሰንቢዶም፣ በዓል ግርማይ፣ በዓል ሰይድ ሑሴን ኣለዉ ዝበሃልሲ ፍጹም ኣብ ሓንጎል ጦር ሰራዊት ኣይነበረን። ከይድና ኢና ተባሂሉ እዩ። ሕጂ ንሕና ዝወጻናሉ መዓልቲ፣ ከም ዝበልኩኻ እተን መካይን መጺኤን፣ ኣብ እግረይ መጺኡ ዝፈትሓኒ ሰንሰለት፣ 5 ኪሎ ሰንሰለት ተኣሲረ ነይረ፣ ስዉእ ኣርኣያ እዩ። ኣብዚ ክዝንጋዕ ደይደልዮ ሓንቲ ታሪኽ ጠቒሰያ፣ ምናልባት ከቋርጸልካ እየ ሕጂ። ሰመረ ፍስሃየ ዝበሃል ኣቕሪብካዮ ነርካ ካብ ዓዲ ፈረንሳ። እወ። ሰመረ ብዙሕ ጉዳያት ተዛሪቡ፣ ግን ናብኡ ክምለስ ኣይደልን እየ። ኣቦኡ ሻምበል ባሻ ፍስሃየ ዝተባህሉ ሓላፊ ናይታ ዝነበርናያ ናይ ሕክምና፣ ናይ ድጓና ሓላፊ እዮም ነይሮም። እዞም ሰብኣይ እዚኦም ካብቶም ንዓና ኣብ ህይወትና ተኸላኺሎም ዘውፅኡና ጀግና እዮም። ተኸላኺሎም ክብለካ ከለኹ፣ ኲናት ነይሩ ማለተይ ኣይኮነን። እትኮስ ነይሩ ብዙሕ ግዜ፣ ከይንህሰ እውን ይከናኸኑና ነይሮም። ሓደ መዓልቲ እንታይ ይኸውን ኣሎ፣ ሎሚ ብሞት ወይ ብህይወት እናተባህለ 120 ጀጋኑ ደቂ ኣስመራ ቅተሉ ኣለዉ ኣብ ውሽጢ ኣስመራ፣ እቶም ማሪን ቀቲሎሞም። ሰምዓኒ ኣለኻ? ያ፣ ያ፣ ሰማዕካ። ወዲ ቀሪበ እየ። ማሪን ምስ ወድእዎም ሬሳታት መጺኡ ኣብቲ ቅድሜና ኣውዲቖሞ። ኣማኑኤል ዓምደ ሚካኤል ዝበሃል ኣመሓዳሪ መጺኡ እውን ርእይዎ። ሕጂ ንሕና፣ ወይ ደኣ ኣይፈለጡን ተዘንጊዖም እቶም ኣምሓራ እምበር ወሲዶም ክሓርዱና እዩ ዝግብኦም ነይሩ። ግን ኣይገበርዋን። ሓደ መዓልቲ ብኣርባዕተ ብረት ተሰንዩ ሓደ ጀነራል ይመጽእ። ትኽ ኢሉ እዩ ዝመጽእ። እታ ኣነ ዝነበርኩዋ ሩም ኣብታ ፓራኩሎ እታ መዕጸዊት ፊት ንፊት ክሳዕ ጽርግያ ክርኢ እኽእል እየ። ሓደ ዓቢ ሰብኣይ ነይሮም ምሳይ፣ ግርማይ ወደይ፣ ክውድኡና መጺኦም እዞም ርጉማት ኣምሓራ ብሉ። ሕጂ ክልተ ብየማን ክልተ ብጸጋም ተሰንዩ እዩ ዝመጽእ ዘሎ ሰብኣይ እዚ። ክንቅተል ከኣ ኣብ ኢድና እዩ ዘሎ ማለት ጭቡጥ እዩ እቲ ነገር። ንሕናሲ ተስፋ ቆሪጽና ኢና ጀብሃ ጠሊማና ኢልና። እዚ ሰብኣይ ትኽ ኢሉ መጺኡ ዓጢቖም እዮም ይጥውዎ ኣሎ። ሕጂ እታ ዝነበርናያ ብፍኒስትራ ደኣ እየ ንቕድሚት ዝርኢ እምበር እቲ ማዕጾ ቀንዲ በቲ መሕጸብ ክዳውንቲ ዘለዎ እቲ ሆስፒታል ትዝክሮ ተኾንካ እንዳ ሓራሳት እውን ሕልፍ ኢልካ ኣሎ። እወ። ምስ ሓለፈ ምስ ተኸወለ ካብታ ብፍኒስትራ ዝርእዮ ዝጸናሕኩ ራብዓይ፣ ክልተ ብክልተ ወታደራት ከቢቦሞ። ኣነ ዓቕለይ ጸበኒ፣ እዞም ሰብኣይ እውን ጸሎት ይገብሩ፣ ግርማይ ወደይ፣ እዚ እዩ ናይ ሓርነት ዶ ክንብሎም ንዓኻ ቀቲሎም ተገደፉና ገለ፣ ደሓን ንገርዎም። እና መጹ ስለ ዘለዉ ሲ፣ ንገርዎም ደሓን ኣቦይ እስጢፋኖስ እየ መንግስተ ሰማያት ተዋርሶም መቸም። ትሑዝ ኢና ገርናዮ፣ ግን እቲ ሓንጎልና ዳኣ ከምኡ ኮይኑ እምበር ጽናሕ ጸኒሕካ ኣለካ እቲ ጉዳይ። ደንጉዮምና ምስ ተጠውዩ ኣነ ማዕጾ ክኹሕኩሕ ኣለኹ። ንዑ ቅተሉና ንምባል እዩ። ወልዳይ ዝበሃል መጸና እቲ ድኳና። እንታይ ኮንካ በካቶ ብለኒ፣ ሽጋራ ክሰቲ ዲኻ ደሊኻ? ኣንታ ናይ ሽጋራ ካብ በዓል ስራኻ ትፈልጥ፣ መዓስ እዮም ዘውድቁና፣ መዓስ እዮም ዝቐትሉና ብሎ ኣለኹ። መን እዮም እዚኦም? በዚ ዶ ተሰኒዩ ሓደ ዓቢ ጀነራል ሓልፍ ኣይነበረን። ሰሓቕ ነዚ ስታይ ይድርግሞ ኣሎ ሰብኣይ። ሻምበል ባሻ ፍስሃየ ኣብዚኣ ጅግንነት ናይ ሰብኣይ ክነግረላ ደሊ፣ ክምስክረላ ደሊ። ይመጽእ፣ ኣንታ እንታይ ኮንኩም ደኣ ትስሕቁ? እስኪ ምሳኹም ኣስሕቁና። እዋ። ኣቮካቶ እንዲታ ሞት ደንጉያቶሲ፣ መዓስ እዮም ዝርሽኑና ብላ ኣላ። መን እዩ ከምኡ ድብሎ? መን እዩ ዝርሽኖ? ኣነ ወዲ ብሕኒት ከለኹሲ መን እዩ ግርማይ ወደይ ንዓኻ ዝቐትል? ኣነ ወዲ መን? ወዲ ብሕኒት። ግርማይ ወደይ ንዓኻ፣ ንዓይ ቀቲሉ እዩ ዝቐትለካ እምበር፣ እዚ በዚ ዝሓለፈ ጀነራል እኮ እዩ ከምኡ ቀትለኒ ይብል ኣሎ። እዚ ረጉራጉ እዚ ደኣ ነቶም ጀጋኑ ደቅና ከይዱ ደይዋግኦም እንድሕር ደይ ሰበይቱ ሓሪሳቶ እያ እንዳ ሓራሳት ሓሊፉ ኢሉ። እሞ እቲ ሕሳብና ንሕና እቲ ንሕና መዓስ ኢና ንቕተል ኢና ንብል ነርና፣ ግን እሱ ሰበይቱ ሓሪሳቶ እያ ከይዱ። ብዝኾነ ዝጎደለ ንክምልእ ጽንሕ ኢለ ከይሕዘካ። ሻምበል ባሻ ግን ኣብ መጨረሽኡ ምሳኻትኩም ወጺኦም ድዮም? ወጺኡ ብጀብሃ፣ ቃለስ ነይሩ ከመይ ዝበለ ጅግና ኣብ ሓማሴን፣ ደሓር ኣብ ዓዲ እንግሊዝ ዓሪፉ ሰሚዐ። እወ። ከይተራኸብና ዋላ ብቴሌፎን ከይረኸብኩዎ ተፈሊና፣ ከመይ ዝበለ ጅግና። Alright. ብዝኾነ፣ Thank you፣ ግርማይ። ኣብዚኣ ጠጠው ክብል እየ። ገለገለ እውን ንውሕ ዝበለ ኣሎ፣ ዘይጠቐስክዎ። እወ። ለበዋ ንሳላሓዲን ሓወይ ወይ ብጻየይ እውን፣ ሳላሓዲን ናይ ግድን ከነምጽኦ ኢና ጽባሕ ሰንበት። ኣይብሎን፣ እቲ ኣስማት ምጥቃስ ይኹን፣ እቲ ኦፕሬሽንስ ይኹን፣ ኣብ ብዙሕ እንድየ ተናኺፈ። ክምልኣለይን ዝጎደለ ክምህረንን ዝኾነ ኣፍልጦ ዘለዎ። ጽባሕ ሰንበት ነጻ ናይ ሕቶን ርእይቶን ስለ ዝኸውን፣ እወ። ነዊሕ ግዜ ክህልወና ይኽእል እዩ፣ እንዳተመላለስካ ምእታውን ምውጻእን ክህሉ እዩ። ሓራይ። ሕጂ ግን ኣብዚኣ ጠጠው ነብላ። ጽቡቕ፣ ኣነ ብወገነይ ኣብዚኣ ጠጠው ኣብላ። Alright, thank you፣ ግርማይ። ኦኬ፣ ኦኬ፣ ናጽባ። Thank you። ሳላሓዲን፣ ከመይ ትሪኦ እዚ ርእይቶታት ትውሰኽ ኣለኹ መስመር። እሞ እዚ ሕቶ ነዊሕ ደኣ እቲ ዘረባ ናይ እግረ በዓ ዝህብ መብርሂ ዝህቦ ነበረ። ኣብ ርእሲ ትውስኸሉ ነገር ዘሎ ወይ ትንክየሉ? ታሪኽ ዝገልጽ ነበረ ብሓቂ። ብጣዕሚ ኣድላይ ታሪኽ ይገልጽ ነይሩ። እዚ ሓደ ካብቲ ንኣብነት ዝበልካዮ ንስኻ ዘቕረብካዮ ርእይቶ ሓደ ካብኡ እዩ ማለት እዩ። ምኽንያቱ ሓደ ዓይነት ሳማራይዝ ዝኾነት፣ ንህዝቢ ትጠቅም ሓደ ጽሑፍ ሲ ክወጽእ ኣለዎ። ያ። ክወጽእ ኣለዎ። ኦኬ፣ ኣብ ናይ ነእትኹ ጅመን ኢኻ። ረመዳን ደረንካ። መን ክብል? ረመዳን ደረንካ እየ። ወላሂ ሽምካ ሰምዓ ኣለኹና ዝጽብቕ። ረመዳን ደረንካ እየ፣ ረመዳን ኦ፣ ደረንካ። ረመዳን ርሳይ። ኦኬ፣ ከመይ ኣለኻ? ኣለና ጽቡቕ፣ ከመይ ቀኒኻና? ስለ ዝወዓለ እዩ። ጽቡቕ፣ ጽቡቕ። ጽቡቕ። ቁሩብ ንግርማይ ክምልኣሉ ደልየ ሽወያ ብጾት ተረስዑ ስለ ዘለዉ። እወ። ከም በዓል ረመዳን ኣደም፣ ከም ታየ ኣባይ ብዙሓት ኣለውና። ስለዚ ሓደ ተሪፉ ሓደ ተራዒሉ ንኻይተርፍ ኢልና ኢና ንዛረብ ዘለና። ጽቡቕ ጌርኩም። ስለዚ ንክምልኣሉ እየ ሓሲበ ነይረ፣ ኣጋጣሚ ኮይኑ ወፂኡ ካይኮን እንታይ እወ፣ ከማይ። ግን ሰምዓካ ካልኣይ ኣሎ። ነገር ካፕተን ኣሕመድ ፈረስ፣ ሓደ ብርቱዕን ሓያልን ዝነበረ ሰብኣይ እዩ። እንደገና ሻዕብያ ኣሲሮሞ ን6 ዓመት፣ 6 7 ዓመት ተኣሲሩ ኣብ ቤት ማእሰርቲ ከም ዝሞተ ከዓ ክሕብር ይደሊ። ኦኬ፣ thank you። እንደገና እውን፣ ኣብቲ ቤት ማእሰርቲ ኩሉ ግዜ ዘይዝከር ሰብኣይ፣ እቲ ዝለዓለ ግደ ዝነበሮም ሰርጀንት ተኸሊፋ ዝበሃሉ እዮም። ብጻይ ግርማይ ኣጸቢቑ ይፈልጦም እዩ። ምስ ሻምበል ተኽለሃይማኖት። ስለዚ ዋላ ሓደ ሰብ ገለ ሓንቲ መዓልቲ ከልዕሎም፣ ሰሚዐ ስለ ዘይፈልጥ፣ ከም ምሕባር እዩ። እዚ ንክሕብር ኢለ ኣትየ ማለት እዩ። ኦራይት። ብጣዕሚ ጽቡቕ። ኦኬ፣ እሺ። ታንክ ዩ። ኦራይት፣ በጣም። ቦኽሪላ ጥዒማትካ ራጢጥካ ኢኻ ዘለኻ ኣብዛ ሰድያይ። ናይ ብሓቂ። ስማዕ፣ ኣብ ቴሌፎን ምስማዕኒ፣ ኣብ ሬድዮ ምስማዕኒ ሰማይን ምድርን እዩ። ልክዕ ምስ በዓል ግርማይ ጠበቓ ዝጸናሕኩ እዩ ኮይኑ ዝስማዓኒ ዘሎ። ኤኒወይ፣ ብጣዕሚ፣ ንዓኻ ነቲ ፕሮግራም ነዋሕካ ኸውን፣ ግን ክንድኡ ሰዓታት ተትውስኽ ኣይምጸላእናን ብእውነት። ኦኬ፣ ኩሎም። በል ጽንሓኒ እሞ፣ ናብ ምንታይ ክምለስ? ሳላሕዲን ሓንሳ ዓብደላ ጽንሓኒ፣ ሓንሳ፣ ብሓቂ። ሓንሳ ግርማይ፣ መን ኢኻ ሕጂ ዘእተኹኻ? ኣብ ላይን እቴካ ዘለኹ መን ክብል? ኣነ ገብረህይወት እየ። ገብረህይወት ትጽበ ዶ? ሓይለ መን ኢኻ ክንብሎ? ግርሚላ፣ ግርማይ ክዛረብ ግርማይ። ሓንሳ። ኦኬ፣ ኦኬ። ታንክ ዩ። ጎ ኣሄድ ግርማይ። እወ፣ ናብተን ሓበሬታ ትጽበየን ነበርካ ቅድሚ ምእታወይ፣ ሳላሕዲን ዓብደላ ደዘንትወልና ዘሎ ብጣዕሚ ናጽን እናበልና ኢና ንከታተል ዘለና። ጽባሕ ሰንበት ደይኮነ ድሕሪ ክልተ ሰለስተ ከምዚ ናይ እንታይ ሽሙ ተትውዳእ ጽቡቕ ነይሩ። ናብተን ሓበሬታ ግን መሓመድ ወዲ 16 ዓመት ከይኮነ ከሎ እተታሕዘ ኣብ ወለጋ፣ ኣብ ኣዲስ ኣበባ ንሕና 969 ኢና ነርና። ሕጂ እቶም ደቂ ከረን፣ መልኣከ ከኣ ኣብ ከረን ስለ እተማህረ፣ ንሳቶም እዮም መጀመርያ ፈሊጦም ብዛዕባ ተኣሲሮም ከም ዘለዉ በዓል መሓመድ። መሓመድ ሓቢብ እዩ ዝበሃል። ኤኒወይ፣ ሕጂ ዑመር ከክያ ወዲ ከረን ዝሓበረኒ እዩ። ሕጂ ንሱ ኣብ ወለጋ ምስ ተታሕዘ ከምታ ዝተኣስያ ልክዕ፣ ኣብ 1970፣ 71 ክሳብ 72 እንተ ደይተጋግየ እውን 73 ኣነ ናሽናል ሰርቪስ ከይደ፣ በዓል መልኣከ ከኣ ከይዶም ንሜድኦም እምበሪ፣ ደቂ ከረን እውን ዝቐጸሉ ስለ ዝነበሩ ነይሩ እዩ። ነይሩ እዩ፣ ዝተቐትለ ይመስለኒ። ምናልባት ግን ኣነ፣ እዞም ደቂ ከረን ኣዕሩኽተይ ንዘራረብ ዘይፈለጥናዮ ከይህሉ እምበሪ፣ ንሱ ክሳብ መወዳእታ ነይሩ እዩ። ኣበይ ከም ዘሎ ዝፈልጦ የብለይን። መሓመድ ኪዳን ግን ዓንተወይ ግርማይ ጽቡቕ ገሊጽዎ። እቶም ደቂ ከረን ወዲ ሓልሓል እዮም ዝብሉና ነይሮም። እስከ ሓንሳእ ጽንሓኒ። ወጺእካ እወ። ሳላሕዲን ዲኻ ወጺኻ? ኦኬ፣ ሳላሕዲን እዩ። ንኹልኹም ከውጽኣኩም እየ፣ መሊስኩም ክትድውሉ ኢኹም። ኦኬ። Hold on a second. ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሳላሕዲን መሊስና ኣለና። መጀመርያ ኣብ ላይን መነ መን ኣለኹም? ግርማይ ኣለኹ። ኖ፣ ሳላሕዲን ደሓን። ግርማይ ቦኽረ። ግርማይ ቦኽረ፣ ኦኬ። ድሕሪኡ ዘለኻ መን ኢኻ? ገብረህይወት። ገብረህይወት፣ ኦኬ። ግርማይ ቦኽረ ወዳእ እያ እምበኣር። ስለዚ ደሓን ንሕጽራነ፣ እቲ ናይ መሓመድ ክንበጽሖ ከለና ገመድ እዩ ዝእሰር፣ ንሱ ከምቶም ካልኦት ኣይኮነን። ነታ ገመድ፣ ነታ ሓጺን ገመድ ጎቲቱ እዩ ኣብቲ ሬተ ዝቐርብ። መሓሙድ ኪዳን ግን ናቱ ሕጽር ኣቢለ ክነግረኩም። መሓሙድ ኪዳን እውን ካብቶም ናእሽቱ፣ ከምታ ግርማይ ዝገለጻ ኣብ ከረን ቡምባ ክድርብዩ ከለዉ ተታሕዘ እዩ። ብንእሽቱ ኣብኡ እዩ ዓብዩ ሓቁ ኣብቲ ቤት ማእሰርቲ። ሕጂ ንሱ፣ ግዜ ቅድሚ ጀብሃ ምእታዋ ንሱዳን ወጺኡ፣ ብምሕረት ተገይርሉ፣ ወይ እውን እቲ ንዓመተ ምሕረቱ ኣኺሉ ማለት እዩ። ምስ ወጸ፣ ላክሊ፣ ኣበ ባርካ ሽዑ እቲ ወጺኡ ናብ ጀብሃ ምስ ኣተወ፣ ሓፍተይ ትበጽሖ ስለ ዝነበረት ኣብ ኣዲስ ኣበባ፣ ሕጂ ሓወይ ከሎ እዩ ምስ ወጸ፣ ምስ ረኸበቶ፣ "ሓወይ ኣሎ ኣብ ሜዳ ምሳኹም" ኢላቶ፣ ነታ ሽም ሒዝዋ መጺኡ፣ ግርማይ ቦኽረ ዝበሃል ኣበይ እዩ ኢሉ ደልዩ ደልዩ ረኺብኒ። ረኺብኒ፣ ኣነ እታ ሸራጦን ገሊኡን ኣብቲ ማእሰርቲ ከሎ ስለ ዝፈልጦ ብጣዕሚ እየ ተሓጉሸ። ሕጂ ንሕና ንመደብና ጀብሃ ኣትያ ተወዲኡ እቲ ጉዳይ ኣይረኸብክዎን። ድሕሪ ነጻነት ምስ በዓል ሳልሕ ያይ ኣትዩ ኣብ ኣስመራ 92 ኣብ ኣስመራ ነቲ ዓርከይ ክደሊ ረኺበየ። ኣይረኸብክዎን፣ ንዓይ ዓርከይ እዩ። ሓሙስ ኪዳን ረኺበዮ ኣብቲ 92። ምኽንያቱ ጸሃይቱ በራ፣ ጸሃይቱ ማይ ጓይላ ካብቶም እስርቲ ምስኦም ዝነበረት፣ ንሳ ዓዲማቶም ንኹልና፣ ንዓይ ከኣ ጓል ሓወቦይ እያ። እምበኣር በዓል መሓሙድ መጺኦም ስለ ዘለዉ፣ ዓዲመዮም ስለ ዘለኹ ኢላ ብምሉኦም እያ ዓዲማቶም ነቶም ናይ በዓል ሳልሕ ያይ፣ ሳልሕ ያይ እውን በዓል ያ፣ ዘለዎ። ኢኻ ሕጂ እቲ መሓመድ ንዓኻ ሰንሰለት ተኣሲሩ ብነዊሕ ክመጽእ ከሎ ኣብ ውሽጢ እታ ኣለም በቃኝ ትበሃል እታ ኣብ ገዛ እዩ ነይሩ። ልክዕ፣ ልክዕ። መሓመድ ኪዳን በዓል ዑመር ኣብ ቆጸሮ ቤት እዮም ነይሮም። እሳቶም ሕጂ ከም ድላዮም ኢኻ ትሪኦም። እወ። ከምቲ ናቱ ይኮኑ። ከምቲ ናቱ ይኮኑ። እሶም ቀሪቦም እንታ ዕሽሚ ኢኻ ትሪኦም። ተራኺብና፣ ኢንፋክት እቲ ናይ ኦልድ ቪድዮ ደኣ ኮይኑ ሕጂ እቲ ናይ ተሓደሰ እምበሪ ቪድዮ፣ ብሓንሳብ ተላዓልናዮ ኣሎ። ብሓንሳብ ኣብቲ ዕድመ፣ ኣራኺባትና እታ ጓል ሓወቦይ ኤኒወይ። ኣነ ኣብ ሜዳ እየ ረኺበዮ ደሓር። ኪዳን ኣብ ህዝባዊ ግንባር፣ ኣይ ሚን፣ ድሕሪ ነጻነት ኣትዩ እዩ። እወ፣ ከምኡ ሰሚዐ ሕጂ ኣነ። 92 ኣትዩ፣ እንተ ኣብ ናይ ወጻኢ መደብ ኣሎ ገለ እየ ዝሰምዕ ነይረ፣ ኣበይ ከም ዘሎ መደቡ ግን ሓቲተ ክፈልጥ እኽእል እየ። ምኽንያቱ ሓፍተይ ኣስመራ ዘላ ዓባይ ሓፍተይ ብጣዕሚ ከም ሓፍቱ እዩ ዝፈትዋ፣ በቲ ትበጽሖም ዝነበረት ብድሕሬና። ኦኬ። ኣነ ካልእ፣ ኣብ ተቢሕ ከሎ እየ ረኺበዮ። ካብ ቤት ማእሰርቲ ወጺኡ ኣብ ተቢሕ ተራኺብና ነርና። ጽቡቕ ኣለኻ። ካልእ እዚ ናይ፣ ብዛዕባ መልኣከ ተኽለ ኣልዕል ደበልዎ ብክልቲኦም ወገን ኩሉ ሳዕ እቲ እዛ ኣርእስቲ እዚኣ መልኣከ ስለምንታይ ተቐቲሉ ንትብል ሕቶ ምምላሹ ዝተፈላለየ ኮይኑ ክትረኽቦ ከለኻ ሕዝን እዩ። መልኣከ ንጽርቲ ምናልባት እዛ መጽሓፈይ እቲ ሰብ ካብ ጫፍ ክሳዕ ጫፍ ስለ ዘየንብባ ደኣ እምበሪ መልኣከ ስለምንታይ ተቐቲሉ ንጹር እዩ ትመልሱ። መልኣከ ሓደ ጅግና ቆራጽ ካብ ንእስነቱ ክሳብ መወዳእታ ምሳይ መዳቕስተይ እዩ፣ መማህርተይ እዩ፣ ዓርከይ እዩ፣ ከም ኣሕዋት ንፋለጥ ጸናሕና ኢና። ኣብ ሜዳ እቲ ጅግንነቱ ተርእዩ እዩ፣ ኩሉ ሰብ ዝፈልጦ። ሓደ ጅግና ኢዱ ኣይህብን እዩ። ኢዱ ስለ ዘይህብ እቶም ክቐትልዎ ኢሎም ዝኣዘዙ ብናተይ ኣረኣእያ፣ እቶም ክቐትልዎ ኢሎም ዝኣዘዙ ክቐትልዎ ዋላ ኣይኹኑ ደኣ እምበሪ፣ እንድሕር ንመልኣከ ክተሓዝ ኢሎም፣ ንመልኣከ ኪዱ ሓዝዎ እንተ ደኣ ኢሎሞም ነቶም ዝለኣኽዎም፣ ምስኣ እንታይ እያ ትቕጽል? መልኣከ ኢዱ ከም ዘይህቦም ፍሉጥ እዩ። ዋላ ንእሽቶ ሽጉጥ እውን እንተ ዘይትህልዎ። ምኽንያቱ ብበትሪ፣ በዓል በትሪ ኢለ ኣብቲ ታሪኽ መጽሓፍ መልኣከ ኢለ ጽሒፈዮ ዘለኹ፣ በዓል በትሪ እዩ መልኣከ፣ በትሩ ሒዙ፣ ካብ በትሩ ዘይፈሊ እዩ። ሕጂ እዚ ጅግና እዚ ማንም ሰብ ክሕዞ፣ ክማርኾ ይክእል እዩ ሽዑ ኣብቲ እዋንቲ። ብጸላኢ ምተማረኸን ነይሩ። ኣብታ እዋን እቲኣ ኸኣ እቶም ፈተውቱ ጸላእቲ ኮይኖም መጺኦሞ ይፈልጡ ነይሮም፣ ግን ክተሓዝ ከም ዘይክእል ፎን ድዮም? ካልእ ሜላ ክጥቀሙ ክእሉ ነይሮም ዶ? እዚ ካልእ ሕቶ እዩ። ብኡ ኸኣ ኣነ መልኣከ ከመይ ስለምንታይ ቀቲልዎ ዓብደላ ኢልካ ዘይጸሓፍካ? ትርጉም የብሉን። ዓብደላ ኣዚዙ ኣይኣዘዘን ኣይኮነን። ጅግንነቱ እዩ። ጅግና ነባሪ ኣይነብርን እዩ ጅግና። ስለዚ ጅግና መልኣከ ንዘለኣለም ክዝከር እዩ በታ ጅግንነቱ። እዚኣ ኸኣ ጅግና ተብሎ ዘላ። ኦራይት። እወ። ስለዚ፣ ሳልሐዲን ግን ከም ሰብ ንመልኣከ ከም ተወሳኺት ከም ሕቶ ከቕርበሉ ኣብቲ ፍልጦኹም ኣብ ሜዳ ቁሩብ እንተተዕልለና ጽቡቕ ነይሩ። ኣይንከራኸለሉ። እዚ ዓብደላ ቀቲልዎ ኣይቀተሎን ኣይኮነን እቲ ሕቶ። እቲ ሕቶ እቲ ዝነበረ ኩነታት ናይቲ ውድብ ኣብቲ ኩነታት ተወዲቑ፣ ጅግና መልኣከ ኸኣ ኣብቲ መርገጹን ኣብ ዕላምኡን ደው ድብል እዩ። ማንም ሒዙ ኸኣ ንዓበል ተማረኽ ክብሎ ኣይክእልን እዩ። ኦኬ፣ ሕጂ ብሕቶ ለውጣ እንታይ እያ እታ ሕቶኻ ዘላ? ሕቶይ ስነ ብዛዕባ መልኣከ ተኽለ ሲ ኣብቲ ተመክሮ ናይ ቃልሲ ሳልሐዲን እውን ኣፍልጡ፣ ኣፍልጡ ኸኣ ብዛዕባ ኣለና እንተ ደይ ኮይኑ ዋላ ኦኬ። ሓንቲ ኦራይት። ምክርኻር ኣየድልዮን እዩ። ኦኬ፣ ታንክ ዩ ቦኽሪላ። ታንክ ዩ። ክትምለሳ ኸኣ ነዚኣ ሳልሐዲን ብዛዕባ ኣፍልጦኻ ናይ መልኣከ ተኽለ። መልኣከ ተኽለ ገብረ ህይወት። እሺ። ከመይ ኣለኻ? ገብረ ህይወት ዲኻ ኮንካ ኣብ ላይን ዘለኻ? ኦኬ። ኣብ ላይን ዘለኻ መን ክብል? ገብረ ህይወት እየ። እወ፣ እንተ ደኣ ኣብታ ሓንቲ ደኣ። እ? ኦኬ። ኣነ ኸኣ ጽዋዕካ ጸኒሐ እሞ ኣብታ ሓንቲ ላይን ዘለኻ መሲሉኒ። ቀጽል ደሓን። ከመይ ኣለኻ? ኣውጽኣኒ፣ ከመይ ኣለኻ? ኣማን፣ ኣማን። ኣማን። ጠፊእና። ዝኾነ ኮይኑ ብመጀመርያ፣ ንግርማይ ጠበቓ ምሕረት ኣውርደልካ፣ ሓሚሙ ገለ ትብሉ ኣለኹም፣ ብዙሕ ክስታየት የብለይን እዩ። ግርማይ፣ ምናልባት ትዝክር ተኾንካ፣ ኣነ ገብረህይወት ሃይለ ኣብ ንፋለጠላ ክስታያት ኣላ፣ በየነ መሓሪ ዘክሮ እሞ ብኡ ጌርካ ክትዝክር ኣብ ካናዳ ኣለኹ። ብኻልኣይ፣ እቲ ሕጂ ክትገልጾ ዝጸናሕካ ናይ ብሓቂ እታ ጠበቓ ኮይንካ ዝሰራሕካላ ትንተና ተንቲንካዮ፣ ብሓቂ ጽቡቅ ጌርካ ተንቲንካዮ ኣለኻ እሞ፣ እተባብዓካ ብዓቕመይ መጽሓፍ ክትጽሕፍ ብኸምዛ ዘለኻያ ንዝኾነ ይኹን ነገር። ኣሎ? ደሓን ቀጽል። ኦኬ። ብኻልእ ቁሩብ ኣብቲ ግርማይ ዝተንከፎን እቲ ዝበሃል ዘሎ ብዛዕባ እዚ ናይ ማጉ ማማጉ ዝብል ናይ ሕሩይን ኣብቲ ዝነበረ ምንቅስቃስ እንታይ ተራ ነይርዎ? ኣነ ብዓቕመይ ከም ዝነበርኩ መጠን ክገልጽ፣ ኣነ ንርእሰይሲ ኣብቲ ናይቲ ምንቅስቃስ ናይ 77 ተኣሲረ ዳርጋ 3 ዓመትን 8 ወርሕን ተኣሲረ። ቅድሚ ሕጂ እውን ገሊጸ እየ ነይረ። እቲ ምንቅስቃስ ዝተበገሰ ኣበጋግስኡ ካብቲ ክውንነት ኣብቲ ጉዳይ ኣብቲ ግዜ እቲ ዝነበረ ናይ ጀብሃ ተበጊሱ እቲ ሰራዊት ነቲ ናይ ተጋድሎ ሓርነት ኤርትራ መርገጻትን መትከላትን ከመይ ገይሩ ብቕንዕና ክኸይድ ከም ዘለዎ እቲ ዝግበር ዝነበረ ጉድለታት ይተኣረም እዩ ዝብል ነይሩ እምበሪ፣ ሕሩይ ኣብ ስልጣን ይምጻእ፣ ሕሩይ ተበዲሉ ዝብል ኣረኣእያ ኣይነበረን። ብፍላይ ኣነ ኣብቲ ዝነበርኩ ቦጦሎኒ ኣብ ሳሕል ነይረ ኣብቲ እዋን እቲ፣ ሕሩይ ዝበሃል ንዝክሮ ኣይነበርናን። እቲ ዝረአ ዝነበረ ጉድለታት ግን፣ ጉድለታት ብፍላይ እቲ ቀንዲ ዝነሃረ ሳልሳይ ስሩዕ ኣኼባ ግላዊት ባይቶ፣ ምፍንጫል ናይ ክልቲኦም ህዝባዊ ሓይልታት፣ ክልተ ህዝባዊ ሓይልታት ስለ ዝበሉ እሞ ጉባኤና ከዓ ክልተ ስለ ዘይበለ፣ ስለዚ ክልተ ጉባኤ፣ ክልተ ህዝባዊ ሓይልታት ስለ ዝበለ፣ ጉባኤና ከዓ ክልተ ውድባት ኣብ ሜዳ ኤርትራ ጥራይ ስለ ዘረጋገጸ፣ ስለምንታይ ንጉባኤና ንጥሕስ? ቀንዲ ኣነሃሃርን ኣብ ሰራዊት ከዓ እዛ ጽሕፍቲ ኣንቢብካ ሕለፍ ትብል ዝነበረት እውን እዚኣ ነይራ እያ። ኣብ ዝሓለፈ ገሊጸ 10 ነይረን ነጥብታት ብዛዕባ እዚ ጉዳይ እዚ ዝገልጻ፣ ልክዕ ኣንቢብካ ሕለፍ፣ ኣነ ንርእሰይ ዝፈልጦ ነይሩ እዩ። ምስቲ ናይ ማማጉ ዝተኣሳሰር ግን ኣይኮነን። እቲ ምንቅስቃስ ኣብ ውሽጢ ተጋድሎ ሓርነት ኤርትራ ዝነበረ ምንቅስቃስ ወይ እውን ዝነበረ ኩነታት ይተኣረም ዝብል ጥራሕ እዩ። ሓደ ርእይቶ ይሃልወና እሞ ንኣርሞ ዝብል ጥራሕ እቲ ሰራዊት ዝዝርጋሕ ነይሩ። ካልእ ኣይነበረን። ማጉ ማማጉ ዝበሃል ዳሕራይ ኣብ ከሰላ ምስ መጻእና ዝሰማዕናዮን ዝፈለጥናዮን ጉዳይ ጥራሕ እዩ። ድሕሪ ካብ ማእሰርቲ ምውጻእና እዩ። ዋላ በዓል ገብረብርሃን ዘርአ ምሳይ ነይሩ እዩ። መዝገበ ምሳይ ነይሩ እዩ። ከምዚ ዝበሃል ኣተሓሳስባን ኣረኣእያን ብምንም ተኣምራት ኣይነበረን። ስለዚ እቲ ምንቅስቃስ ካብቲ ክውንነት ናይቲ ኣብቲ ጉዳይ ኣብቲ ግዜ ዝነበረ ጥራሕ እዩ። ሳልሳይ ስሩዕ ኣኼባ ግላዊት ባይቶ ዝወሰኖ ውሳኔታት ማንም ኣብ ተጋድሎ ሓርነት ኤርትራ ዝነበረ ይፈልጦ እዩ። ክልተ ህዝቢ ከምቲ ቀዲመ ክገልጾ ዝጸናሕኩ እዩ። ስለዚ ኣብቲ ምንቅስቃስ ዘዘይሽሙ ኣይንሃቦ። ብቕንዕና ከዓ ንግለጽ። ታሪኽ እዩ፣ እዚ ታሪኽ ንግለጽ ማለት እዩ። ካልእ ኣብዚ ብዙሕ ክትንትን ኣይደሊን እየ። ኣነ ሕቶታት ኣለዋኒ ንሓው ሰላሓዲን ዓብደላ። ዶክተር ያሕያ ጃብርን ዶክተር ኣረጋይ ሃብቱን ኣብ 69 ተሰዊኦም እዚኣቶም። ብዛዕባ ሳዋ፣ እ? ኣረጋይ ሃብቱን መን ኢኻ ዝበልካ? ዶክተር ኣረጋይ ሃብቱን ያሕያ ጃብርን። ጣሃ ጃብር፣ ኦኬ። ዶክተር ያሕያ ጃብርን ክልቲኦም እዚኦም ኣብ 69 እዮም ተሰዊኦም። ናይዚኦም ኣገባብ መስዋእትስ ከመይ ነይሩ? ብዙሕ ይበሃል እንድዩ፣ ገለ እንታይ ትፈልጥ? ኣፍልጦኻ ከመይ እዩ? እወ፣ ካልኣይቲ ኣብቲ ናይ 67 ድሕሪ ካብ ቻይና ምምላሶም፣ እቶም ኣብ ቻይና ዝነበሩ ኣስላሕ ትብል ኣብ ተጋድሎ ሓርነት ኤርትራ ምዕራይ ክፍሊ ማለት እዩ፣ ብኻልእ ኣዘራርባ ቆይማ ነይራ። ኢሳያስን ዓብደላን ኣባላታ ነይሮም፣ ጽቡቕ ዝምድና፣ ጽቡቕ ምንቅስቃስ ከኣ የርእዩ ነይሮም ይበሃል። ኣብዚ ከ እንታይ ኣፍልጦ ኣለካ? ኦኬ። ሳልሰይቲ፣ ብዛዕባ ናይ ቱኒዝ ኣብቲ ናይ መጨረሻ ኲናት ሕድሕድ ክግበር ከሎ፣ ከምዚ ሳላሓዲን ክትገልጾ ዝጸናሕካ፣ ካብ ጎቦታት ከም ህበይ ይወርዱ ትብሎ ዝነበርካ፣ ልክዕ ኣብኡ እውን ተኻፊለ ስለ ዝነበርኩ ንሪኦ ኔርና ኢና። ግርማይ ኣምጺእዋ ኣሎ። ልክዕ እቲ ሕማም ኣብቲ ተጋድሎ ሓርነት ኤርትራ ዝነበረ፣ እቲ ናይ ሶቭየት ኢድ ምእታው ከም ዝነበረ ቅድሚ ሕጂ እውን ገሊጸ እየ። ሕጂ ከየባላሽዎ ኣነ ጽቡቕ ተንቲንዋ ኣሎ ግርማይ። ኣብ ዝሓለፈ እውን ባሻይ ትፈልጥዎ ትኾኑ ኢኹም፣ ጽቡቕ ገይሩ ተንቲንዋ ኣሎ ኣብ ሬድዮ ኣሰና። ኣብኣ ክኣቱ ይደልኒ። ብዛዕባ እታ ናይ ቱኒዝ ዝነበረት ኣኼባ ናይ ኣርባዕቲኤን ውድባት ሲ፣ ኣብዚኣ ከ እንታይ ትፈልጥ? ኣብ ቱኒዝ ነይሩ እቲ ኣኼባ? ኣብ ቱኒዝ ኣብቲ ግዜ ናይ ኲናት ሕድሕድ ናይ ኦኬ። መጨረሻ ዝነበረሉ ኣብ ቱኒዝ ዝነበረ ኣርባዕቲኤን ከዓ ተኻፊለን ተጋድሎ ሓርነት ኤርትራ፣ ህዝባዊ ሓይሊ፣ ህዝባዊ ግንባር፣ እንዳ ዓጂብ፣ እንዳ ሳበ ኣርባዕቲኤን ኣብ ቱኒዝ ተኣኪበን ነይረን። ብዛዕባ እዚ ኸ ከመይ ይጀማምሩ፣ ከመይ ከተወድኡ እንታይ ኣፍልጦ ኣለካ? Alright, thank you ገብረህይወት። You're welcome. ኣብ ላይን እትየካ ዘለኹ ቁሩብ ክጽበየና ከመን ክብል? ኣነ ሕድራይ። ሕድራይ ጽበ ዶ መልሲ ክህበላ ነዘን? እወ፣ እወ፣ ጽቡቕ፣ ጽቡቕ። ኦኬ። እምበኣር፣ እታ ቀዳመይቲ፣ መልሲ ዝደልየላ ዘለኹ፣ ቦኽሪላ ብዛዕባ ናይ መልኣከ ተኽለ ከም ሰብ መጠን፣ ከም ተጋዳላይ መጠን ኣፍልጦኻ እንታይ እዩ ብዛዕባ ሕጽር ዝበለ መልኣከ ተኽለ? ንሱ መልኣከ ተኽለ ዝፈልጦ ብዙሕ እኳ ኣይኮነን፣ ምኽንያቱ ብሓንቲ ኣይሰራሕናን። ግን እቲ ቅድሚ ሃገራዊ ጉባኤ ሓድሽ እንከሎ፣ ተራኺብና ነርና። ሕሩይ ኣብ ዝነበረሉ ግዜ ብሓንሳብ ተራኺብና ኩላትና። ዝኸፍ ዕድል ነርና። ኣነ ብሓቂ፣ የመስግኖ ነይራ ኣነ ብሓቂ። ምኽንያቱ ከም ሓደ፣ ጽፈት ዘለዎ፣ ከም ሓደ፣ ትጉህ፣ ከም ሓደ፣ ተቃላሳይ ምዃኑ ጥራሕ ዝርዳእኒ ነበረ። ድሓር እቲ ኣጸቢቐ ክፈልጦ ዝኸኣልኩ ኣብ ፕራክቲካል፣ ኣብቲ ፈጻሚት ሽማግለ ኣብ ናይ ጸጥታ ዝተመደበሉ ግዜ፣ ቅድሚኡ ዛንቱ ይሰምዕ ነይረ፣ ኣብ ከበሳ፣ ኣብ ሓማሴን፣ ኣብቲ ናይ ነንሕድሕድ ውግእ፣ ኣብ በዓል ወክዛ፣ ግርግር መለታት ዝገብሮ ነበረ። እዚ ይገልጹለይ ነይሮም፣ ኣነ ሽዑ ኣይነበርኩን፣ ታሕቲ እየ ነይረ። ግን ኣነ ከም ዝፈልጦ ከም ተጋዳላይ ሓደ ብሓቂ ተባዕ፣ ጅግና፣ ውፉይ ኢለ እየ ዝፈልጠሉ። ኦኬ። ኣነ ብቐረባ ስለ ዘይፈልጦ፣ ብሓንሳብ ስለ ዘይሰራሕና፣ ከምዚ እዩ ክብል ኣይክእልን እየ። ኦኬ። ኣነ ኢን ጀነራል ዝፈልጦ ከምዚ እዩ። ብ69 ይብለካ ኣሎ ገብረ ህይወት፣ ዶክተር ኣረጋይ ሃብተ፣ ዶክተር ጣሃ ጃብር። እወ፣ ዶክተር፣ እወ። ኦኬ። ንክልቲኦም ኣነ ረኺበዮም እየ። ስዉእ ዶክተር ያሕያ ኣብ ወገን፣ ከምዚ ሎኮታት ካብኡ ንታሕቲ ሓሺሻይ ዝበሃል ቦታታት ኣብኡ ኣኼባ ነይርዎም። ናይዞም ቅያዳ ዓማ ሕጂ ካባና ኣብ ግዜ ፊዳኢን እንከለና ካባና ሽዱሽተ ሰባት ሃዲሞም ኣነ ሪፖርት ክገብር ናብ መርሕነት ናብ ቅያዳ ዓማ ከይደ ኢለካ ነይረ፣ ይዝክረካ? እወ። ኣብኡ ሽዑ ምስ ከድኩ ኣብኡ ረኺበዮ ንዶክተር ያሕያ። ኮፍ ኢልና ብዙሕ ነዕልል ነርና። ጣሃ ጃብር ዝሽመ እያ፣ እታ ዝሓተታ ጣሃ ጃብር እዩ ዝብል። መመ የሕያ ጃብር? የሕያ፣ የሕያ ጃብር። የሕያ ጣሃ ጃብር ድዩ ዝበሃል? ሰለስተ ሽም ኣለዎ? የሕያ ጃብር። ኦ፣ የሕያ ጃብር ድዩ? ኦኬ። የሕያ ጃብር። ኦኬ። ሓው ዶክተር ዑመር ጃብር እዩ። ኦኬ። ወሓፍቶም ኣላ ከማን ኣብ ከረን ኣካያዲት እያ መስለኒ፣ ዛህረ ጃብር ትበሃል። ብዝኾነ፣ ያ፣ ያ፣ ያ። ኦኬ። እዚ ዶክተር ያሕያ፣ ካብ ዓዲ ጥልያን እዩ ተመሪቑ። ኣብ ዓዲ ጥልያን ብዙሕ ብዛዕባኡ ይሰምዕ ነይረ፣ ከይደ እንከለኹ ብኡ። ብሓቂ፣ እቲ ምስዋኡ ሓደ ዓብዪ ክሳራ ኮይኑ ረኺበዮ። ዶክተር ያሕያ ምጥን ዝበለ ንሜዳ፣ ኣብቲ ኤርያ ናይዚኦም፣ ሓዳርብ ዝበሃሉ እዞም ሃደንደዋ፣ በዚ ዶብ ናይ ሱዳን፣ በዚ ወገን፣ ካብ ሳዋ ንዮ ገጽካ ዘሎ፣ ኣብዚ ኤርያ እዚ ሓደ ዓይነት መጽናዕቲ ምግባር ጀሚሩ ነይሩ። እዚ መጽናዕቲ እዚ እንታይ እዩ ዝብል? ስለምንታይ እዚኦም ሕብረተሰብቲ ዘይፋረዩ? መጽናዕቲ ክገብር ጀሚሩ። ዘይፋረየሉ ምኽንያታት ረኺቡ። ንዕኡ ኣፋውስ ከመይ ከም ንገብር ዝበሃል መጽናዕትታት የዳሉ ነይሩ። ኣብቲ ድሕሪ እቲ ኣኼባ ናይ ቅያዳ ዓማ ኣብ ዝኸዱ ኣብቲ በዚ ወገን ሓምቦ ገለ ከይዶም ብኡታ ካብኡ ኣብ ዝኸዱሉ ግዜ ኣብኡ ከለዉ ጸላኢ መጺኡ፣ ኣብኡ ተኹሲ ተጀሚሩ፣ ኣብኡ ተሰዊኡ። ምስኪናይ ብረት ኣይነበሮን፣ ሓንቲ ኣይነበሮን። ኦኬ። ኣብኡ ተሰዊኡ። ዶክተር ኣረጋይ ከ? እወ፣ ዶክተር ኣረጋይ ሃብቱ ኣነ ኣብ ከሰላ እየ ረኺበዮ። ካብ ዩጎዝላቭያ ስለ ዝመጽእዎ፣ ካብ ዩጎዝላቭያ መጽኡ፣ ዓዲ ሜዳ ምስ ኣተወ ሓሚሙ። እዚ እንታይ ሓሚሙ? ከም መላርያ ሒዛቶ። ጽቡቕ ሕክምና ኣይነበረን፣ ድኹም እዩ ነይሩ እቲ ሕክምናታት። ኣብ ሓይልታት እዩ እቲ ሰንትራል ሆስፒታል ኣይነበረን። ናበይ ይወስድዎ ነይሮም? ንሱዳን ይወስድዎ ነይሮም። ኣብ ሱዳን ምስ ኣተወ እቲ ሕማም እናቐጸለ ቀጺሉ፣ ከምዚ፣ እንታይ፣ ካላዛር ዝበሃል ሕማም ኣሎ። ዝኾነ ኣብ ሳምቡእ ይኹን ኣብ ኩሊት ይኹን ኣብኡታት ዝሰጋግር እቲ ሕማም፣ ድሕሪ ነዊሕ ሕማም፣ ኣብኡ ዓሪፉ ኣብ ሰው። ምስኪናይ። ኦኬ፣ እታ ሳልሰይቲ ሕቶ፣ ምክንያቱ እታ ሳልሰይቲ ሕቶ፣ ካብ ቻይና ምስ ተመልስኩም ኣስላሕ ትበሃል ምንቅስቃስ ተቋይማ ነይራ። ከመይ ተወዲኡ፣ ከመይ ነይራ ብል ነይሩ? እወ፣ ኣልስላሕ ትበሃል ኣነ ገልጸልካ ነይረ። ኣልስላሕ ትበሃል ሬክቲፊኬሽን ማለት ይመስለኒ ብእንግሊዝ። እንታይ ማለት እዩ ብእንግሊሽ? ካብ ሰራዊት እቶም ሬክቲፊኬሽን። ኦኬ። ሬክቲፋይ። ብዝኾነ፣ እዞም ሰባት እዚኣቶም ዘካይድዋ ዝነበሩ በዓል ስዉእ ዑስማን ዓጀብ፣ እዚ ዑስማን ዓጀብ፣ በዓል ንሱ፣ በዓል ዓብደላ ስሌማን ሕዚ ኣብ ዩናይትድ ስቴትስ ኣሎ። እቲ ተሰዊኡ እዩ፣ ዑስማን ዓጀብ። ዓብደላ ስሌማን ኣብ USA ኣሎ። እቶም ካልኦት፣ ዓብደልቃድር ረመዳን ተሰዊኡ እዩ። እዚኦም እዮም እቶም ቀንዲ በዓል ስዒድ ባዳዊ ዝበሃሉ ነይሮም። እዚኦም ቀንዲ ዘካይዱ ዝነበሩ፣ ንሰራዊት ዘንቀሳቕሱ ዝነበሩ፣ ኣብ ከሰላ ኮይኖም፣ ምኽንያቱ ካብ ሜዳ ኣጓይዮሞም ሃዲሞም እዮም ከሰላ መፂኦም። እቶም መራሕቲ ናይ ክፍልታት እዚ ከምዚ ዓይነት ምንቅስቃሳት ዝድግፍዎ ኣይነበሩን። ምኽንያቱ ክንዲ ኣንጻሮም ትኸይድ ዘለኻ እዩ ዝመስሎ። ኦኬ። ሕጂ ንሳቶም ካብ ከሰላ ኣትዮም ኣብ ከሰላ ምንቅስቃሳቶም፣ ብጣዕሚ ጽቡቕ ምንቅስቃሳት ኣካይዶም። ሓደ ካብቲ ዓቢ ተጽዕኖ ንመርሕነት ናይ ሓይልታት፣ ንመርሕነት ናይ ክፍልታት ተጽዕኖ ዝገበረ ኣብ ኣኼባ ናይ ኣዶብሓ ከብጽሖም ዝኸኣለ ሓደ ካብኡ እዚ እዩ። ኣልኢስላሕ ትበሃል ኦርጋናይዜሽን እዩ። ኦኬ፣ ናይ መጨረሻ ኣኼባ ኣዶብሓ ኣኼባ መጨረሻ ፋሕ ኢላ። ኦኬ፣ ናይ መጨረሻ ሕቶኡ፣ እዛ ናይ ቱኒዝያ እተን ኣርባዕተ ውድበታት ተኣኪበን ነይረን፣ ከመይ ተፈጺሙ ትብል ኣሕጽር ቢልካ፣ ምኽንያቱ ሰብ ጽበይና ኣሎ ኣብ ላይን። ኣፍልጦ ኣለካ ዶ? ኣብ ቱኒዝያ ኣኼባ፣ ኣብ ቱኒዝያ ኣኼባ ኣይዝከረንን ብሓቂ። ኣበየናይ ዓመት እዩ? ኣይዝከረንን። ኦኬ፣ ዓመተ ምህረት እኳ ዝነገረና ኣይመስለንን። ኦኬ፣ ዝዝከረኒ ናይ ማዕለሽ ንስገራ ደሓን። ሕድራይ። Thank you. Thank you. መጀመርታ ከምቲ ኩልኹም ዝበልኩሞ ዒድ ሙባረክ፣ ርሑስ ዒድ ይግበረልኩም ኩሎም እቶም ኣመንቲ ምስልምና። Thank you, thank you፣ ሕድራይ። ኣነ እውን ኣብ ምሳሕ ስለ ተጋበዝኩ፣ ኣነ እውን፣ ንዓይ እውን በዓል እያ ዘላ ማለት እዩ። ከመይ፣ ሓንሳእ፣ ሓንሳእ፣ ሓንሳእ። ከመይ ጌርካ ፍጡር ዘይኣኸለ ከመይ ጌርካ ምሳሕ ትዕድም? ደሓን፣ ደሓን፣ ቀጺለ፣ እዚ ቀዛብ ዝገለ ኣለዎ ሪኣ። ቀጺለ ናይዞም፣ ኣይትሰድሓዮ። ናይዞም መንእሰያት ሕጂ ኸኣ ኣብ ባሕሪ ኣትዮም ዘለዉ፣ ንስድራ ቤቶም ጽንዓት ይሃብ ይብል። እታ ናይ ሓርበኛታት መዓልቲ ትብላ ዘለኻ እናዝ ብጣዕሚ ጽቡቅ ጌርካ ተቃልሕ ኣለኻ። ዮሃንስ ስኒትና ድማ ብጣዕሚ የመስግኖ። ኣብቲ ፍሮንት ስቴጅ ብልጭ ብልጭ ከም ትብል ይገብር ኣሎ፣ ኩሉ ግዜ ትረኽባ ኢኻ። ካብዚ ሕጂ ክጠቕሶ ዝጸንሐ ናይ ስላሕ ኣባላት ዓብደላ ሱሌማን ከኣኒ ኣብታ ናይ ELF ሪዩኒዮን ኣብ ደንቨር ትግበር ዘላ ኣብኣ ተመክሮ ክገልጽ እዩ። ኣብ ሳን ዲየጎ እዩ ዘሎ፣ ረኺበዮ ነይረ ኣነ። ስለዚ እዞም ናይ ኣብዚ ኣብ ደንቨር ዝግበር ጥራሕ ዘይኮነ፣ እታ ዕለት 5 ስለ ዝትውዕል ዘላ እቲኣ ኣጎስት፣ እዛ ናይ ሓርበኛታት መዓልቲ፣ ኣብ ዘዘለናዮ ከነብዕላ ብጣዕሚ ጽቡቕ እዩ። ሎሚ ብጣዕሚ ብዙሕ ነገር ኢኹም ጠቒስኩም፣ ብፍላይ ግርማይ ጠበቓ ብጣዕሚ ጽፉፍ ዝኾነ ኣገላልጻን፣ በዚ ጭብጥታት ዘለዎም ተቢሉ፣ ገሊጹ። እወ፣ ብፍላይ ኣብታ ናይ መወዳእታ ክሳይ መጽሓፋት ይጽሓፍ ኣሎ እንድዩ። ጽቡቕ እዩ ምጽሓፍ። መጽሓፍ ዝጽሕፍ ከኣ ክጋገ ክእል እዩ። ክጋገ ስለ ዝኽእል ከኣኒ፣ መኣረምታ እንድሕር ቀሪብዎ መኣረምታ ክቕበል ከም ዘለዎ እየ ዘማሕጽን ዘለኹ። እዛ ዝበላ እታ ባዕሉ ዝነበራ እንድያ እታ ቤት ማእሰርቲ። ኣብታ መጽሓፍ፣ ዑመር ካብ ሆስፒታል ከም ዝወጸ ተገሊጻ ኣላ፣ ግን ዑመር ካብ ሆስፒታል ኣይኮነን መጺኡ። ጠበቓ ባዕሉ ገሊጽዋ ኣሎ፣ ግን፣ ነቲ ዝጸሓፈ እውን ረኺበዮ ኣለኹ ኣነ። እቲ ሓበሬታ ዝሃቦ እውን ብጻይና ዝነበረ እዩ። ንሳ ናይ ዑመር ጥራሕ ኣይኮነን ብዙሕ ጌጋ ኣሎ። ኣብታ ጠበቓ ሕድራይ ነይሩ ዶ ኸውን ሽዓ መዓልቲ ዝበልኩ፣ ኣነ ክምለሱ ከለዉ ካብታ ድሓር ሓደጋ ዝረኸበት ማኪና ስዉእ፣ ግደይ ሓማ፣ ኖ፣ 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 እንታይ ክንገብር በዚኣ ተጫፋሊቕና ንኸይድ ኢልና ሽግለታ ጌርና ንጽባሒቱ ተመሊስና። ኣብኣ ከለና ካብታ ዘፋነናዮም ካብ ሃዘጋ እታ ጥይት ንሰምዓ። በዓል ስዉእ ኣብርሃም ሻውል፣ ኣብኣ ተሰዊኦም፣ እቲ ድራይቨር ናይታ ማኪና ዝነበረ ኣብኣ ኣጥፊእና ከመይ ዝኣመሰሉ ጀጋኑ። እወ፣ እታ ማኪና ናይ ቸሻይር ክሊኒክ እያ ነይራ፣ ካልእ ዝተገዝአት ማኪና ኣይኮነትን። እታ ኦቶቸንቶ ቺንኳንታ ከኣኒ እዚኦም መምህረይ ዝነበረ ህንዲ ዋናኣ ነይሩ፣ ደሓር ፋኒኤል ዝገዝኣ ካብኡ እዩ፣ ከመይ እዩ፣ ኣብኡ ከይዳ ነይራ፣ ንሃዘጋ በጺሓ እያ ሽዑ። ናይ ቀይሕ መስቀል ኢልካ፣ ንዝኾነት ማኪና ከተንቀሳቕሳ ተደሊኻ ከይትፍተሽ ቀይሕ መስቀል ትገብረላ፣ ደሓን ነይሩ፣ ደሓር ግን ከሊኦምና። ካልእ እታ ናይ፣ ናብ ሳላሓዲን ክምለስ ስቕ ኢሉ የንሳሕብ ነይሩ ሰብ ኣብቲ ውግእ ኣድሕድ ምስ ኮነ ገለ መለታት። እቲ ንሕና ተመክሮና ካብ ደንከል ምስ መጹ በዓል ዓብደላ ሓሰን፣ እንደገና ካብ እምባሶይራታት፣ ካብ ኣከለጉዛይ ጸኒሕና፣ እንታይ ከደ የንሳሕብ ነይርዎ መንእሰይ ደኣኒ? እቲ መሪሕነት ሓንቲ ጥይት ዘየቕርብ፣ ዲስማንትል ዝኾነ መሪሕነት ኮይንዎ ዝነበረ ግዜ፣ ሽዑ ስኒ መን እዩ ንመን ከብል? ጥይት ዘይብሉ ኣብ ኮኩፍኩም ዘሎ ጥይት ጥራሕ ይበሃል ማለት እዩ። ኣነ ምስ መልኣከ ዳይሬክትሊ ካብ እምባሶይራ ምስ ዓብደላ ሓሰንን፣ ይራኸብ ነይረ። እቲ ዝረኸብናዮ እዞም ኩሎም ወያነ ንደንከል ክሓልፉ ከለዉ ጥራሕ ኢዶም ከለዉ ሽዑ ንሪኦም ነይርና። እሞ ከነብል ዶ? እቲ ፈጻሚ ሽማግለ ሜዳ እዚ ናይ ዓዲ፣ ትግራይ ኣቲኹም ከይትሃርሙ ተባሂሉ እዩ። ሓይልታት ከማን ኣይመድለየናን፣ ጋንታ ጥራሕ። ምኽንያቱ ሸውዓተ ሸሞንተ ብረት ሒዘንኦም 6,000 ዝኾኑ ሰባት፣ ፈፊንጃል ስጋ ኮሊሶም ጥራሕ ይሓልፉ ነይሮም። ሕጂ፣ እንደገና ኣብ ከናፍና ምስ መጻና ጽቡቕ ሓይሊ ብርጌድ 97፣ መሓር ተስፋይ ዝመርሓ ቦጦሎኒ ሒዙ መጺኡ ጽቡቕ ገይሮም ምስ ሰብ እንዳደፋእና ከለና ካብ መሬት እዚ ካብ ጽርግያ ናይ ሰራየ ናይ መንደፈራ ዝወስድ፣ መንጎ ኣስመራ መንደፈራ ዝወስድ ሰጊርኩሞ ኣንሳሒብኩም ሕደሩ ዝብል። I remember እታ ቦጦሎኒ ዝመጸት ኣርባዕተ በቕሊ ጥይት ጥራሕ ተሰኪማ መጺኣ፣ ካልእ ዋላ ሓደ ኣይነበረን። ሕጂ እንደገና ኣብ በዓል ሰምዓ ሰማዕቲና ኩሉ እቲ ነገር፣ እቲ ዲስማንትል ኮይኑ ዝነበረ ደይነበረ፣ መልኣከ፣ በዓል መልኣከ፣ በዓል፣ ኢብራሂም መሓመድ ዓሊ መራሕቲ ናይ ወተሃደራዊ ክኾኑ እዮም ኢሎም ሓድሽ ዝቐየርዎ፣ ምስኦም ግን ደይተዋህብዎ፣ ናይ ስንቂ ኣይተዋህቡ፣ ናይ ጥይት ኣይተዋህቡ፣ ዋላ ሓንቲ ክስበብ። እዚ እቲ ዲስማንትልድ ኮይኑ ዝነበረ ክስታይ እዩ። ግን ካልእ እንታይ ሕቶ ነይሩኒ? እታ ናይ ባቡር ናይ ደም ሰብኣይ፣ እቲ ብሸነኽ ካብ ጊንዳዕ ሕልፍ ኢሎም ክስታይ ዘለዎም በዓል ኣባ ነብሮ እዮም መስለኒ ገይሮማ። ምስ ከደ፣ እቲኦም ናይ ኣስመራ ፈሮብያ ትኽ ኢሉ ንደም ሰብኣይ ገጹ ከም ዝኸይድ፣ ኣብ ደም ሰብኣይ ግን ነቲ መንገዲ ባቡር ፋሕ ኣቢሎምሉ ጸኒሖም፣ ኣብኡ ተሸኺሉ ተቢሉ፣ ብጣዕሚ ኣብ ኣስመራ ግን ዓቢ መንቀሳቐሲ ክስታይ ኮይኑና ነይሩ። መን ሽሙ ብዛዕባ ፍስሃየ ሰሎሙን ከም ዝግደስ፣ ግርማይ ጠበቓ፣ ተቢሉ ኣነ ኣጸቢቐ ካብቶም ዝግደሰሎም እየ። ብዙሕ ዘይፈልጦ ነገር ነይሩ። ሕጂ ጠበቓ ክዛረበሉ ጸኒሑ። ፍስሃየ ሰሎሙን ፍልይ ዝበለ ሰብ እዩ ነይሩ። ካባና ምጥፋእ ናይ ፍስሃየ ሰሎሙን ከኣኒ ዓብዪ ክሳራ እዩ ነይሩ ኣብ ጀብሃ። ኣርባዕተ ንኸውን ተጋደልቲ፣ ኣነ ሓደ ካብቶም ኣርባዕተ ተስፋዬ ሰሎሙን ዝተሰውአ ዝኣተዉ፣ ካልእ፣ ኣብዚኣ ገብረሂወት ዝበላ ማጉ ወዲ ማጉ ኣይነበረን ዝበላ ሓው ገብረሂወት፣ ማጉ ወዲ ማጉ ናይ 77 ኣይኮነን። ማጉ ናይ 73 እዩ። 73 ዝጀመረ፣ 74 ዝጀመረ ኣብ ስምቦት እያ። ዋላ በዓል፣ መን ሽሙ እዚ ገብረብርሃን ዘርአ ናይቲ ሽዑ 77 ዝመጸ ፋሉል ኮይኑ ኣይኮነን ተኣሲሩ። እታ ማጉ ትብል፣ ካብታ ማጉ ትብል ዝነበሩ ካብኣቶም ግሩፕ እዩ። ደሓረ እዩ እቲ ምስኣቶም ምስ ዝነበረ ሕቶ ኣተሓሒዞሞ። ስለዚ እቲ ማጉ ማርክሲስት ግሩፕ ገለመንታ ዝበሃል ነይሩ እዩ፣ ትብል ኢለ። ሳልሰይቲ እዚኣ ንሳላሓዲን ካብ ረቀቕቲ መሳርያታት፣ ንሕና ዝርከብናሉ ነይሩ። ንስኻትኩም ካብ ረቀቕቲ መሳርያታት ከም ሳይለንሰራት፣ ካሜራታት፣ ስፓይ ካሜራ፣ ካልእ፣ ደቀቕቲ ነታጒ፣ ፒሮ ሽጉጥ፣ ገለ ካልእ እንታይ፣ ብወገንኩም ስኒ እንታይ ነይሩ ሽዑ? ንሕና ቁሩብ ኣርኪብናሉ፣ ገሊኡ ግን ከም ዝነበረ፣ ገሊኡ ኸዓ ሳይለንሰር ትረኽባ፣ እታ ሻምብቆ ናይ ድምፂ ትህብ ከዓኒ ኣልጊሳ፣ ገሊኦም ዓጢቖማ መራሕቲ ገለመታት ትረኽቦም፣ ፋሕፋሕ ይብል ነይሩ። ስፓይ ካሜራ ናይ መወዳእታ ምስ ኣብርሃም ተኽለ ጠፊኣ። ስለዚስ ኣብቲ ግዜኹም እንታይ ከመይ ነይሩ ዲኻ ትብሎ ዘለኻ? ከምዚ ረቀቕቲ ነገር፣ ሕጂ ሓደ ግዜ ጀምስ ቦንድ እንዲኻ ኢልካ፣ ንዕኡ ዝመስል ነገራት፣ ሓፂን ዝቆርፅ ብክርቢት ሸጥ ኣቢልካ፣ ብዙሕ ነገር ነይሩ። ሳላሓዲን ስኒ ካባይ ዝያዳ ከም ዝፈልጦ ይርድኣኒ። መዓት ኣቑሑት፣ ረቀቕቲ ኣቑሑታት ነይሩ። ኦኬ። Thank you. All right, thank you ሕድራይ። ቅድሚ ናብ ሕድራይ ምምላስካ፣ ሰብ ዝኣትወና ነዊሕ ተጸበየ ኣሎ። መን ክብል ኣብ ላይን ኣላ? ነው፣ ኣነ ወዲ ጓንጉል እየ ሓቅኻ፣ ግን ክሰምዕ ደልየ እየ ኸዓ፣ ምኽንያቱ እቲ ኢንተርነተይ ስለ ዘይሰርሕ። ኦኬ። ክሰምዕ ዘለኹ ደሓን። ምስኡ መልስ እሞ ድሕሪኡ ክትበኒ ኢኻ። ኦኬ፣ ኣፍልጦኻ ብዛዕባ እዚ ጉዳይ፣ ረቀቕቲ መሳርሒታት ነይሩ እብል ኣሎ፣ ከም ፈዳይን መጠን፣ ከም ፒሮ፣ ሽጉጥ ዓይነት ፒሮ ከሎ፣ መቆረፂ ሓፂን ዶ፣ ከምዚታት ዝኣመሳሰሉ ብዙሕ ነገራት ነይሩ። ኣብቲ ግዜኹም ከመይ ነይሩ እብል ኣሎ? ወል፣ እዚ ሕድራይ፣ ብጻይ ሕድራይ ዝብሎ ዘሎ፣ ኣነ ዝሰማዕክዎን ዝረኣኽዎን እዚ ሳይለንሰር እዩ። እዚ መዓስ እዩ? ድሒሩ እዩ። ኣብቲ ግዜና ክላሽንኮቭ ሶኖባል ዝበሃል ጥራሕ እዩ ብረትና ነይሩ። እዚ ዝግለጽ ዘሎ ኣይነበረን ኣብቲ ግዜና። ግን ደሓር እዩ ዝመጽእ እዚ። እዚ፣ ምስ ጸጥታ ነይሩ፣ እዚ ሳይለንሰር። ደሓር ምስ ወታደራዊ ቤት ጽሕፈት ወሲዳቶ ምስ ዓብደላ ነይሩ። ኣበይ እቱ ዓብደላ ኣይፈልጥን። ኦኬ። እቲ ካልእ ግን እቲ ደቂቕ ነገራት ኣይ ብሓቂ ኣነ ሓንቲ ምኽንያቱ ናባና ወታደራዊ ቤት ኣብቲ ግዜኹም ኣይነበረን ክኸውን ይኽእል እዩ። ያ። ኣብቲ ወታደራዊ፣ ኣብቲ ንሕና ዝነበርና ግዜ ፍሉይ፣ እንታይ ሽሙ ስኳድ፣ ስርዒታት ነይሩ ይኸውን። ኣብ ከምኡታት ዘይንፈልጦ ንሕና። ኦኬ። ከምኡታት ኦራይት። ወጂዑ ይኸውን፣ ግን ኣነ ዝፈልጦ ነገር የለን። ኦኬ። ዝፈልጦ ተዓዚ ጥራሕ። ወዲ ጓንጉል ክትቅጽል ኢኻ። ሕጂ ዘእተኹኻ መን ክብል? ኧረ። ኣብ ላይን እቴካ ዘለኹ መን ክብል? ሳልሳይ ግዜ ኣብ ላይን ኣትኻ ዘለኻ መን ክብል? ሓረግ ወይኒ። ሓረግ ወይኒ ተጥፊእያ ዶ ቁሩብ እታ ኮምፒውተርኪ? ኧረ። ወዲ ጓንጉል፣ go ahead። ኦኬ፣ ከመይ ቀኒኹም እሞ ኩልኹም? ኣማን፣ ኣማን። ንኣመንቲ ምስልምና ኣሕዋትና ኸዓ፣ ብሩኽ ምጅማር ናይ ጾም ረመዳን ይግበረልኩም። ልዕሊ ኩሉ ኸዓ እቲ Thank you, thank you. ግርማይ ጠበቓ፣ ግርማይ ጠበቓ ዘቕረቦ ጸብጻብ ዝመስል ነዊሕ ታሪኽ ምትንታን ኣዝዩ ዘሐብን ኣዝዩ ኸዓ ጽቡቕ ስምዒት ዝበካ፣ ብልክዕ ከኣ ናይ ቃልሲ ውጽኢት እንታይ ከም ዝኾነ ስጋዕ ሕጂ ዘሐብነና ዘሎ ምዃኑ ስለ ዝፈለጥናዮ ባህ ኢሉኒ። ንዕኡ ኸኣ ምሉእ ምሕረት ይግበረሉ ዝብል ምእንቲ ጸቢቑ ከዘንትወልና። ካልእ ብዛዕባ ወዲ ዑመር መሓመድ፣ ዝመጸ ሓበሬታ ነይሩ። ወዲ ዑመር መሓመድ ንእሽተይ ቆልዓ እዩ ነይሩ። ኣነ ኣብ ካርቱም ኣብ ዘሪባ ፈሓም ዝበሃል ቤም ማለት እዩ። ኣሕመድ ሴራ ሒዙኒ ከይዱ ናብቲ ስድራ፣ ምስ ስድርኡ ተላልየ፣ እሱ እዩ ዝዓበየ ነይሩ ሽዑ ካብታ ስድራ እቲኣ። ካብ ርክኡ ካብ ዓዲ እንግሊዝ ገንዘብ ይሕወለሉ ነይሩ። ኣነ ኣሽሪፈ ሂቦ ነይረ ማለት ኣነ ተቐቢለስ ሂቦ ነይረ ነቲ ስድራ ማለት እየ። ነዚ ቆልዓ ብንኡሱ ከሎ ኣዚና ንከታተሎ ነይርና ኢና። ሳልሐዲን ትዝክሮ ትኸውን ኣሕመድ ሴራ፣ ንኣሕመድ ሴራ ዘይፈልጥ ሰብ እውን የለን። ዋላ በዓል ግርማ ይፈልጥዎ እዮም፣ ዋላ በዓል ገብረ እወ፣ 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 ምስኪናይ ዝሓለፈ ዓመት እዩ። እዚ ስድራ እዚ ኣጥቢቕና ንከታተሎ ነርና። እቲ ምንታይ እቲ ቆልዓ ብንኡሱ፣ ኩሉ ነገር ጸልማት ክኾኖ የብሉን ብምባል ተደላይ ሓቅታት ንሕብሮ ነርና ኢና ማለት እዩ። ስለዚ እዚ ዳሕራይ ከኣ ከደ ከኣ ኣኩኡ ኣነ ኣም ሹር እዚ ዓዲ እንግሊዝ ዝርከብ ኣኩኡ ሰናይ ምኽሪ ከም ዘይቦ ኣነ ርዳእ ነይረ እየ ማለት እዩ። ብዝኾነ ሕጂ እዚ እንዲቲ ጉዳይ ኣብ ናይ ስልሕ ኢላ ሕቶ ብቐዳማይ ሰመረ ዝኸሎ እውን ተገሊጹ ነይሩ እዩ። ብቐዳማይ እኳ ሳላሓዲን ኣየሐጎስካንን ኣብታ ብዘተ ክፍታሕ ነይሩ ዝበልካያ፣ ብዘተ ዘይፍታሕ ነገር እንታይ ይብል ምስላ ብትግርኛና ኣለሲ፣ እሕሕቲ ዘይተሓንቀ ይኽእላ ውሉ። ደግማ እየ፣ እሕሕቲ ዘይተሓንቀ ይኽእላ። እንታይ ክብል እየ ዝደሊ ዘለኹ? ተቓቒራትሉ ዝነበረ ተጋድሎ ሓርነት ኤርትራ፣ ንዓኣ ዘንጸላልዋ ዝነበረ ሽግራት ብምሉኡ ዋላ ስጉምቲ ወሲዳ እውን እኮ ኣይከኣልየን ስጋዕ መጨረሻ። እቲ ምንታይ? ኣብ ተጋድሎ ሓርነት ኤርትራ ፍኑው ዝኾነ ዲሞክራሲ ነይሩ ስለ ዝኾነ፣ ኩሉ በብግዜኡ ዝገብሮ ዝነበረ ክቆጻጸርዎ ዘይከኣሉ ነገር እዩ ነይሩ። ንኣብነት ሕጂ ብዛዕባ ጸጥታ ዘኪሩ ነይሩ ብቐዳማይ። እቶም ኣብ ጸጥታ ዝሰርሑ ዘለዉ ንኣብነት ከም ወዲ እንድርያስ፣ ሕጂ እዚ ያዕቆብ እንድርያስ ኣብ ከሰላ ኮይኑ ወኪል ናይ ጸጥታ እዩ። ምስዚ ማሕበር እዚ፣ ምስዚ ናይዞም፣ ኣንጻር ተጋድሎ ሓርነት ኤርትራ ዘለዓዕሉ ዘለዉ እዮም። ምስኦም እዩ ነይሩ። ከመይ ጌርካ ደኣ እሞ እታ ውድብ ክትከውን ኣይትኽእልን እያ። እታ ውድብ ኣባላታ ጌራ ጥራሕ ክትሰርሕ ትኽእል። ናይ ኣባልነት፣ ሎያሊቲ ወይ ከዓ እሙን ምዃን ጥራሕ እቲ በኺሩ ነይሩ። እቶም ዝበኸሩ ከዓ ቅድሚ ሕጂ ጠቒሰ ነይረ ኣነ። ረስሚ ተኸዲኖም ምስ ተጋድሎ ሓርነት ኤርትራ ተጋደልቲ ዝነበሩ እውን ነይሮም፣ ናይ እንኮ ኢለ የለን። ኦኬ፣ ገብረ ህይወት፣ ናይ ግርማይ ጠበቓ እንታይ እዩ? ገብረ ህይወት፣ ግዜ ተኣክል ስለ ዘሎ ኣሕጽራ ኢኻ። ሕራይ፣ ኣነ፣ ኦኬ። ኣብዚ ናይ ግርማይ ጠበቓ ግን እቶም ዝሳተፉ ነበሩ፣ እቲ ናይዚ ቃልሲ እዚ ውጽኢት ዝህቡ ዝነበሩ፣ ነዚ ቃልሲ እዚ ከዓ ከም ድዕንስር ዘይኮነ ታሪኽ ክሰርሕ ዘብቅዕዎ፣ እዞም ኣመንቲ ምስልምና ኣሕዋትና ካብ ክንደይ ዝኣክል ስፍሓት ከም ዝነበሮን ተወፋይነት ከም ዝነበሮን ግርማይ ጠበቓ እግዚኣብሔር ሃቦ መስኪርዎ እዩ ማለት እዩ። ቅድሚ ሕጂ ዓብደላ ድሓር ሓደ ዓብደላ ከምዚ እዩ። ሕጂ እውን ገብረ ህይወት እንታይ ድዩ? ኣብቲ ምዕራይ ናይ ቃልሲ ዝብል ኢሳያስ ኣፈወርቅን ዓብደላን ስብ ሓንሳእ ሰርሑ ነይሮም እዩ። ዘይሕለም ነገር ኮይኑ። መን እዩ ከምኡ ኢሉ? ኢሳያስ ኣብ ምዕራይ ውዒሉ ይፈልጥ እዩ። ውዒሉ ይፈልጥ እዩ። ስለዚ፣ እቲ ዝግበር ዘሎ ናይ ብሓቂ ንህዝቢ ኤርትራ ሕጂ እውን ዓይኒ ዘንቁሓሉ ስለ ዝኾነ ንዓኻ ኣዝየ ኣዝየ እየ ዘመስግነካ። ብዙሓት ኣለዉ ከምዚ ግርማይ እውን ሓደ መዓልቲ ዝቐርብ ክንደይ ጽቡቕ ነይሩ። ዋላ እውን ኦኬ። ወዲ ዓንተር እውን ኢለካ ነይረ፣ ቅድሚ ሕጂ ሰብ ዘቕርብ ጽቡቕ ኣሎ። ኣብ ናይ ፈዳይን ስራሕ ከኣ ከም በዓል ታየ ኣባይ፣ ከም በዓል መስፍን ባህልቢ፣ ተሰዊኡ መስፍን ባህልቢ ብዙሓት ነይሮም እዮም። እዚኦም ተዝዝከሩ ክንደይ ምሃብቶም ነይሩ፣ ተመክሮ ናይ ምግላጽና እናበልኩ የቐንየለይ። Thank you፣ ገብረሂወት። ብሩኽ ምሸት። Right። ኣብ ላይን እትየካ ዘለኹ መን ክብል? ሓረግ ወይኒ። ኣብ ሓረግ ወይኒ። ኣብ መጨረሻ በፂሕኪ ቁሩብ ደቂቃ ኣለና። Go ahead። ኦኬ። ኦኬ፣ መጀመርያ ሰላምታ ንኩልኩም፣ ካልኣይ ነገር ከዓ ቀስ፣ ቀስ፣ ነቶም ቀስ፣ ቀስ፣ ቀስ እባ። ካብታ ቴሌፎን ቁሩብ ሓይላ። ዋ። እኮ፣ ሕጂ እስከ ከምኣ ግበርያ። ኣለኻ። ዋ። ሕጂ ኸ? ሕጂ ሓይሽ። ኣቕሪበያ። ኦ። ኦኬ። መጀመርያ ሰላምታ ንኩልኩም፣ ካልኣይ ነገር ከዓ ነቶም ምስልምና ሃይማኖት ኣመንቲ ጽቡቕ ረመዳን፣ ጽቡቕ ጌርኩም ጽሙ። እግዚኣብሔር ዝሰምዓኩም፣ ኦር ኣላህ ዝሰምዓኩም። Anyway፣ ክልተ ነገር ኣለዋኒ፣ ክልተ ሕቶ ኣለዋኒ፣ I think። ሓንቲ ኣንተ ሰምዕ ነይረ፣ ሓደ ሓውና፣ ይጠቅስ ነይሩ፣ ሰባት ብዛዕባ ፖለቲካ ይመስለኒ ዝዛረብ ነይሩ። ብዛዕባ እንታይ ደኣ ንዛረብ ኮይንና? I felt uncomfortable ማለት እዩ። ምኽንያቱ ከምቲ ኣቶ ግርማይ ጠበቓ ዝገልጽዎ ዝነበሩ ሲ፣ ጭብጢ ሒዝና ተተዛረብና ሓይሽ እምበር ሃልኪ እንዳኾነ ስቕ ኢልካ እንታይ ከም ድላይካ ሓል ወይኒ እንታይ እታ ዘረባ ኮምፎርተብል ዘይኮነ ትብልያ ዘለኺ? መን ተዛረባ? እዋ፣ እታ ዘረባ ኮምፎርተብል ዘይኮነት ትገልጸልካ ኣለኹ። I feel uncomfortable። ሓደ ሓውና ኣንተ ገንዘብ ተኸፊሎም ሲ ከም ዝገብሩ ዝስደዱ ገለ ብል ነይሩ። ሕጂ ኣብ ታሪክ እንዲና ነድህብ ዘለና፣ ኣብታ ታሪክ ተድሃብና፣ ካልእ ግዜ ከዓ ብዛዕባ ኩሉ ኩነታት ከዓ እንተተዛረብና ይሓይሽ እምበር ኣብ ማእኸል እቶም ኮመንት ዝህቡ ዘለዉ ሲ ንሓዋውሶ ኣለና መስለኒ። ኖ። ስለዚ I don't feel comfortable ኣብዚ ክንሰምዕ ከለና ንሕና ክንምሃር ኢልና ኢና ንሰምዕ ዘለና እምበር ንክንፅረፍ ኢልና ወጠርቲ ወይ ሓንሳ፣ ሓሜታ ሓንሳ እንዶ ሓረግ ወይ ኣብ ካልእ ኣይተወስድ እየ ዝፀረፈኪ ሰብ የለን፣ ንዓኺ ዘለዓለኪ ሰብ የለን። ዋ፣ ንዓይ ዘለዓለኒ ይኮነ፣ ኦኬ፣ ንዝኾነ፣ ሓንሳ፣ ንዝኾነ። ሓንሳ፣ ገንዘብ ነይሩ፣ ገንዘብ ተኸፊሎም ከም ዝገብሩ ዝብል ሓንሳ፣ ገንዘብ ተኸፊሎም ዘይገብሩ ሰባት ኣይነበሩን ኮይኖም ኣይኮነን። እንተ ደኣ ነይሮም ኮይኖም ታሪኽ እዩ፣ እቲ ታሪኾም ክግለጽ ኖ፣ ኣለዎ። ኖ፣ ኖ፣ ናይ ታሪክ ኣይኮነን ዝዛረብ። ሕጂ ንኽፈላለዩና ገንዘብ ተኸፊሎም ከም ዝገብሩ እብል ነይሩ። ኦኬ፣ ቀጽል በል፣ እቲ ካልኣይ ሕቶ። ንረዳዳእ በጃኻ ኢለካ። ኣነ ዋላ ሓንቲ ዝተፈለኹ ኤርትራዊት ኣይኮንኩን፣ ከም ማንም ኤርትራዊ እየ። ግን ነቲ ዘረባ ስኒ ክንረዳዳእ ምእንታን፣ ክንመሃር ምእንታን ሲ ኣብ ሓቂ ተመርኪዝና ብዛዕባ ኩሉ ዝረብ ዘሎ ሕጂ ትወዲ ታሪክን ኩሉ ኩነታትን እንዲ ዝዛረብ ነይሩ። ብዛዕባ ናይ ሻዕብያ ይዛረብ ጸኒሑ ገንዘብ ነይሩ ማለት ተኸፊሉ ዝሰርሕ ሰብ ተልዩ ኮይኑ ክስተል የውፃዮ፣ ማስረጃ ከዓ ይሃልዎ። ካልእ ሕቶ፣ ህልው እትን ናይ ተጋድሎ ሓርነት ኤርትራ ሂስትሪ ማለት ታሪክ እንዲና ንምሃር ዘለና። ሕጂ ኣነ ኣብዚኣ ሓንቲ ሕቶ ኣላትኒ፣ ዓልዲን ይመስለኒ ሽሙ፣ ሶሪ፣ ሰላሕዲን። ተጋግየ። ዘይጥርኑፍ ኩነታት ነይሩ። ሞቲ እቲ ዘይጥርኑፍ ኩነታት ዝነበረ በቲ ግዜትስ እንታይ ድዩ ፈጠሮ ኢልካ ትሓስብ? ሃይማኖት ድዩ ፈጢርዎ? ድንቁርና ድዩ ፈጢርዎ? እንታይ ኮይና ተጋድሎ ሓርነት ጥርኑፍ ድኾነ እንታይ ዝበሃል ክሰርሕ ደይከኣለት በቲ ግዜ እቲ ሕቶ ኣላትኒ። በቲ እሱ ዝመስሎ በቲ ግዜ እቲ ዘይጥርኑፍ ኩነታት ትረአ ነይሩ። ካብ መታሕት ካብ ደራብሽ መፂኦም ገለ ቀቲሎም ይኸዱ፣ ገለ ከዓ ሰቢኾም ይኸዱ በቲ ሓደ ወገን። ስለዚ እንታይ እዩ ፈጢርዎ እቲ ዘይጥርኑፍ ኩነታት? ዝፈጠሮ ኩነታት እንታይ እዩ? ድንቁርና፣ ናይ ሃይማኖት እንታይ እዩ ዝበሃል? እንታይ እዩ ፈጢርዎ ኢልካ ትሓስብ? ኣነ ናይ ሃይማኖት ፈጢርዎ ዝብል እምነት የብለይን። ድንቁርና ኦኬ፣ ፈጢርዎ ባዕልኻ፣ ዝብል ግን ባዕልኻ ባይትመልስዮ፣ ሓቲትክዮ ኣነ ኣለኺ። ኢለ እንደ እሞ፣ ኣነ ይመልስ my personal opinion እንደ ኖ። ዝብል ዘለኹ፣ ሕጂ ንስኻስ እንታይ ፈጢርዎ ትብል? ጥርኑፍ ዝኾነ ኩነታት ይኸይድ ኣይነበረ፣ በብመልክዑ ይኸይድ ነይሩ። እንተኾይኑ እዩ ዘይተጠርነፈ ሓደ ውድብ፣ ብሽም ናይታ ውድብ ግን ኩነታት ይኸይድ ነይሩ። ኦኬ። Thank you. ነዚኣ ምልሰልካ ናይ መወዳእታ እንታይ ሽምና? Thank you ሓረገ ወይኒ። ነዚኣ ኣሕፅር ቢልካ መልሰለይ፣ ኣብዚኣ ክነውድእ ኢና። ሳላሕዲን ኣለኻ ዶ? እሺ። እዎ ኣለኹ ናዝ። ቅድሚ ሓፃር ግዜ የብልናን፣ ሕጂ ነዊሕ ክትከይድ ኣይትኽእልን ኢኻ። እወ፣ ቀልጢፈ ክጭርሻ እየ። ቀልጢፈ ክጭርሻ እየ። ኦኬ። እታ ክኣትዋ፣ እታ ክብርሃ ዝደለኹ፣ በቶም ብዛዕባ ናይ ደንካልያ ንወዲ ዑመር መሓመድ ተገሊጹ ነይሩ። ሕጂ፣ ጽቡቕ ነይሩ፣ እቲ ሓውና ክገልጾ እንከሎ ወዲ ዑመር መሓመድ ቆልዓ ነይሩ። ግን እቲ ሽግር ዘሎ፣ ኣነ ሓንቲ ክሕብራ ዝደሊ፣ ሰብ ኩላ ክፈልጣ ዝደሊ፣ ኣብቲ ግዜ እቲ ኣብ ስዑዲ፣ ኣብ ጅዳ እንከለዉ ምስ ተበገሱ ንየመን፣ እቶም ኣብኡ ዘካየዱ ዝነበሩ በዓል ዑስማን ዘንድ ሰውኢ ሞይቱ እዩ። ዋ፣ ሓደ ክገልጾ ዘይደሊ ዝነበርኩ ሕጂ ክገልጾ እየ። ኣሕመድ ጋሲር ይበሃል፣ ኣብ ስዑዲ ኣሎ ክሳብ ሕጂ። እዞም ሰባት እዚኣቶም እቶም ቀንዲ መዋክብቲ ዝነበሩ ኣብ ጋዜጣ ናይ ኣልመዲና፣ ብዓቢ ኣርቲክል፣ ጽሒፎም ከም ዝኣመሰሉ ሰባት ተገዲሶም ኣለዉ። ኦኬ። ኦልሬዲ፣ እንታይ ሽሙ ሂቦም ማለት እዩ፣ ኣዋጅ። ኦልሬዲ ኣዋጅ ሂቦም። እቶም ኦኬ። ቤት ጽሕፈት ናትና ታይም፣ ዝነበሩ ታይም፣ ሕጂ ሳሊሐዲን። ሳሊሐዲን፣ ሳሊሐዲን፣ we don't have time. Time, 1 minute. ኦኬ፣ ሕጂ ኣብ ናይ ሓንቲ 1 minute? Yeah. I don't think it. እዛ መልሲ ናይዛ ሓፍትና ሓረጉ፣ ኣሕጭር ኣቢለ ክገልጸላ፣ መብዛሕትኡ ድንቁርና ከይኮነ ይተርፍ እዩ በሃላ። ኣብ ካልኣይ ዝመጽእ ዘሎ ሰሙን መሊስካ ክትገልጻ ትኽእል ኢኻ፣ ኣስፊሕካ እንድሕር ደሊኻ። ምምጻእካ ኣይተርፈካን እዩ። ኦኬ፣ ሕራይ፣ ሕራይ። ስለዚ፣ ኦኬ። እታ ሕቶ ዘክራ ድንቁርና ድዩ ወይስ፣ ሃይማኖት ድዩ ወይስ እንታይ እዩ? መጨረሻ ካብ ምንታይ ዝተላዕለ እዩ እንድያ ትብል ፋይናል ነይራ? ኣናሊሲስ ድንቁርና ከይኮነ ይተርፍ እዩ። ፖሲብል። ኦኬ፣ ኩሉ ናይስ። ተተሓሓዘ እንድዩ። ሕጂ ኣብዚ ቀረባ ነርካ ተትኾን ሳምቡሳ መብላዕኹኻ ነይራ። ወይለ፣ ኣኺላ ድያ ሕጂ ግዜ ፈጠር ብኣኹም? ኣኺላ እያ? ኣኺላ ድያ ሕጂ ፈጠር? ኣብ ቅድመ ኣሎ፣ ኩሉ ተቐሪቡ ኣሎ ኣብ ቅድመ። ኢንሻአላህ። ኮይስ፣ እንደገና ደጊመ፣ ርሑስ ረመዳን፣ ረመዳን ሙባረክ። إن شاء الله نشوفك يوم الأحد. يوم الاثنين ድዩ ዝበሃል ሰንበት يوم الأحد؟ إن شاء الله. ኦኬ፣ ናይስ። ኦኬ። ኦኬ፣ يوم الأحد ጽቡቕ ኣለኻ። Yeah. ኦኬ። Thank you. Thank you, Naz. Bye. Thank you very much. Bye-bye. Bye. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። ምስጋና ንዓኹም ፍስሃዎ ሰላም። ካባይ እንተረሓቕኪ፣ ካባይ ተተፈለኺ፣ ክፉእ ክትረኽብስ ኣይደልን እየ። ንስኺ እንታይ ጌርኪ? ዕድለይ ደኣ ከሊእኒ እምበር ንስኺ እንታይ ጌርኪ? ናይ ዕድል ጉዳይ ደኣ እምበር ንስኺ ዝበደልክኒ የብልክን። ስለዚ ካባይ እውን እንተረሓቕኪ ክፉእ ክትረኽበኪስ ኣይፈቱን እየ። እኪትኪ ሓዘ ይብል ብትግረ። ክፉእኻ ኣይደልን እናበለ ጃብር ማሕሙድ ዝደረሰሉ ገይሩ ዕሱ ኣልኣሚን ዓብደለጢፍ ከጻወተልና። الدنيا سماها أنت وحق زمان حرجت. الدنيا سماها أنت، سماها أنت وحق زمان حرجت. لا ما سما لا ركبة، لا ما سما لا ركبة، بالجنبر وبسو. يا حمكيني من مترينيني، يا حمكيني من مترينيني، انت وديكي، وديكي، ولا